عين الزانن عين الزانن عين الزانن عين الزانن عين الزانن فغرات تحديد الناب نيكون الناب نيكون عين الزانن عين الزانن عين الزانن عين الزانن عين الزانن فغرات تحديد الناب نيكون الناب نيكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نقزانا قبرقزو نقزانا قبرقزو نقزانا قبرقزو أميتنا وسيو كبرمبو مسمطنا باني هاريبو غلاي أقتدو أبلاي عين مسدد عين صلاتنا قدنا يونمبر ما استزانينا دحدح مسوفرة درتنا فتفة دولنا بحبار حوخنا تفة ولا باش غيزة فتت العدة تفاني ونهو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي تميتنا وتخدمنا نقزانا قبرقزو عيني حسان عيني تتابعي عيننا نطيرو كتلمت مساي عيني تلمات كيرو قدما كونت مسمصانا سعيرنا صلا دلونت دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كرسفتنا يو خبلنا نديو يو خلنتنا وتروح تنكب وتروح تدال عدم كغوسكيس كاس ماسكي كاسالو وترو دلو دلوات حدا مسرح كوينا سكرنا يو أمبار كبرى تكامتنا وترو لنا كسكاس كبرتاتنا من غاز نقرنا زدلي بدلو جدنا زياد دالو أقوانا زلو زياد دالو كبتاتنا زلو تمالين لومن تمالين روادينا أقرن قادرين تمالين لومن تمالين دلواتنا أبقبرين قالين أبسناتنا بطري أبسناتنا منبار دهر حصاب نفسار بخارينا التكبار تمالين لومن تمالين دلواتنا أبقبرين قالين تمالين لومن تمالين روادينا أقرن قادرين وترو لنا كسكاس كبرتاتنا من غاز نقرنا زدلي بدلو جدنا زياد دالو أقوانا زلو زياد دالو كبتاتنا زلو تمالين لومن تمالين روادينا أقرن قادرين تمالين لومن تمالين دلواتنا أبقبرين قالين انت مالين لومن صباح وانت خوني زدالة زي جنبه يبنا زيزاني تمالين لومن تمالين دلواتنا أبقبرين قالين تمالين لومن تمالين روادينا أقرن قادرين تمالين لومن تمالين دلواتنا أبقبرين قالين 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 سلام تخطاتلتنا نايز channel كم يلا خاتكم كم يتخونوا صبوكت كونوا ناي وتر تمنيتنا يوم
well ወጣባ እና ተጸበናይና anytime join ከገብርዩ መጀመሪያ ንኹልኻትኩም ሰላም ክንብል ንደሊ ድሕሪ ሓያለ እዋን ሎሚ ንራኸብ ኣለና እስከ ገለገለ ካብቶም ቀንዲ ተሳተፉ ዘለዎም ተስፋ ኤም ጀማል መሐሙድ ጃብር ኤማኖክ አልጋ ገብረ ትርሓዘ ሚካኤል እስጢፋኖስ ገብረ መድህን بعرب تتصحفهم ببيكالكن سابا ام ميكيل تسفالدت تسفا مريم يرقا يرالات رقات مكنن أببا تسفا مريم ياسو بركما وطاش تخلي مهرتاب قرماي حرية قرماتيون I think تحروزي حكم جي كخبديو RIA family معكلي wow it's going well Anyway, all of you كلخاتكم እንኳዕ ብሰላም ናብዚ ፕሮግራምና መጻኹም ወጣባ ድሕሪ ዝተወሰነ ግዜ ከኣትዩ ወጣባ ዓዲ ኸይዱ ስለ ዝነበረ ንዑ ዝደህስስ ምስሉ ኩነታት ኣተሓሒዝና ክንሪኦ ክንፍትን ኢና መቸም ዘለናዮ መድረኽ ብኩሉ መንገዲ ትሰምዕዎ ዘለኹም ኢኹም ሓድሽ ኣይኮነን መርሓባ ሃብተ ተስፋልደት Yes, Ertrawian. Yes, absolutely. Mangis Haile. It's continuing to Hazim Kil. Okay, not the Kagame Nabale. نقول لكم سلام كلكم يدلي. قرب جزية كنت بينا نودت أبا. نايلومي أجندانا. بعبيو زعبا. طبعا عدنا زدسس. كاب عد زمته. عدريو زمته سبسل زلنا. قال إدما مسلو كنتاتنا يزوبانا وقداينا عدنا نقولنا تناقفنا عن كيدنا سفح زبالي لالي كخون أمق زبالي كبت زبالي عطوتات دماغ غريبة للغو I hope وطاباكو جنرالي سبق مالسي كهبز غليو لذي I'm curious نتسبال لنا كساب زمتنا من هالبات كساب زمت أعتقد نزا نايوت تخول اسكي حششولو نقرأ من قد يكروب كاسمعكم صندوق لحبر صندوق وحسنة عبدو صندوق لا يسلام حيني كم نايت مالي صندوق عدم صندوق رمي صندوق معاه صندوق عمي صندوق ضي صندوق سلام صندوق ركبي صندوق حكي صمت تضمت زحلق صقم مخدمة حسب بحدا صبوم نسخة والتا نسخة تنبوم يأكل بلو شكر يخطو أي تسمع أيو كرداد يسوقل أي تسمع أيو سلالة مليون سلالة مليون ربعي سلالة مليون سلام اليوم سلام اليوم سلام اليوم سلام اليوم صندلمي صندقدم صندقت صالي أبصرانا زنبر عود مالي وفزيقا أورا جاي بيلي أي بيلي ميروح عليه حيمانات نفقيو السلام البيت متكنسونون صور مرقزي حدرا إذيك يردنسي وفزيقا تماسا سالي حياة زي علي بعلي صندوق صندوق الرحلة معاه والأسطنبار طول الحبيب صندوق صندوق واطلع حيلي كبرت اسمي سما يتهلي سلالة مليون سلالة مليون هذا ربعي سلالة مليون سلام اليوم سلام اليوم سلام اليوم سلام اليوم تروع أبيت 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 ويتسكي سمر
فليته كلف زبلكم زلخو اب channel ناي تخلق في مريم ود تدخل كيتكم سمعوها ناي بحق نزبه بحر سنه ببنيا كنا تبابعو كنكلالنا the least we can do اتزو حدا كنغبر نخل كم نبعل ود تدخل متببع كيت كامر اي لايك مقبار شير مقبار امين بجنزبن بخالن محجاز اكو متخالقن كابا حليف ناسي ولا تدرفك نسمع غزي زي بلنا تقوينا نخبرهم كيدنا لايك غيرنا شير غيرنا I don't know حدا غزي نمردو يخبدني سلمتاي سبكن التبابع يخبدنا اسكا دحن تي وتقول دصلي وي جلس دحن تي حقراوسي اي بعل وتقول درفك وتصخلوسي بوحدو 100,000 300,000 مليون كبصح زغبو درفتاتيو ترجم زلويو مسكونتاتنا زخيديو امين ودت كم ودت تقول بزحات يبلان ناشتو نا يكون نوي حبركيتوم يم سلازي نتزبركتو كله نا سلتك ادم زبركتو ولا ون يزبل زلغو صبغ انت يسرحو ناي كبري كيتكا كتتبابعمسي قديت لك خلغا سلازي اي ثينك ني ودخل دايم حجاز هذا كابتي حاجه مزراب تسكفنو وني كم حبرتسب اتاكسس ان هلونا ገንዘብ ኣብ ጅቡኡ ትውሉ ከም ዝግበሩሉ ዝብል ሰብ የለን ግን anyway አይ استخالكم متن بليز ولا نزا بروجرامنا تتوابيلكم لايك شير غيركم نشتي سمعكم انت تملسكم وندس بلنا انا اجي ناب كبور غشانا كنسغرينا ود طابا ويلكم Hello. مرحبا وطابا فيديو yes there you go سلام كمل لخا كما يتخون وعبد الحميد مصاخا Online دينا دلنا ولا نو yes perfect online انت تصبغالو باي وقام كله تصبغالو اخا تمالي استوديو حماق نيرو تبلاشي وتعيدن نو كاميرا دي قال لو مسرح وعيلو الحمد يقور كلن دايركت اتيت باك جراوند قال الجسم مالتي I actually background خاون nice it's really nice تصبغ زونه background سلكا alright yeah I mean technical challenge حدا كابتي قصالي سب زير دالنا نسخان تصبغ غيرنا نفلطو قصالي زلنا كوينات انت فيديو تسرحكم اتخلط راي زر امبرتي بدحر مغارجا زل خالصن وجن تزوعلت راي زفلطو anyway مجمريا 3-4 كفالات زلو انترفيو قداماي غعزونات كابير تراز نبره قربت لي دحريو ابن اندراناتون زرئي نايرترا مدلاوات تاي مسل كالي سالسي كفال رابعي كفال زلو صمدو مس افار يكون مستغراي مسكالوت وغنات زغبر زلو امودات دما زعبا ناي دياسبورا ناي وفري ناي قطبا نبين نكون رينا منتان تسمعون كردادا كردو مجمريا بالكالاي غزي تخيل سلازل خازا حتوناتي لومي زياده صبو غيركا كتملس لنا امين تنات كاكسبيرينس كما يرخيب كايو كابتي اقدم كازخات كام استملسكا انت تغير صنيكا اكايدا نايتزبنا كما يصنيكا منفس نايتزبنا نايتعدنا كما يصنيكا اسكزي عمل صابني ويلكم لمالكيمه ويلستي جرال جورجو نفسي خمي اللي خامو مجمره እግዚአብሔር ይመስገን ارمو كلتا قنير اللي خاب دمص سلام يلكان هاي لكان قاعد عن مص هاي لكان نمبر كمزي باكل يترخلنا صبالو دمصي بيرفكت لو امين صبغالو بيرفكت كل غزي سماعي زياده كبل زلو نعي كن صبغ سمعنا له ونحاخدا صبغ تسمعك سمون صبالو انوي تقدماي دخدكون زغلاي دخدكون كلت تفلالي نغري تقدماي دارغا ابصعو مغشا غلي حليفه يدبزح تنمس فاميلي غلا دحلفكون كلتا معلتي غلي كونانين ولا دبزحو سدراهما يرخبكم ابزا خلاي تحيش مالتي مس فاميلي صبو تشانس غلا رخيبنا يعليلنا غلا ستوم بيوت زلو بيتسم مالتي اب قداماي غعزو زنبره almost دحر 27 عامت يغيد تعدي بوزح ነገር يتغيرن نعي مالتي كمودس مرامت انت اسمرا لك عباصني حقن بوزح يغيرك ولا تسبق يغيرك تي كله تي
دحر كاب أوروبا خيد كان أودما بزح مالت زغير ترسعو نجار الله أبزي زلمت كايو لو يتراهون تخون جن بحفشة بفلا بزا خاليت وقعزونا تيجن تهزب خمي يدبل كان تهزبي ناي مخه تهزبي بتعامي ناي مخه تهزبي يو حدا جزء وأبتي دقدر إيرتراون أبزي دقدر أبزي هاجر دل إيرتراون سي أنت يتفل اللي يسقعت باللي خات خون مهنياتو كمزي ناي بوليتيكا سبات قالت خوينهم قال خزارو خاخو لخون مالتنا تاتهم نعو كمزي بروموت كجبر قاله مبزحتو تهزبي تعللو قاله خلها جن يمكت كم زول ليخا تردأ مالتي بتي بوليتيكا انجلتري ايو مالتي لز حيال حزبي زي ربرب حزبي ناي مخته حزبي سنو نخيسو كل جزي نتصاباتو بدلو خيتعلو مالتي بتطنقع عدو زحلو كل جزي عدو سلام كتكون له زدل حزبي حجون زغونه تصابوتات دلونتو زرغاغص حزبي ولا تمنئسي اما كلا عدمه زلو أبتفلالي محبرسب زنت حزب قالت تري خلها بتعم أزيو نعها زيادة تسفى إذا سمع كهزبيو زيهم كم زن حلفوس أنا كمان تاي ناتيسي ناتي رول انتاي كتبلي تقدر مالتي الجيب زخالاي أبتقدم أي بوزح ديفرنسي راخلون أبقى التلوت ويس مالت توديهم نحن قرات له من البات أبتدحراي حتى نتخول بحافشا جن أبتي نايتي أقاوم حزبي بوليتيكالي أدري أنا معناتو تي تصابوتات تي أنصار إيرتران حزبان كخيد صنحه نسقع حجي زقصل زلو نحزب إيرترا سنفلال زغبر ويجهو زحزا كايدا ناي غرواتنا يكون ناي كالو صلاتي بو منصر تحزب سابيناي درجه لو الكحتلقع خلها سيو كم زبل كواي بتعامي سنو نخيسو زمكت حزبي زي حلن حزبي هاجرو دفتو زفكر حجون نهاجرو مسوات خفل أبزخونه دلو زخونه حزبي إيريا أنا كم بتمت أن يلو علاونت كورو نسأنتو خحلو بزمت أن زين تداري أيوم علتي Yeah. Yes, بزيادة تي نجر تزارب كالو إسرائيل 4 حلف زبالة تسفو النت زنبرو عمت زلعالي حاجوس تسمعنا من بزوح كتو سخلو تخليقا تبينا كل أفنا يتحاجوس دما نبع البينيام زنبرة زسرا سرعوتات نسونير تراكات تخلو 2024 نبع حكي أزيا تسفو النت زملعا بتي بعين غطبات ريو خلقا إلكتريك تمليسو بتكتماتات كال نجارات روي زخونة تسفونت نيرو تسفونت زراعة خايون سخونا وخينكا أكداسي بروجرام ناي تسفا صراحة كسبي خانيركا حجكت مزخلوتي كنا من تاي تسألي لو بتي political situation بزي قربيتنا زخيد زلو ولا ومبعبير أبت كبابينا زلون كنا من تاي up to day نايت سبات تسألوا لو كنا من تاي كان أبتي optimism نخيسو خيد في التنال ميم balancing إندو كلتي نجارات بحفشة bigger picture ترايها طبعا يا كابز غرمكا جورجو إذا ناي كونات كورو قال ملا هلولو أبز دقة حسمع كرم أنا تزغر من نسي أبز حجي تملي خيده أبتعد مسكوتكو بزعبات كونات ناي إثيوبيا نايتي سباي دزاروبوتهم بروباغانديستناتهم دزاروبو قال انتايم زياتهم قال ام دبلو خمر حدا خلت خمزي بتعمي زقدسو سبات زي كوينو ماجوريتي تحزبي كمزي كوينات الله يلوني حسبني قال اب نعمت كم ايرتران متن منغست ايرترا حزباو جنبار سراويت مكلخال ناتناسي كمزا عينت غزيف ناي ورار دبنا اندحر ينصلالو لو خوينو مدلاوت تريخه حقيدو سيمبل سم مدلاوت الريو مالت ناي سراويت منقصاص تري بتفلالي مخنيات مالت بحمام ديوم بفقاد ديوم بسرح ديوم اب كتماتات بچم اب تهاجر سراوي دي كونه سبيلن ولا زخونه سيمبل نايتاكس اوتستان تحتيت كايو
بفقاد مزيد سرح ملو بملو زي تتعيسة خجلجل زخيل كملس زخيل قلي خاطري عقور سراويت له بزح نجار له عجي اتليست سي إذا بزدقن سمعوا لنا بروباغندا ويزنفح بروباغندا تاريخه أب قدامي درجة تتأنق زلوا هجرات مثلا بريتن عميران قلملس ناي زيرو ساعات يدمسل أبز دقة سمع كل خوالاتهم ناي بلسقنا بروباغانديست دزاربو أبير تراحت كيد كل خيلن أنا درا أخو لحنت يلن أي ترينيها أبتفل عليه خفلتات كيده سراويت زلوا بوتا كيده ببزحتو تي بفلا يبزنا يدوب أبتقراي دخلنا له جزء زخلو معربنا إيرترا بعد بارونتي غيرنا حيسنا بو غيرنا بقاش غيرنا قاله سجيرنا نبتي زخلنا بوتا خنكيد كلنا زخون يكون وتهدراو من قصاص يترينا أبكم عينت ناي كوينات دمنا زلو هاجر دما دوبيو تي زقفحه مالت تزنوحه مس إيرتران إثيوبيا نداو بولو بوتا بفلاي زي كاب شرارو جمير كان تحتها ديابو سقع حمرا زلو بوتا أزيو زعمي ناي قريتشت مأكل تبهيلو من البوتا يلن قوم دبال يبن سراويت ناي تقراي كمان تدي أفاب تبوتا يلن معدو بزي ناي بعل علاماتا بزبع الجراد كحسو خوابي كومونا بزي ناي بعل السمرة بعل علاماتا خوابي ناب دوبوب تقراي مالتي يدارغاتي بحفشا مس إثيوبيا زنبرنا ناي جنبار ناي سراويت جنبار من رئاسي بدبوب تقراي ندحريت أمانغو ألوهان ولديان كباب ناوي تغيروتي جنبار كم جنبار مالتي جنبار ترى أخنب لهوينا أمانغو إثيوبيان ويا أمانغو تقراين إيرتران زخون يكون جنبار يلا سراويت يلن أوبنيتي دوب كين نادرانا ولا تي نجو يناتينا نسوم علنا مريت تقراي تأتو تجارب مريت إيرتراتو ولا حنتي زرعنا نجار يلا هجيتاي مالت كابوز حساب حتى كاتردو نجار الله سئل كاي تمصنيها مالت حتنها تحتت وي او باه تحتت يكون كان كيد كاب تخبابي بزعبات اب تخباب زلو اتموسفير كتحتت قدنت اب تخباب زلو ناي صتا هونتات كتحتت قدنت منالبات قدم اب تغزي خوينات استتخله ناي صرسب فنجيتات قلم زشغروم قلن تزي كوينو نسو داي صري بوتا كله خلي كاله ግን طعمي بيسفولي زنقاساس تزبي ስለዚህ ጸገም ናይ ጸጥታ የለን ኣብ መንጎ ትግራይን ኣብ መንጎ ኤርትራን እዘን ልኮልና ትግራይ ኣብ ትሕቲ ኢትዮጵያ ስለ ዘላ ከምኡ ኢኻ ትርኢ እቲ ከምቲ ዝበልኩ ዳንኬራ ኣብ ዝደገ ግን ሓደ ግዜ ኣብ ኣስመራ ባይዘወይ ከም ሎም ዓመት ዲያስፖራ ኣቲ ይፈልጥ እዩ ኤርትራ ከም ሎም ዓመት ብቁፅሪ ማለት እዩ ምስ ዝምልከቶም ኣካላት ዕሊለ ገለ ካብዚ ስካንዲኔቪያን ጥራይ ክሳብ 27000 እዮም ከይዶም ዝበዝሑ ከዓ መንእሰያት እዮም ዳርጋ 75% ማለት እዩ ናይ ጣዕሳ ፎርሞም መሊኦም ዓድና ኢሎም ከይዶም ኣብዚ ናይ ኣክል ዝነበሩ ብዝጠቃና ከማን ኣብኦም ዝደቆም ምሰንስቶም ረኺብና እዮም ኢና እቲ ዝግቡእ ፎርማሊቲ ማልዮም ዓዶም ኣትዮም ሽሞም ምጥቃስ ኣድላይ ኣይኮነን ሕጂ እቲ ዝነበረ ሃዋህው ፍሉይ እዩ ብከምዚ ደረጃ ማለት እዩ ካልእ ናይ ፀጥታ ስጋኣት ዝበሃል የለን ኣብዚ ዘረባ ዝርብ ካልእ ኣነ ባዕለይ ክሓስቦ ከለኹስ ህዝባዊ ግንባር ተይለ ሰራዊት حقي ትምክልኻል እዩ ክመጽእ ቅድሚት ባህሪ ናይ ህዝባዊ ግንባር ከዓ ኩሉ ሰብ ፈልጥ እዩ ኣብ ሉዓላውነት ኣብ ግዛእታዊ ሓድነት ዋጋ ዕዳጋ የለን ስለዚ ኢትዮጵያ ንኸምኡ ዓይነት ናይ ኩናት ምድላዋት ከግብር ዝኽእል ዓቕሚ ሃልይዋ ትድልውነት ሃልይዋ እሞ ኣብ ዝጠዓሞም ሰዓት ኩናት ክውልዖም ኢሉ ድሰግእ መንግስቲ እንተኮይኑ መንግስቲ ኤርትራ ብዙሕ ምርኣና ነርና ኣክቲቪቲ ማለት ምንቅስቃስ ክንታ አንተ ይድበር ካብ ወታደራዊ ምንቅስቃስ ናይ ኣፅዋር ምንቅስቃስ ዋላ ብለይቲ ይኹን ኢንፎርሜሽን ከማን ክሰምዕ ተልኻ የለን ኣብ ኤርትራ ከምኡ ዝበሃል ነገር የለን ከም ኣብነት ደቂ ሓፍቲ ያለው ሕጂ ኣባላት ሃገራዊ ኣገልግሎት እዮም ሓደ መበል 50 ዙርዩ ሓደ 16 17 ተደተጋገ እቲ ሓንቲ እውን መበል 20 ገለን እዮም ኣብ ኣስመራ ኣለው ኣብ ቂዶም ዝንቀሳቀሱ ኣለዉ ከይፍቀዱ ከዓ ዝንቀሳቀሱ ኣለዉ at the same time ክተተ ተባሂሎም ክኸቱ ምዃን እዮም ዝነገሩኻ ክጎዩ ማለት ብረቶም ኣልዒሎም ግን እቲ መንግስቲ እንታይ ክብለካ ደለይቲ ክገልፀልካ እቲ መንግስቲ ሲ እንተደኣ ከምዚ ዓይነት ወጥር ኣሎ ኮይኑ ምስ ኢትዮጵያ እዞም ኣብ ከምዚ ዓይነት ኩነታት ደለው ኣባላት ሰራዊት ንዓቶም ይፃውዒት ትገብር ናብ ሃዱታቶም ሪፖርት ክገብሩ ከም ዘለዎም ክገብሩ ዘይደለዩ ሰባት ከማን
بأهدتاتهم دي وزملكتو أكلات غيرهم كم زموت قبروا مالتي يلنكم زبال تزرعوا مالت بزح سب كأدم مسكروي كم زعنتو يدبلقها بقوصي لهم دياسبورا تزبز حدا أتولي يعلق لي أما عالتي نامنت مجد أير تركي سقع خلتا جيب برران يروم ناي دبي كلتا برران يروم ناي جبسي والسيحكا جلس أما عالتي زقبر زنبرا برراتات ليتن كترن بوزحين ير سوفار تنايس التخونتات نسي تملكيته خالق انت حزبي بزح تعلو ነገር አለ ተመንእሰይ የለ ጾታ የለብል ዋላውነት ሓንቲ ነገር መንግስቲ ጻውዒ ትግበር ኩሉ ነገር ረሕሪሖም እዮም ክኸዱ ድልዋት ከም ዝኾኑ ድዕልሉኻ ማለት እዩ ኣብቲ ከተማ ትረኽቦም ኣብ እንዳሻህ ትረኽቦም ገለ ስለዚ ብሓፈሻ ኣነስ ከምዚ ክልተ ኤርትራ ኣለዋ ድን حقيقة خلت إيرترا لوادين إثيوبيا تفكر الله زلا إيرترا سكالا الله دي أو مسكر كاتريو مالتي أبزقن لك عبك أخمزيتين توم بروباغاندي سنة إثيوبيا خساب كندي مجدي سحيتهم كيدهم كم زلوا تريو مخاف لايتهم نايبل سقنا دلو خوم زلوا عصب كم زحزو بورت عصب كلمعو خم دجمرو تودب كم عراري وخم دجمرو خي ترفيهم زينا AI قلملتات قلق يرم لزارو وحجي كالي تسألي أو يسحق يبتسمر أنت أم كله ببزحاتو ጊዜ እዚ ቢቱ ንዛረቦ ነገር እዮም ከማን ብዙሕ ተገዲሶም ድርይዎ ናትካ ናተይ ናይ ካልኦቱ ናብዚ ዩቲዩበራት ኣለዉ ናይ በዓል ሶሎን ገለመለን ይርይዎ ሸቀሎት ናይ ኢትዮጵያ ደይኮንስ ኣብዞም ዩቲዩበራት ደሎ ሃለውለው ከም ዝኽብልኹም ከሎ ዘይትንዕቆም ኢግኖር ዘይትገብርዎም ስራሕኩም ዘይሰርሑ ገለዮም ድብሉኻ ቢኮዝ እቲ ጆርጅ ሎማዓልቲ ድስርድካ ብሸሪት ድበሃል شير زغبرو زخونه ميكانيزم الله فلاش غيرهم قال يسمعوا يوم كله حجي قاويهم زقدسو فلايبتي صره حزب ኤርትራ دخونو ابز دغ زنقاساسو صره لوالاونت ኤርትራ ينو دسرحو زلو القسبات فيليم يم زنغروخا شيمم تحت كان حتى كاخل يسحق يوم دق هادوم تركب بسوم دغزاوتهم متعبيتهم نورو وي دق عدوم تركب يسحق يوم حجي أو خطر كم ذلكاتي حدنتي ناي ما ختصرح مر بزح أنا ناي ستاد الشغل سأير أخون دسكف نيرتو زخون قام زراب انتاي سأجمع له وترلو سأجمع له كتبل سي تزرع خاي مزراب سي سأجمع يكونن مالته يا من البعض نعمل لك قبل الكا أب تسعين شوب من تنك ساكن تشح زنبرة جزية تم أب كلنا تعدمن لعلي زنبرة تبغى يرم ذكر ويم RTV دمس حفاش تغلالا ناي فقر درفني سلسة 4 عامات تغلالا everything has stopped سلازي كينات كجمر كله ويون كينات مدلاو كون كله إيرتران تاي تقبر we remember this I mean ناي تانيكو كاسيت مجمريا ناي فقر كاسيت زوزات يارينا قلتشان كتنديو قلتشان سلسة نمبر تغلالا تي بوليتيكا دومينيت كيرو ونتقولوا محبر كل نجرنا إيرترا بوتادراوي درفي ثوراو درفي بوليتيكاو كونتات راينيرو سلازي I understand اتي كونتات حال غزي نزدغزلون غرز بلوسيو مخنياتو تي اكستنت كلتيو كتريو اندر غيلكا عن مسجون قد فينا نابتناي باشاي ابي بسفه زبالك ريوس لوز دلغو مستي كابتا تسفاكي وصانا غلنا I just want also نتسب ابتناي عودناي تسفا خلنا قالنا تسفا زبكا كونتات زرا خايو تاب كرامات كون خل من قصاصات ناي تزبك كون خل من قصاصات ناي منسيات كون خل بنقدك كون خل قال تسفا زبكا نعها فلوي نجر كا خوينو زرا خايو انتاي نيرو اسك كابتناي عدنا كي وصانا تي بوليتيكا كونسيوم قبرنا سلازونه let's keep the momentum ناي positivity تقدميت صبو غير سب كمان كستماغرو thank you عابي ناي نعي بتعمي دحقوستني نعامي زي غزاوتي لسرح نبر هنصاتات نوح غزي يوسيدو بايزوي بزح تعنقيفو نيرو بسنكتي سانكشن دي بسنكت كوينات ديو بسنكت ناي وصا شرف غله لومغن ولا لمميلو تزملكوت اكل وديو مفاتح ريدي غيرملو دملكوت اكل نبرتو خركب جلس عم مدلاوت الله تمنجست مالتي تزملكوت اكل زغزاوت زيو كيدا اتيريه بتعمي فانتاستيك غزاوتيو تعم صبو غزاوتي وشتو تي فينيشينغ توديو ريدي هوينلو غلا لوم ناي صرغياب توشتي ناي
ከምዚ ማርቻ ቤዲ ገለ ደይ ተጻፈፈሎ እሱ ይሰርሕዎ ኣለዉ ካልእ እቲ ዝረኣኹ ዓብ ነገር ተዓንተ ወይ ብዛዕባ እቲ ናይ ጽምዶ ንሰርሓሉ ዝነበርና ኣብዚ ደገ ኣብ እቲ ትግራይ ምስ ከድና ዝረኣናዮ ኩነታት ኣዝዩ ደሰንብድ እዩ ደሰንብድ ኢንፋክት ዘሐጉሰካ እዩ ኣነ ክሳብ ክንዲዚ እቲ ናይ ጽምዶ መስርሕ ኣብ መንጎ ህዝቢ ትግራይን ህዝቢ ኤርትራን ጠሊቑ ዳኣተወስ ኣይመሰለንን ብጣዕሚ ዲፕ እዩ እቲ ህዝቢ ተትሪኦ ናይ ትግራይ ንሰላም ዘለዎ ቅርብነት ድሌት ብመንፅሩ ከዓኒ ህዝቢ ኤርትራ ከምኡ እቲ ኣብቲ ከባቢ ዝነብር ህዝቢ ማለት እዩ ሕጂ ኣብዚ ክንገልፆ ዘይንኽእል ዋላ እኳ እቲ በዓል ኣብቲ ሰንበል ዝበሃል ኤርያ እቲ እንተተገበረ ብዚ ከባቢ እዚ ካብኡ ወፃኢ ግን እቲ ጽምዶ በይና ክንሪያ ኢና ብዙሕ ተመክሮ ስለ ዘሎ ምስ ሕቶታት ክንሪያ ንኽእል ኢና ዝያዳ ኣብቲ ናይ ህንፃታት ገለ መለ ድሓን ግን ንሱ እውን ምስ ናይ ዲያስፖራ ኣተሓሒዘ ፅቡቅ ገይረ ብዝስፍሕ ዝበለ መንገዲ እቲ ጌርካ ተገይሩ ዘሎ ተወዲኡ ዘሎ ዝረኣኻዮን ኔክስት ኸ እንታይ እዩ ዝብል ንበይኑ ክንሪኦ ንኽእል ኢና እምበር ናብቲ ኣገዳሲ ዘሎ ኩነታት ሎሚ ኸማ ነዛ ኢንተርቪው ክንገብራ ከለና ድሪዝ ኣብይ ኣሕመድ ነቲ ዝነበሮ ዕግርግር ወይ እውን ተህዲድ ወሲኹሉ ኣሎ ሎሚ እውን ስለዚ እዚ ናይ ኣብይ ኣሕመድ ተህዲድ ኣብ ደገ ባሕሪ ዘይብልና ተለኪትና ተዓፂና ክንነብር ኣይንኽእልን ኢና ዝብል ስነ መጎት ዳርጋ ተቐደም እኳ ኣምሲሉ ነቶም ኩሎም ጎረባብቲ ዝዛረብ ነይሩ ሕጂ ግን ንሱ ይኹን ካድረታቱ ዳርጋ ታርጌት ናትና ንጹር እዩ ኤርትራ እውን ዘይኮነ ዓሰብ እዩ ዝብል ዘሎ ዓሰብ ኦልሞስት ዳርጋ ናብ ኩሉ ክእትዋ ናብቲ ኩሉ ህዝቢ ከሰጋግርዋ የምፅዕሩ ዘለዉ ስለዚ ክንምንታይ ምናልባት እዚኣ ከተሓዘልከ ወዲ ኣባ ተጋሩ ኩናት ናይ ትግራይ ናይ ኢትዮጵያ ኣብ 98 ክጅምር ከሎ ብሕማቕ ኣይትረዳእኒ ኤርትራውያን ኣመና ናይ ንዕቃት ደርፍታት ነይሩና ክንብል ንኽእል ኢና ኣናኣይስና ርኢናዮም ነርና እዚ ንምንታይ ማለት እዩ ዋላ ኩሉ ካብቲ ስነ ጥበባዊ ስራሕ ሽዑ ዝነበረ በዓልካ ዝመሃርካዮ በዓልካ ዘሰልጠንካዮ በዓልካ ኩርሲ ዘረከብካዮ ተበጊሱ ክመፀካ ከሎ ዝነበረ ኦፍኮርስ ነቲ ኮንፊደንስ ናይ ኤርትራውያን ፅቡቅ ነይሩ ግን 3 ዓመት ኩናት ቀሊል ኩናት ከም ዘይነበረ ንፈልጥ ኢና ሕጂ እውን ኣብይ ኣሕመድ ብኩሉ ኮንቬንሽናል ሜካኒዝምስ ኩናት ከም ዝደሊ ንኩናት ይዳሎ ከም ዘሎን ወራር ከካይድ ከም ዝኽእልን ዘተንብህ ክትከራኸረሉ ዘይትኽእል ንጹር ዝኾነ ቋንቋ እዩ ዝጥቀም ዘሎ እንታይ ከመይ ጌርካ ተንብቦ ኣለካ እዚ ኩነታት እዚ ክንምንታይ ከ ኣናይስካ ምርኣይ ወይ እውን እስከ ኦብጀክቲቭ ልረአዮ ድሕሪ ድማ ሰብጀክቲቭ ኦብጀክቲቭ ማለት ከምቲ ንሱ ዝብሎ ዘሎ ጌርካ ነገርና ድሕሪ ድማ ናትና ኣናበባ ናትካ ኣናበባ ምስ ዝረኣኻዮ ብናቶም ኣረኣያ እንድሕር መፂኻ እቲ 30 ገለን ዓመት ናይ ኤርትራ ናይ ናፅነት ግዜ ኣይቅበልዎን እዮም ዝተቐበለሉ ምክንያት ስለ ዝተንበርክኹ ጥራይ እዚ ኩሉ ኤርትራ ክፈልጦ ዘለዎ እዩ ሕጂ ናፅነት ሃገር ወይ ልኡላውነት ናይ ሓንቲ ሃገር እሞ ከምዚ ናይ ኢትዮጵያን ኤርትራን ዝነበርዎ ኩነታት ድማ ብዙሕ ተኣፋፊ ነገር ኣለዎ ስለዚ ኣነ ብናተይ ኩሉ ግዜ ኢትዮጵያውያን መጀመርያ እቲ ኣቃውማ ናይ ኢትዮጵያ ፖለቲካዊ ኣቃውማ ማሕበራዊ ኣቃውሞኦም ምርኣይ ኣገዳሲ እዩ ጆርጆ ትፈልጥ ኢኻ ኢትዮጵያ ትበሃል ሃገር ብመሰረቱ ንዝሓለፈ 60 70 80 ዓመታት ዝነበሩ ናይ ፖለቲካ ውድቀት ናይ ስርዓታት ውድቀት ናይቶም መንግስታት ዝነበረ ውድቀት እቲ ቀዳማይ ሽግር ናይ ኤርትራ ሽግር እቲ ካልእ ውሽጣዊ ፀገሞም ክህልዎም ይኽእል እዩ ግን እቲ ዝዓበየ ፀገሞም ዝነበረ ንድሕሪት ተመሊስና ኣብ ዘመን ናይ ሃይለ ስላሴ ኤርትራ ኣኔክስ ቅድሚ ምግባሮም ኣብቲ እዋንቲ ናይ ኢትዮጵያ ፕራይም ሚኒስተር ዝነበረ ተቃዊሞዎ ነይሩ እቲ ኣኔክሴሽን ናይ ኤርትራ ግን ሃይለ ስላሴ ሽዑ ጉልበት ናይ በዓል እንግሊዝ ደገፍ ስለ ዝነበሮም ያው ከምቲ ታሪክ ዝረኣናዮ ገይሮሞ ማለት እዩ እዚ ሕጂ እቲ ዝዓበየ ስትራቴጂካዊ ስሕተት ናታቶም እዩ ባይዘወይ ኣብቲ እዋንቲ ዝነበረ ፌደሬሽን ወይ ህዝቢ ኤርትራ ድሕሪ 10 ዓመት ድምፂ ከስምዕ ዝብል ስምምዕ ኣፍሪሶም ኣኔክስ ምስ ገበርዎ እቲ ዝመፅእ ዓመፅ ርኢና ኢና እታ ስትራቴጂካዊት ጌጋ ትበሃል ንስኣ ናብዚ ኩሉ ፀገም ድምፀት ማለት እዩ ሜይቢ እቲ ግዜ እቲ ህዝቢ ኤርትራ እንታይ ይውስን ዊደኖ ንፈልጦ ነገር የለን ግን ድሒሩ ዝመፀ ስርዓት እውን ዋላ ደርግብ ስርዓት ምስ መፀ እውን
ቀዳማይ ደርጊ ድሕርቲ ናይ መሬት ንሓራሲ ኢሉ ምእዋጁ ኣብ ኢትዮጵያ ናይ ሶሻሊስት ስርዓት ምትካሉ እታ ቀዳመይቲ ደርጊ ክገብራ ዝፅበይዎ ነበሩ ኣብቲ እዋንቲ ዝነበረ ምንቅስቃሳት ነይሩ ናይ ዲፕሎማሲ ምንቅስቃስ በዓል ብርሃኑ ባየህ ዝበሃሉ ናይ ወፃኢ ጉዳይ ሚኒስተር ዝነበሩሉ እዋን ብመገዲ ጣልያን ምስ ኤርትራ ናብ ፌደሬሽን ንምምላስ ዝካየድ ነይሩ እዚ እውን ናይ ተዓወተን ደርጊ በቃ ኣድቨንቸር ኮይኑ እቲ ናይ መጨረሻ ድሓር ሶቪየት ሕብረት ደገፍ ምስ ሃበቶም ኣብ ሳሕል ዘለዎ ወንበዴታት ኣሲርና ከነምፅኦ ኢልና ዝብል ውሳኔ ገይሩ ማለት እዩ እዚ ካልኣይ ስትራቴጂካዊ ጌጋ እዩ ካልኣይ ስርዓታት ኢትዮጵያ ጥራይ እቲ ናይ ኤርትራ ጉዳይ ክፈትሑ ዘይምድላዮም ዘይኮነ ኣብ ውሽጦም ዝፍጠር ፖለቲካዊ ነውፂ ወይ ሽግራት ወይ ናይ ቁጠባ በሎ ማሕበራዊ በሎ ፖለቲካዊ ኩሉ ግዜ ገንሸል ዝገብርዋ ንኤርትራ እዩ እዚ ሰብ ክርድኦ ኣለዎ ሕጂ እቲ ሽግር ሕጂ ዝጀመረ ኣይኮነን ምናልባት ኣብይ ኣበጊስዎ ኣብይ ኣየበገሶም ኣብይቶም ዝነበሩ ስርዓታት ቀደም ጀሚሮም ዘይወድእዎ ኣብ መንገዲ ከለዉ ተኸሊፎም ካብ ስልጣን ይባረሩ ገሊኦም መፈንቅለ መንግስቲ ይግበረሎም ገሊኦም ብኩናት ተሳዒሮም ደልገሱ ኣብውን እታ ናየታቱ ፋይል እዩ ካብ ሓመድ ነጊፉ ውፅዩ ካልእ ኣብይ ዘውፅኦ ፕሮጀክት እኮ ይብሉን ሓድሽ ፕሮጀክት የለን ናይ ኤርትራ ነፃነት ንምኽላፍ መራሕቲ ናይ ኢትዮጵያ ቅድሚ ሕጂ ዝኸድዎ ብደገፍ ናይ ምዕራብ እዩ ኣብይ ኣምፂዋ ነዚኣ ምክንያቱ ምዕራባውያን ምናልባት ናይ ኣብይ ጌጋ ከምናተይ ርድኢት ኣብቲ እዋን እቲ ንኣብነት ድሕሪ ካልኣይ ውግዕ ዓለም ኤርትራ ትሕቲ ኢትዮጵያ ክትቁረን ክግበር ከሎ እቲ ዝነበረ ፖለቲካዊ ሃዋሁ እቲ ዝነበረ ናይ ዓለም ኩነታት እቲ ዝነበረ ናይ ዓለም ቁጠባ ከምዚ ሕጂ ዘለና ኣይኮነን እቲ ድፍለ ፍልይ ደብሎ ነገር ንሱ እዩ ኣብዚ ሰዓት እዚ ምናልባት እሳቶም ሚስ ካልኩሌሽን ዝኸድዎ ዘለዉ ምዕራባውያን ናይ ኤርትራ ነፃነትን ሉኣላውነትን በቲ ናይ ሓምሳታት ድዮም ዝግምትዎስ ወይስ በዚ ሕጂ ዘለዎ ዓለማዊ ከባቢያዊ ፖለቲካ ኣብ ውሽጢ ከባቢና ተፈጢሩ ዘሎ ብፍላይ ኣብ ናይ ሆርን ኦፍ ኣፍሪካ ተፈጢሩ ዘሎ ሽግር ብኡ እዮም ዝርእይዎ ሕጂ እዚ እዩ እቲ ክረአ ዘለዎ እምበር ንዓይ ሓድሽ ኣይኮነን ማለት ኣብ እንታይ ኣብ ሓድሽ ዝፈጠሮ ነገር የለን ወላ ሓንቲ ዝፈጠሮ ሓድሽ ነገር የብሉን ግን ክትፅበዮ እታ ምድህላል ድበልካያ ነገር ኣላ ኣይ ቲንክ ኣነ እቲ ምድህላል ከከም የስ ኣብቲ እዋን እቲ ምድህላል ነይሩ ክኸውን ይኽእል እዩ ግን እቲ ዝነበረ ምድህላል ኣብ መንጎ ህዝባዊ ወያነ ሓርነት ትግራይን ህዝባዊ ግንባርን ዝነበረ ዝምድና እዩ ካልኣይ ኣብ መንጎ ህዝቢ ትግራይን ህዝቢ ኤርትራን ዝነበረ ዝምድና እዩ ከዳናግሮ ወይ ከምዚ ከድሃልሎ ፈቲኑ ድሓንቲ ምድህላል ናይ ባዕሉ እንተኣሽሙ ኣለዎ ግን ከድህሎ ፈቲኑ ባይዘወይ ህዝቢ ኤርትራ ብህዝቢ ትግራይ ክውጋእ ኢሉ ሓሲቡ ይፈልጥን ኣይ ቲንክ ኣነ ከም ርዳእኒ መራሕቲ ኤርትራ ብመራሕቲ ትግራይ ክጥሎም እዮም ክጥሎሙ ጥራይ ዘይኮነ ብመራሕቲ ትግራይ ተጠሊሞም ናይ ምዕራብ ኣገልገልቲ ወይ ናይ ፕሮክሲ ዎር ውክልና ገይሮም ንኤርትራ ክወግዋ እዮም ኢሉ ኣይሓስብን ሕጂ ከም መራሒ ወይ ከም መሪሕነት ዋላ ኣብ ኤርትራ ኮፍ ኢልካ ክትሓስብ ከለካሲ ክሳብ ክንዲዚ ጫፍ ከይዶም ከምዚ ዓይነት በደልና ኣብ ህዝቢ ኤርትራን መንግስቲ ኤርትራን ይፍፅም ኢልካ ይትፅበን ኢኻ እዚ ሕጂ እቲ እምነት ዝፈጠሮ ኣይኮነን ሓደ እቲ ዝነበረ ኮሊሽን እዩ ኣብ መንጎ ንስርዓት ደርጊ ንምእላይ ኣብ መንጎ ክልቲኡ ውድባትን ክልቲኡ ውድባት ጥራይ ኣይኮነን ክልቲኡ ህዝብታት መስዋእቲ ከፊሉ እዩ ህዝቢ ትግራይ ኣብ ኤርትራ መስዋእቲ ከፊሉ እዩ ህዝቢ ኤርትራ ከዓኒ ኣብ ትግራይን ኣብ ኢትዮጵያን ከይዱ መስዋእቲ ከፊሉ እዩ ሕጂ ብመንፅር እዚ ክትመዝኖ ከለካ እቲ ምጥላም ዝበሃል ሓሳብ ኣብ ኣእምሮካ ክመፅእ ኢልካ ይትሓስብን ኢኻ ኣነ ኣብ ገለገለ ፅሑፋት ርኢኻ እንድሕር ኮንካ ብፍላይ እዚ ናይ ባድመ ጉዳይ ምስ ተላዕለ ፕሬዚደንት ኢሳያስ ኣፈወርቂ ብስራሕ ምክንያት ስዑድያ እዩ ነይሩ እቲ እዋንቲ ድሓር መልእክቲ ምስ በፅሖ ኣዝ ፕሬዚደንት ኢንፎርሜሽን ምስ ረኸቦ እንታይ ማለት እዩ እዚ ኢሉ ቴሌፎን ኣልዒሉ ናብ መለስ ይደው ኢሉ እታ ናይ ፕሬዚደንት ኢሳያስ ኣፈወርቂ ሪፖርት ኣላ ኩሉ ሰብ ኣንቢብዋ ተኮይኑ ማለት እዩ እንታይ እዩ ዝግበር ደሎ እንታይ ኢኹም ኮንኩም ኢልዎ ኖ ኣብዚ እንታይ እየ ትበሃል ሓንቲላ ናይ ጥቃ ዓፋርን ናቶምን ኩሉ ግዜ ሽማ ጠፋእኒያ ናይ ባድመ ዘይኮነሲ መጀመርያ ኣላ ሓንቲ ንገረኒ ሽማ ሶሪ ርሳዕ ኩሉ ግዜ ኣብኡ ናይ እጉጉሙ ምንቅስቃስ ስለ ዘሎ ነቶም ናይ እጉሙሙ ምንቅስቃስ ንዕኦም ኢልና ዝሰደድናዮም ናይ ፀጥታ ሓይልታት እዮም እምበር ካልእ ኣይኮነን ኢሉ ኣዳናጊርዎ ማለት እዩ ፕሬዚደንት ኢሳያስ ኣፈወርቂ ሕጂ እቲ እምነት ካበይ ይድብገስ ንምንታይ ኣሚንናዮም ኣይኮነን ትሕቶ ግን ዋይኖት ደይንኣምኖም እቲ
زين أمن له مخنيات يلن عد مروق تخون ولا عد مروق برافو عد مروق يا إذا أسكت صح لني ورا أنا كل جزء عد مروق يا حجي ملس كمل سر خلو أب عد مروق زنبرونا يقوقوم من قصاص نمقص أرينا أتينا إلو إمبر نيرترا أنيكس كنجبر ويلو على نتاخن دفر يكوننا نيلو حجي بوزح جزء ملس زيناوي مس بريزيدنت إسياس أفورقي كم كلتا مرحت زنبرم قدميو أب حويت مسيحت دوص زنبره انت اشمون يرو ذكر تهونكا ذكرن قصر 10 يا حويت مسيحت نملس زيناوي البريزيدنت إسياس أفورقس كما يتريو قبل كلوس 10 عامات يونيفرسيتي خاب مخاد قال ساعات مس بريزيدنت إسياس معلال مخسب الله زبل عينت جيتي جزيه مالتي 10 دي 6 4 يلو خون خلي جن كسب كندو ادماير نقبر زنبرسب كلاي اتا ايديولوجي حزباويان حرنت تግራይ ዝኽተሎ ነበረ ايديولوجيون جورجيو ክንርዳ ኣለና እታ ايديولوجي ናይ ኮሙኒስት ايديولوجي ነይሩ ፍላይ ባዕሉቲ ሰልፍ ናይ ህዝባውያን ሓርነት ትግራይ ማርክሲስት ሌኒኒስት ሊግ ትግራይ ይድብል ማለሊት ሕጂ ብመንጽር እዚ ምስ ምዕራባውያን ከምኡ ገይሩ ቀልጢፉ ኮንቨርት ትገብር ወይ ሽፍት ትገብር ኢልካ ሳይትሓስብን ኢኻ ብዙሕ መስርሕ ኢኻ ትኸይድ ካልኣይ መለስ ዜናዊ ሻንጦ ሒዙ ናብ ምዕራብ ቅድሚ ምኻዱ ምስ መራሕቲ ኤርትራ ጽቡቕ ዝምድና ነይሩዎ እዩ እቲ ኮላፕስ ዝገበረሉ ምክንያት በቃ ከነገልግል ኢና ክንክድም ኢና ናይ ፕሮክሲ ውክልና ውግእ ክንገብር ኢና ኢሎም ባይዘ ወይ ኣብቲ ግዜ እቲ ተጋሩ ምስ ኤርትራ ኩናት ድወልዕዎ ዝኾነ ትግራዋይ ቅኑዕ ትግራዋይ ማለት እዩ ቅኑዕ ትግራዋይ ሲ ምሳና ደዋገ ምክንያት የብለውም ባድመ ዓዲ ምሩግ ዶገለ ባዳሎ ገለ ትብሎ ሰኢልካ ምክንያት ሓሶት ይንሱ ግን ታይ ማለት እዩ እቲ ዝነበረ ምትእምማን ኣሽንኳይ ንወዲ ሰብ ንፈጣሩን ከጋግኽ ኢሉ بدرجة خمسة يدعمنا أنا حجين من تاي أمين نايم تبل نعمل سخف دليه أب ساعات زجن نايم إيمان ديم إيمان نجار يكونه أبزو هانزي بفلاي مس إثيوبيا زلنا زمدنا مس إثيوبيا زلنا غربتنا مس إثيوبيا زلنا الرأي جن كابت زحلة فوق كن مهارا لنا حج أنا هم من حسب وحده تراسبكم من حسبه من بيصير ترى هم يحسبني له كحسبه يخليني أبتقدمه إبراهيم مسحوحد زقات أمنا شجر من قصنا أنتي تمهيرو أبتخال أي جزء الجيرس كدنا مستوسنة مستفردة كلا حسب حيزمنا شد سنة وقالنا يمتلال جوه ما حاسكم تخلو كابو خنتي تمهيرنا دحيرو من قصنا خم من قصتي تهاجر كم هاجر تزبون كم هزب بوزح تمهارو النجار يلا بناتي أمنت جن بناتي أمنت كابتزلني أبصابات ناتي جورجو ኤርትራ ካብ ኢትዮጵያ ድሕሪ ወያነስ ከምዚ ድሕሪኻ ሳዕሪት ብቆላ ዓይነት ዋላ ኦፊሻል ኣይትገልጾን ትኸውን ድሕሪ ሕወሓት ዝገበሮ ጌጋ ብርእሲ ኤርትራ ካብኡ ላዕሊ ዝተምሃረት ካብኡ ላዕሊ ትምህርቲ ዘሎ ይመስለኒ ስለዚ ኤርትራ ብሰዓት እዚ ክጋገይ እዮም ኢለ እምነት የብለይን ከም መንግስቲ ከም መራሕቲ ኣባ ከለኻ ወጣባ ከተልግበን መንታን there is one أبن ملسن بزح زتاحز اللهم كتفلت for example تسعن شمنتن اتكوينات كجمر كله إيرترا كم بزحات زبلوه مالتيو زلع على وتهدرات قبل التنت كم زنبرا حيال وتهدرات أو ما خم زنبرا أبي بنت ملس بنتارو زاكل عقم خمزة ينبرو يقداس كابزحات ولا أبزوان زي تقاومتيهم زبحالو أبالاتنا من إيرترا زنبرو زاربوه أتي مد شجر ناي بوليتيكا بوجن هوحات بزوح تعجب يفتر كم زنبرة بتجراي على الجبر أسرات جمر حوز زنبرو مستناي فدرال من قصناي ملس إنها تجرا جوا درو حيال مثلا خلات جبر كم زنبرن تمشين كارن تنقل مقبارن صحيال كيدو خم زنبرة بفلا بتجراي تنقدن معن كافنا تيا كايدا ملكتات سيناريو out of the blue completely كاب زيروز مثلا كم زي كونن كروخ بويلون كيدو نتقبر أسرات ونا مغالك مركابو كم سعنون زعبات زولو شجرات سلازي there was a clear indication صوتا كم زنبري now تكمل كايله أبي أحمد أنكي أبزانات كحجي مالت أبتوش تقابتي دلهم نمبر حجي نحوحات كم حوحات يكوننا كنقلص أزقبارنا أوش تحوحات كم تقلص أزلها أبي اعتراض نورو مرة حماق زنبرو نيرم أبي اعتراض نبرو مرة أنا بتزامدي
ከምዚ ሉስሉ ወይ ለስላሳ መርገጽ ዝነበሮም ኣካላት ነይሮም እዮም ምናልባት ቶም ኣካላት እቲኣቶም በቶም ፀረ ኤርትራ መርገጽ ዝነበሮም ሰባት ዶሚኔት ተገይሮም ክኾኑ ይኽእሉ እዮም ኣብቲ ሰዓት ዋላ እቲ ናይ ኩናት ኣዋጅ ክእውጅዎ ከለዉ ዋላ ብእሲ ኤርትራ ዝገበርዎ ገለ ብምሉእ ዶሚኔት ተገይሮም ከም ዝኾነ ድሓር ኢና ኢና ድሓር ሕጂ ብፍላይ ድሕሪ እዚ ናይ ሰሜን ህዝቢ ማህረምቲ ገለ ምስ መፀሲ ማለት ምስ ክልተ ሰብ ኣዕሩኽ ፀኒሕካ ነቲ ሓደ ገዲፍካ ነቲ ሓደ ትሕዝተ ኮይንካስ ገለስ ነገር ኣሎ ማለት እዩ እዚ ርዱእ ነገር እዩ ዝዓንተው ይተልዕሎ ዘለካ በዓል ገብረ ኣስራት ዝርከብዎም በዓል ስየ ብርሃ ዝርከብዎም በዓል ጻድቃን ዝርከብዎም ንኤርትራ እንደገና ኣኔክስ ናይ ምግባር ድሌት ነይርዎም ብፍላይ እቲ ድሕሪ ናፅነት ኣብ ኤርትራ ዝወሰድዎ ስጉምቲ ወይ ዝነበሮም እምነት ጌጋ ኢሎም እዮም ኣሚኖም ካብ ኣረጋሽ ጀሚርካ እቲ ሓደ ክሊክ ማለት እዩ እቲ ተገንፂሉ ዝወፀ ክሊክ ወጣባ ፅቡቅ ጌርካ ክትገልፀ ኢኻ ንዓ ምስ ኣቢ ከተኣዛ ስለ ዘለኹ እየ ምክንያቱ ካብታ ርእሲ ንወፅን ኢና ኣቢ ብኩሉ መምዘኒታት ክትሪኦ ከለካ ዝኣክል ምድላዋት የብሉን መጋባርያነት ግን ካብ መለስ ንላዕሊ መጋበርያ እዩ ካብ መለስ ንላዕሊ ምክንያቱ ንመለስ ኣብዚ ወርልድ ኢኮኖሚክ ፎረም ኣብ ስዊስ መፅኡ ክሓትዎ ከለዉ ስቲል ቻለንጅ ይገብሮም ነይሩ እዩ ሙሉእ ብምሉእ ኢኮኖሚክ ሊበራላይዜሽን ኣየፍቅድን ነይሩ ብዙሕ ሴክተርስ ናይቲ ቁጠባ ክኸፍተሎም ይደሊ ኣይነበረን ስለዚ ስቲል ዋላ እኳ መጋበርያ እናኾነ ዲግኒቲ ክብረት ናቱን ኣካይዳ ናቱን ሒዙ ዝኸይድ ነይሩ ሕጂ ዘሎ ሰብ ግን ንማንም ሰብ መጋበርያ ኮይኑ ንኤርትራ ንምጥፋእ ጥራይ ሓግዙኒ ፈረስ ክኾነልኩም ክእል ክብል ዝኽእል ዓይነት መራሒ እዩ ሰው ዋላ እኳ እቲ ንሪኦ ዘለና ወተሃደራዊ ኣቃውማ ናቱ ከምቲ ትብልዎ ከምቲ ዝበሃል ዘሎ ብወገን ኤርትራ ዋላ መንገዲ ኤርትራውን ውሑድ ሓበሬታ ዝወፅእ ብጃካ እቲ ነቲ ሓሶት ናቱ ምቅላእቲ ዘይኮይኑ ንወተሃደራዊ ኩነታት ትዳሎ ከም ዘላ ዝግለጽ የለን ከምኡ ንደሊ ኢና ኩናት ንደልን ስለ ዝኾና ግን ኣገይን እዚ ኣናይስና ነቶም ወተሃደራዊ ኣተኣዛ ናይ ኤርትራ ካልእ መረዳእታ ክህልዎም ይኽእል እዩ ኣብይ ኣሕመድ ኢዝ ሞር ዴንጀረስ ካብ መለስ ወይ እውን ካብ ህወሓት ምክንያቱ ከምዛ ዝበልካ ኣብ ህወሓት ንኤርትራ ከም ህዝብን ከም ሃገርን ዝድግፍውን ነይሮም እዮም ብዙሓት ድዮም ነይሮም ሓያላት ድዮም ነይሮም ገለ ድዮም ነይሮም ተኻላ ርስቲ ኮይኑ ነይሩ እዩ ባላንስ ክገብር ዝኽእል ኣብይ ኣሕመድ ከይን ድሕሪ ኢሉ ዘጣቅዑ ጥራይ እዮም ዘለዎ ምስ ሓደ ካልኣይ ኣብይ ኣሕመድ ናይ ሃይለ ስላሴ ተካኢ ክኸውን እዩ ዝፅዕር ዘሎ እዚ ከዓ ንመለስ ኣይዝክር ንደርጊ ይዝክር ንካልኦት ኣይዝክር ንሃይለ ስላሴ ኣብ ምምጓስ እዩ ከይዱ ዘሎ እዚ ከዓ ንኤርትራ ንምጥርናፍ ኢንዳይረክትሊ ንለባም ኣምተሉ ኢና ንክሪኦ ከለኹ ስለዚ ነዚ ኣካይዳ እዚ ምዝ ሕጂ ዝዛረቦ ዘሎ ኣተሓሒዝካ ክንምንታይ ኣናይስካ ምርኣይ የድሊ ክንምንታይ ከ ብዕቱብነት ክስርሓሉ ኣለዎ ትብል ሕጂ ኣብ ማልኣዮ ተተሪፍካ ዝነበረ ኩሉ ብዕቱብነት ትብል ነጥቢ ልዕሊ 100% የሰማማዕ ኣብ ባህሪ ናይቲ መራሒ መፂኻ ግን መጀመርያ እዚ መራሒ እዚ ናይ መራሒ ባህሪ የብሉን ናይ ዋላ ኣብ ኳሊፊኬሽን መፂኻ እውን ናይ መሪሕነት ብቕዓት ዘለዎ ሰብ ኣይኮነን ብዙሕ ግዜ ካብቶም ናይ ኢትዮጵያ ዝግለጽ ነገር ኣሎ ቀረብቱ ማለት እዩ ብዛዕባ ደረጃ ትምህርቱ ናይ ፖለቲካ ዓቕሙ ናይ ዲፕሎማሲ ዓቕሙ ዲግኒቲ ዝበሃል ኣሎ ከም መራሒ ሓደ መራሒ እንታይ ፕሮቶኮል ክኽተል ኣለዎ እንታይ ይገብር ኣለዎ ማለት እዩ እዚ ኩልና ደራዳዳእና ነገር እዩ ኣቢ ሓደገኛ እዩ ወይስ ኣይኮነን ካብ መለስ ይኸፍእ ኣይኮነን ድብል ጭብጢ ሒዝና ክንማጎት ግን መለስ ስልጣን እንዳሓዘሉ ግዜ ኣብ ስልጣን እንዳሓዘሉ ግዜን ኣብቲ እዋን መለስ ኣብ ስልጣን ድመፀሉ እዋን ዓለም ንኤርትራ ትሪኣ ዝነበረት ኣረኣያን ሕጂ ኣቢ ከዓ ኣብ ስልጣን ምስ መፀ ዓለም ንኤርትራስ ብኸመይ ትሪኣ ማለት ሕጂ ኣውይ እቲ ፍልሊ እቲ ኣጀንዳ ናቶም እንድሕር ደይኮይኑ ማለት እቲ ቀንዲ ኣጀንዳ ማለት እዩ ኢትዮጵያስ ንኤርትራ ክትወርር ኣኔክስ ክትገብር ዓቕሚ የብላን መጀመርያ ጆርጅ ሕጂ እቲ ዓቕሚ እንታይ እዩ ኢንዲቴይል ሰዓት ክዘርበካ ክእል እየ ግን ድሓር ዋላ ክንገልፆ ንኽእል ኢና መጀመርያ ኢትዮጵያ ናታ ኣጀንዳ ሃልይዋ ኣይፈልጥን እዩ ኣብ ርእሲ ኤርትራ ማለት እዩ ኤርትራ ከም ሃገር ከይትቀውም ሉዓላዊት ሃገር ከይትኸውን ክዋግኡና ዝፀንሑ ኣብቲ ናይ 30 ዓመት ናይ ሰውራ ግዜ ምዕራባውያን እዮም ኣብ ኤርትራ ዝሃልቕ ዝነበረ ህዝቢ ኣብ ኤርትራ ዝነድድ ነበረ ዓድታት ኣብ ኤርትራ ዝፈናቐል ዝነበረ ህዝቢ ንሓንቲ መዓልቲ ቢቢሲ ዋላ ሲኤንኤን ትብሎም ዞም ብዓለም ደረጃ ዘለዎ ናይ ዜና ኣውትሌት ኣውፅኦም ኣይፈልጡን እዮም ምክንያቱ ትዝግበር ዝነበረ ኩናት ባርኾት እዩ ልክዕ ከምዚ እስራኤል ኣብ ፍልስጤም ትገብሮ ዘላ ሕጂ እኮ ህፃናት ክጭፍጨፉ እንዳውዓሉ ሓንጎሎም ክወፅእ ዝውዕል ዘሎ ህፃናት ብነፈርቲ ዓለም ፀማም እዝኒ ሂባ ትኸይድ ኣላ እዚ ሕጂ ዶሚኔሽን ይሓቀ እንዴ ካልእ ደወል ሓንቲ የብሉን ሕጂ ከናፃፅሮ የደላ ኣነ መለስ ኣብ ስልጣን ምስ መፀ
ምዕራባውያን ምስ ኤርትራ ዝኣተውዎ ህልኽ ነይሩ ሓቂ immediately ንመለስ ክጥቀምሉ ኣገዳሲ ነይሩ ማለት እዩ ኣብዚ እዋን እዚ ኣብ ስልጣን ክመጽእ ከሎ ምዕራባውያን ኣብ ኤርትራ ዘለዎም ኣረኣእያ ልክዕ ከምቲ ናይ 1997 እንተ ደኣ ንብል ኮይና ሓደጋ ኣሎ ማለት እዩ ተረዲኻ ኣለኻ ናይ ምዕራባውያን ኣረኣእያ ብርእሲ ኤርትራ ዝተቐይሩ ይተቐየረን ለዚቡ ዲስ ኣይለዘበን ተላሳሊሱ ዲስ ኣይተላሳለሰን ንነዊሕ ግዜ ምዕራባውያን ናይ ሬጂም ቼንጅ ፕሮግራም ገይሮም ኣብ ኤርትራ ክሰርሑ ፀኒሖም እዮም ንመን እዮም ፈረስ ገይሮሞ ፀኒሖም ንሕወሓት እዮም ካልእ ሓይሊ ነበረን ሕወሓት ናይ ፕሮክሲ ኩናት ከካይድ ፀኒሑ ብኤርትራ ዶብ እንዳበለ 10 ሜትር ዶ ገዛ ተጨሪሙ ዶ መቃብር ፈሪሱ እንዳበለ ምስ ኤርትራ ኩናት ከካይድ ፀኒሑ እቲ ምክንያት ግን እሱ ይነበረን ፐርፐዝሊ ኣብ ኤርትራ ሬጂም ቼንጅ ንምግባር እዩ ፕሮግራም እዘን ድሕሪ ደይ ተዓዊቱ ምዕራባውያን ኣብ ኤርትራ ዘለዎም ኣረኣእያ ተቐይሩ ዶስ ኣይተቐየረ እንትብል እዚኣ ክንፈልጥ ኣለና መጀመርያ ስለዚ ኣብ መንጎ ኣብን መለስን ዘሎ ፍልሊ ግልጽ እዩ መለስ ብናይ ሊደርሽፕ ብቕዓት ዝሕመ ኣይኮነን ምሳና ዝነበሮ ኣረኣእያ ሕማቅ ክኸውን ይኽእል እዩ ብናይ ሊደርሽፕ ብቕዓት ኣብ ኢትዮጵያ ዝነበሮ ብፍላይ ድሓር እንዳማዕበሎ ድመፀ ግን ብጣዕሚ ፍልሊ ኣለዎ ማለት እዩ ኣብ ከምኡ ዓይነት ሰብ ኣይኮነን ኣብዚ ሰዓት እዚ ዓለም ኣቢ ንኤርትራ ኣኔክስ ክገብር ወይ ሉዓላዊ ዝተወሰነ ሉዓላዊ ግዝኣት ናይ ኤርትራ ጨሪሙ ክወስድ ዓለም ስቂላ ድያ ትሪኦስ ኣይትሪኦም ከምኡ ዓይነት ከሰራርሓ ኣሎ ድዩ ንኣብነት ድወፁ ዘለዎ ሓበሬታታት ንርኢ ኣለና ኣቢ ካብቲ ዓለም ኣብ ኤርትራ ትደልዮ ወፃኢ ብናቱ ኣጀንዳን ብናይ በዓል ኢማራት ድፊኢቲ ትገብር ዘሎ ናበይ ንምኻድ እዩ እንታይ ዕላማ ከይዱ ኩሉ ግዜ ትዛረበሉ ኢኻ ንስኻ ኣብ መንጎ ስዑድያን ኢማራትን ዝተፈጠረ ውጥጥ እዩ እዚ ንምርግጋፅ እዩ ሕጂ ኣብቲ ኢንዲቴይል ኣቲና ዓሰብ መፂኦም ኢማራት እንታይ ከልምዑ ፈቲኖም እንታይ ዕንቅፋት ኣጋጢሙናኡ እንታይ ዓይነት ወታደራዊ ምድላዋት ክገብሩ ደልዮም መንግስቲ ኤርትራ ኢሚድየት ከውፅእ ገይርዎም እዚ ኩሉ ሰብ ዝፈልጦ ሓቅታት እዩ ስለዚ ነዚ ንምርካብ ዝግበር ዘሎ ብድሕሪት ባክ ኣብ ዝገብርዎም ሓይልታት ኣለዉ ላይክ ኢማራት በቲ ሓደ ወገን ድማ ኣብቲ ሓደ ወገን ተሰለፉ ብስዑድያ ዝድግፉ ሓይልታት ኣለዉ ኣብዚ ሰዓት ግን ንዓይ ኣነ ብናተይ ርድኢት ማለት እዩ ርድኢተይ ጌጋ ክኸውን ይኽእል እዩ ኣቢ ክንድቲ መለስ ዝነበሮ መንግስትን ሃገርን ናይ ምፍራስ ዕድል ኣብ ኤርትራ ኣቢ ክንድኡ ዕድል የብሉ ሕጂ ኣቢ ክንድኡ ገዚፍ ክመስል ዝፅዕር ዘሎ እቲ ናይ ፕሮፓጋንዳ ማሽን እዩ ንሱ እዩ እቲ ናይ ፕሮፓጋንዳ ማሽን ድማ ንኣብነት ኣብቲ እዋንቲ ኣበይ ነርካ ይፈልጥኒ ኣነ ኢትዮጵያ ስለ ዝነበርኩ ኣብቲ ግዜ እቲ ከምዚ ሕጂ ሶሻል ሚድያ ማዕቢልዎ ዘሎ ብዩቱብ ይኹን ቲክቶክ ይኹን ገለመለ ኣይነበረን ምናልባት ነይሩ ተኮይኑ ኢትዮጵያ ብብሕቲ ዝፀሓፋ ጋዜጣታት ነይረን ብሓደ መንግስቲ ድውነን ቴሌቭዥን ናይቲ ሃገር ነይሩ ካብዚ ወፃኢ ነበረን ሕጂ ነዚ ፕሮፓጋንዳ እዚ ሃይላይት ገይሩ ከምዚ ዓብይ ገረወይና ወይ ፊስቶ ካብ ዓብ ጎቦት ደርብካ ገረውረው ድብል ዓብ ድምፂ ዘለዎ ዘስምዕ ደሎ እቲ ሚድያ እምበር ኣብ ባይታ ዘሎ ወይ ናይ ፕሮፓጋንዳ ኣካይዳ ካብቲ ናይ መለስ ዝገብሮ ዝነበረ ፍልሊ የብሉ ቁሩብ ናይ ኣቢ ፍልሊ ደብል በቃ ኣንቆር ኣቢሉ ሲ ናይ ባሕሪ ኣፍ ደገ ክንረክብ ኣለና ድብል እዩ ኣብ ምርካብ ፀገም እኮ ይኮነን ጆርጆ ምርካብ ማለት እንታይ ማለት እዩ ኣብ እኮ ኩሉ ግዜ ዲፋይን ኣይገብሮን እዩ ንኣብነት ኣብዚ ሕጂ ትማለት ተዛሪቡ ካየድ ብሎ ዘለካ ኣነ እኮ ንጀምሮ ተደገበርና ከዓ ደቅና ውድኡ ወይለ ይብል ሓንሳብ ኣድላይ ይብል ሓንሳብ ናይ ዓሰብ ኩናት ገለመለ ከልዕል ደሊ ዋላ እሱ ከም ፕራይም ሚኒስተር እቲ ናይ ኩናት ድሌት ምእዋጅ ብኣፉ እንተደየውፆ ብጀነራላቱ ብካድርታቱ ገለ ገይሩ ይዛረቦ እዩ ኣቢ ኣብ ሰዓት እዚ ኩናት ምስ ኤርትራ ክገብር ዘለዎ ተኽእሎ ግን ኣነ ወታደራዊ ኤክስፐርት ምዃን ዘድሊ ኣይመስለንን እዩ ምክንያቱ መጀመርያ ሓንቲ ሃገር ኩናት ከተካይድ ትፈልጥ ኢኻ ቁጠባ እዩ ሓቂ ቁጠባ እዩ ኣብዚ ሰዓት እዚ ብፍላይ ኢማራት ኣብ ሱዳን ደጋጠሞም ስዕረት ኣሎ ኣቢ ምስ ኤርትራ ዝገብሮ ኩናት ብድፊኢት ናይ ኢማራት ተደኣ ስዕረት ኣጋጢሞም ኣብዚ ክመፅእ ዝኽእል ዲዛስተር ንዖም ርድእዎ እዮም ብናተይ እምነት እቲ ኩናት ኣይውላዕን ኢለ እየ ድኣምን ኢማራት ኣዘ ኤንድ ኦፍ ዘደይ ካብ ኢትዮጵያ ንኤርትራ መሪፆም ምናልባት ረብሖም ኣብኡ ከረጋግፅሉ ዝኽእሉ ከይዶም ዋላ ምስ ስዑድያ ከማን ክሳብ ክንድኡ ዝተፋጠጥ ክኣቱ ይደልዩን እዮም ኢነው ትቃወሞኦም ኣመለኻኽቶኦም ኣረኣዮም ትፈልጥ ኢኻ ማለት እየ ዜሩ ኩናት ክዕድም ዝኽእል ፕሮፓጋንዳ እምበር ኩናት ክገብር ዝኽእል ብዓቕሚ ደረጃ ብኢትዮጵያ የለን ይብለካ ደለኹ ዋላ ብሰራዊት ተኸይድና ማለት እዩ እቲ ወያነ ሃኒፅዎ ዝፀንሐ ሰራዊት
ድሕሪ ሰሜን እዝ ኣብ ትግራይ ምድምሳሱ ድሕሪኡ ዘሎ ሰራዊት ናይ ምክልኻል ናይ ኢትዮጵያ ናይ 5 ናይ 4 ዓመት ዕድመ ዘለዎ እዩ እቲ ናይ 5 ናይ 4 ዓመት ዕድመ ዘለዎ ሰራዊት ናይ ኢትዮጵያ ኣብ ኦሮሞን ኣብ ዓዲ ኣምሓራን ብዝግበር ኩናት ተማናሚኑ ተረፈ እዩ ወያነ ኣይሚን ብልጽግና ኣብ ሰለስተ ወርሒ እዩ ካብ በዓል ብር ሸለቆን ካብ በዓል ሁርሶን ኣሰልጢኑ ሓደሽ ሚሊሻ ካብ ኦሮሞ ደምጽእ ዘሎ እዚ ዓቕሚ ካፓሲቲ ናይ ሰራዊት እዩ ካልኣይ ወያነ ኣብ 28 ዓመት ሃኒፅዎ ዝነበረ ናይ ጉሪላ ፋይተር ስትራቴጂ ዝኽተል ምክልኻል ሰራዊት ናይ ኢትዮጵያ ኣበሎ ተልካ ንፈሪሱ የለን 98% ሰራዊት ናይ ኢትዮጵያ ዝመርሕ ዝነበረ ናይ ሕወሓት ላዕለዎት ወታደራዊ መኮንናት ብሙሉኦም ጠቕሊሎም ትግራይ ኣትዮም እዚ ሕጂ ኣብ ኢትዮጵያ ወታደራዊ መኮንን ወይ ኦፊሰር ወይ ብርጌድ ክመርሕ ክፍለ ሰራዊት ክመርሕ ኮር ክመርሕ ድብለካ ደሎ ትድበዝሕ ምሩኽ ዝነበረን ካልኣይ ኣብዚ ውሽጢ 5 ዓመት ብኣክሰለሬሽን ካብ ተራ ወታደር መቶ ኣለቃ ሻምበል ናብ ኮሎኔል ማዕርግ ድበጽሕ ኣብ ውሽጢ 5 ዓመት ሓደ ሰብ የድብለካ ምናልባት ሓደ ሰብ ዝኾነ ታሪክ ጅግንነት ገይሩ ከም ዝናይ በዓል ሮሜል ታሪክ ዝሰርሕዎ ዓይነት ሰሪሑ ኣክሰለሬት ክትገብሮ ትኽእል ትኸውን ካብ ተራ ወታደር ኮሎኔል ሌተና ኮሎኔል ክትገብሮ ትኽእል ትኸውን ከምዛ ዓይነት ናይ ጅምላ ኮሎኔላት ከምዛ ዓይነት ናይ ጅምላ ብሪጋደር ጀነራል ከምዛ ዓይነት ናይ ጅምላ ሌፍተናንት ጀነራል ግን ኣብ ኢትዮጵያ ጥራይ ተራእዩ ትፈልጥ ዲኻ ካብ ህርሶ ማሰልጠኛ ተመሪቆም መጽኦም ብምክትል መቶ ኣለቃ ኣብ 6 ወርሒ ዘይመልእ ግዜ ናይ ኮሎኔል ማዕርግ ሂቡ ናይ ብርጌድ ኣዘዝቲ ገይርዎም ኣሎ ትብቕዓት የነግረካ ደለኹ ብቕዓት የነግረካ ደለኹ ንስኻ ብሕክምና ብሰርጂካል ተመርቂካ ገለ መለሲ ሎም መዓልቲ ኣብ ኦአር ኣቲኻ ሰብ ቀዲድካ ገለ ማዓንጡ ተዕርየ ማለት ኣይኮነን ተመክሮ ከድልየካ እዩ ብዙሕ ፕራክቲስ ክትገብር ክትክእል ኣለካ ሕጂ ብመንፅርቲ ኣብ ኤርትራ ዘሎ ዓቕሚ ናይ መሪሕነት ናይ ሰራዊት ትብ ኤርትራ ዘሎ ወታደራዊ ዶክትሪን ምዝ ከናፃፅረ ከለኹ ኣነ ሓንሳ ኣገርመኒ እንታይ ዳ እዩ ዝኩሉ እንድሕር ኢልካ እቲ ዕላማ ግን ካሊእ ኣብቲ ዕላማ ካሊእ ድብል ኣብታ ነጥብቕ ንብፃሕና ኣብታ ናትካ ሕቶ ክድምድመልካ ኣነ ንኣብዪ ብከም መለስ ገይረ ክግምቶ ብጣዕሚ እዩ ዝከብደኒ መለስ ካሊእ እዩ ነይሩ መለስ ኣብ ስልጣን ድመፀሉ ግዜ ካሊእ እዩ ነይሩ መለስ ምስ ዓለም ዝረኸቦ ቻንስ እየ ድብለካ ደለኹ ኣዝዩ ገዚፍ እዩ ነይሩ ገዚፍ እዩ ትዝክር ኢኻ በዓል ኮንዶሊዛ ራይስ በዓል ጃንዳይ ፍሬዘር ተኮይናት እኮ ኣብ ናይሮብን ኣዲስ ኣበባን ኮይነን እየን ድመርሐኦ ነይረን ቀዳማይ ካልኣይ ሳልሳይ ወራር ተገበረሲ ኩናት ናይ ኣሜሪካ ናይ ስላያ መርበባት እዮም ድመርሕዎ ነይሮም እዚ ሓቂ እኮ እዩ በዓል ኮንዶሊዛ ራይስ በዓል ጃንዳይ ፍሬዘር ኣብ ኣዲስ ኣበባ ኣብ ሽሮ ሜዳ ቤት ፅሕፈተን ገይረን ይመርሕኦ ነይረን እዚ ኩሉ ኩናት ቀዳማይ ካልኣይ ሳልሳይ ዙር ክካየድ ከሎ ማለት እዩ ኣብ ዝረኸቦ ደገፍ ኤርትራ ይኮነን ንኣፍሪቃ ክወርር ዘኽእል ደገፍ ነይርዎ ኣብ ኣይሚን መለስ ሶሪ ግደፋ ኤርትራ ንእሽተይ ሓዳሽ ሃገር 30 ዓመት ብውግእ ቆሲላ መፅያ ብዙሕ ናይ ቁጠባ ዓቕሚ ዘይብላ ሃገር ካብቲ ደርጊ ገለ ማሪኻቶ ዝነበረት ኣፅዋር ጌራ ትገጥም ዓዲ ትግምገመኦም ንሱ እዩ ነይሩ ኳልኩሌት ዝገበርዎ ወላ ሓንቲ ብረት የብሎምን ካብ ደርጊ ኣራርዮም ደምፆን ኣፅዋር ኣለዎም ገና እግሪ ከይተኸሉ ከለዉ ሕቆም ንስበረም ኢሎም እዮም መፅዮም እዚ ኣብ ኣኼባት ተዛረብዎ እዩ እቲ ውሳኔ ዘመሓላልፍዎ እዩ ግን ኮሜዲ እዩ መፅዩ ስለዚ መንግስቲ ኤርትራ ኣብ ዝሓለፈ 30 ዓመት ከዓ እንታይ ተማሂሩ ኣሎ ከምቲ ካብ ደርጊ ድማረኸን ኣረግቶቲ 55 ታንክ ሒዙ ኣረጊት ብሬን ናይ ደርጊ ዘይትወልውሉ ኢሉ ክታኾስ ሕጂ ኖ ተመኪሩ ኣሎ እምበር ከም መንግስቲ ንዓይ ስለ ዘይነገረኒ ናይ ኤርትራ ምድላዋት በይነን ክርአን እየ ብዙሕ ሕቶታት ኣለኒ ኣብኡ ወጣባ መንጎ ክልፍ ከብለካ ከለኹ ነታ ርእስቲ ከብስላ ስለ ዝደልየ ብሕማቕ ኣይትረዳኒ ኣብዚኣ ግን ሓንቲ ነገር ኣላ ገይን እንታይ ዝበሃል ኣሎ ዴቪልስ ኣድቮኬት እዛ ኣነ ዝሓተካ ዘለኹ ስለ ከምኡ ክኸውን ስለ ዝምነ ኣይኮነን ሓባኻ ዝያዳ ሓበሬታ እቲ ህዝቢ ክመሃር ስለ ዝኽእል ኢለ ሓደ ካብቲ ኣብዪ ኣሕመድ ኣበጊስዎ ዘሎ ኣነ ሓደገኛ መራሒ ክብሎ ዳርጋታ ዕሸል እዩ ገለገለ ትብል ዘረባ ክገድፋየ ዝደላ ኣነ ቢካዝ ዚስ ጋይ is a very reckless ሓደገኛ መራሒ እዩ ምክንያቱ ሓደ ትዝበልካዮ ሙሉእ ምሳኻ ይሰማማዕ ኣሜሪካ ቀደም ዝነበራ ንመለስ ትቦ ዝነበረት ኤሮጳ ቻይና ራሽያ ኤቭሪባዲ የለን ወላ ክብዎ እንተዝደልዩ እውን የብሎምን ካፓሲቲ the game is over ኣሜሪካ
أتياتو زلا كوينات نمودع بده خين والله الراشان عبجا قبس ما عمل نعقل جبر يوم كل وزع لزلو نبوتين سلزي جميرو مزلو قالت يوم مزلو نجارات نكودوي كعلون علوم نكتر 10 بليون 15 بليون عمت نتخاف لهاجر كلا خلوي كعلون علوم سو أمريكا إز كلا عالمي زلو أنا عبي بفلوي انفجن كتغلو قال كلون يوم إذا ما لات جن نعب مجابريا كجبر زخل حيلي إلا مالته كنا كلا يتد ما تاقن دا قداسي مزياخت من الأساس دلي أبي أحمد أنا أنت زي جبركو دقي كجبر ويو ميزبل زلو نستعجم زي እጂ ብወገን ኤርትራ ነዚ ሰብ እዚ ኩናት ክውጅሉ ክሓርምዎ ከጥቅዕዎ ምክንያቱን የብሎም ኣለዎም እንዲ ምክንያት ግን ክገብርዎ ይክእሉን እዮም ዝብል እምነት ኣለና ኤርትራ ናብ ካልእ ክትከይድ መደባት ዘለዎ ሃገር ኮይኑ ስለ ዘይስማዓና እዚ ሰብ እዚ ግን ሎሚ እንተዘይጥዕምኒ ኣፅዋር ተሲኢነ ንኣብነት እጂ ናይ 6 ወርሒ ስልጠና ሂቡ ኮነሬላት ይገብሮም ኣሎ ኢልካኒ ኮነሬላት ገይሩ ድማ ምስ ፋኖ ምስ ሸነን የታቁሶም ኣሎ ወታደራዊ ኩናት ክለማመዱ You see, he's buying time. This guy is buying time. ጊዜ ይትገዙ ዘሎ ወታደራዊ አቅምናቱ ይሕግዝዎ ኣሎ በትን እስራኤል ውን ከይቶ ይሕግዞ ናታ ኩነታት ከፊዋ ኣሎ እምበር they still gonna help him at some point. ስለዚ እዚ መራሒ እዚ ኣቃሊልካ ክረኦ ዘይብሉ ዘብለና ምክንያት ክገብሮ ዝኽእል ነገር ሃልይዎ ጥራይ ዘይኮነሲ ኢንቴንሽን ናቱ ነጊርና ኣሎ بتدقاقامي نيرترا كورر كمزدلي تقدم أب عبا أخيبا أب قلاتيو يلوم ينقرونا نيرم حجيكم بعالو مثلا سعمت كعب حرنات ناينيرو تقاقيوم زارو كبوميو بحكا قنبل سينا يزبل زلو سو ازي مستا قدم أبي الكازبالكا معبر سب عالم إيروبا يخون أمريكا يخون كالوت كي سوق يلوم ديم كريوالكا يا سوق يلوم يريوالو كمزا عينات زربات تزارب سب statement na African Union Iranan, statement na European Union Iranan, na United Nations Iranan, nothing. Abkala alam, imagine president na hagar Eritrea abarat kilo zolo sir'at نهلاوينا يدفرنا سلو زلو محجي نابو زبص احنا يا مراح نملس كم خنقبر يكونان كاله خنقبرينا انت زبل نيرو فدهان لا ايكونان كومي لسي ኦሮሞ ማትብል ቃል ጠቂሱዶ ንህዝቢ ከጣቆስ ፈቲኑ ደይሎም ደብዳበነ ወይም ሰዲዮ you know that ስለዚ እቲ ማሕበረሰብ ዓለም ዝገብሮ ዘሎ ሪአክሽንስ ሕጂ እውን እንተሪናዮ አብይ አሕመድ ህዝብና ቀተለ ከሎ ዓገብ ደብል ወሎ እዮም ኣብ ኣምሓራ እኮ ማዓት ህልቂት ይፍፅም ዘሎ ግን ዝዛረበ ሰብ የለን ስለዚ እንታይ ማለት ያኔ I get this አብይ ዓቅሚ የብሉን people tell me a lot عقب يبلون yesterday maybe يبلون لومي but he has time دحر دي ودي يقول سبزي جزيه كهادليو كم تا انت بس قال اسكول كام ساعه هايسكا هو حتى بنكو 9 شمنتن اي مخالنا نيرو حنت جوك الله من البات حقنا تاسقا ترغاغساون جنرال وچو سابت جزيه تس 9 شمنتن زي وازع تغاطمت አይመስለንን ለኻኺመ يوم دخاتو يلو حتيتو يبሃል نقول لهم صراري قوم كخيد نونا يلوم ما بسال سايورار تا قدم دبل كاخد جبرات خلدهم زبلوه حجز قبيلهم يمشعوا انا تصيوم نيرهم لهم قبيلهم يلوم يبحال تمالتيو جزيان دريب كايو كم إثيوبيا زعينتو بز حزب زلو شغلة البونة ترز زلو دموست وسقت غير كاف سراويت بعلو ريغا غير زمت كاسب كليو قفيف كاخت بس خليقه and then left and right قال دقاقي فهم سنانيعهم تغيرهم كا ستيل حدا كان مفتار عمل له سلازي ايرترا بخميا كتم بوزلوا نزي حجي زلو كناتات حجي انت دايما سينا تبدو انت عرجون كليو انتاي كون تقام تبد يا انتاي مسلك حجي جمجام ناتنا عندي داي بزحات سبات جمجام كفالا لغيليو ناتكا قمت يبن ناتي دقر وردو الله قمتون كفالا لغيلي مسكالوت اب بمسارة نت من دحر تسامي عنا قن ابي يمسا دحر ابز مصو زلو مرحتي ابز قرا ايثيوبيا مرحت خدكيره تردي كالو دحد صباح دمص مرحي والا مس ايرترا زلو زمدنا زبي حساب زدلو يحنكس يا بقى ناتي امنت نسي اذا معاسي تلكاني I don't know አይፈልጥني انا حساب بهيوت دلخو اب ايثيوبيا دمص مرحتي كل غزي ني ايرترا كم قداماي صقم غيروم يمدمصوا ምናልባት ክሳዕ ብክልተ እግሮም መንግስቶም ማሕበራቶም ምምሕዳሮም ቁጠቦኦም ፀጥቶም ክሳብ ዘደላድሉ ምስ ኤርትራ ሕግብግብ ክብሉ ክእሉ እዮም
زيروم ግን እትሕቶ ከልዕሎ ግድነት እዩ ከምኡ ተደገይሮምን ኣብ ስልጣን ንነዊሕ ክፀንሑ ይክእሉን እዮም ሓደ ንሱ እዩ ሕጂ እቲ ኮዝ እንታይ እዩ ንዓይ ማለት ዝብለካ ዘለኹ ብንዕቀት ኣይኮንኩን ክሪኦ ደልየ እቲ ኮዝ እንታይ እዩ ሕጂ ኣብይ ናብ ከምዚ ንምንታይ ኣብ ቅድሚ 2-3 ዓመት ቅድሚ ናይ ትግራይ ኩነታት ናይ ፕሪቶሪያ ቅድሚ ምውድኡ ኣብይስ ንምንታይ ንኤርትራ ብኸምኡ ደይገልፃ ነይሩ ርዱእ ነገር እኮ እዩ እዚታ ዓንተዊ ድበልኳ ካሊእ እቲ ኣጀንዳ ድበልኳ ሲ ንዑ ሃይላይት ንምግባር ደርየ ማለት ፕሮግራምና ምእታን ብሰዓቱ ክኸይድ ከምቲ ስኻ መዲብካያ ዘለኻ ንዓይ ዋላ ብድርዳእኒ ጥራይ ደይኮነ እቲ ኣጀንዳ ካሊእ ብቀዳማይ ይዛረበሉ ነይረ ምናልባት ሰብ ተረዲእዎ ክኸውን ተስፋ ገበር እቲ ኣጀንዳ ካሊእ ኣብይ ካብ ኤርትራ እንታይ እዩ ስኢኑ ኣብይ ኣብ ውሽጢ ኢትዮጵያ ክረጋግፆ ዘይከኣለ ነገር እንታይ እዩ እዚአን ሞ ንረኣየን መጨረሻ ምስ መንግስቲ ኤርትራ ደሰሓቦ ከዓ ሰኔን ናብኡ ኢና ክንመፅእ ማለት እዩ መንግስቲ ኤርትራ ኣብቲ ከባቢ ዘለዎ ኣፕርሃንድ እዩ በቃ ሰራዊት ናይ ኤርትራ ኣብቲ ከባቢ ዘለዎ ልዕልና ናይ ምግባር ዓቕሚ ኣብ ክጥቀመሉ ይደልዩ ነይሩ which means ናይ ትግራይ ኤሊት ናይ ትግራይ ሓይልታት ናይ ኣምሓራ ኤሊትን ሓይልታትን ምጥፋእ እዩ ነይሩ እዚ ንምንታይ ኢና ከም ሓደ እንተኣሽሙ ደይነውጡ ተገይሩ እኳ እዩ ዝሓቂ እኳ እዩ ኣስመራ ከይዱሲ ከምታ ናይ ትግራይ ዝሓገዝኩምና ሳብዚኣ ከዓ እምቢ እኮ ተባሂሉ መፅዩ ድሕሪኡ ድሕሪ ትንቢ እኮ ብዙሕ ግዜ ይኸዱ ነይሮም እዮም በዓል መን ሽሙቲ ኣምባሳደር ዝነበረ ብቲ ዓዲ በዓል ሬድዋን ሁሴን በዓል ኣምባሳደር ዲና ሙፍቲ እኮ መላለሱ ነይሮም እዮም ኣስመራ እቲ ዝምድና ማለት ኦፊሻል እውን እኳ ኣይተበተኸን ሕጂ ሰሚዕካ ዲኻ ድራር ኣብ መንጎ ኤርትራን ኢትዮጵያን ዝነበረ ዲፕሎማስያዊ ዝምድና ኦፊሻል እኮ ኣይተበተኸን ኤምባስታት ናይ ክልቲኡ ስርሑ ሰራሕ ኣሎ ማለት እዩ ኣክቲቭ ዲ ይኮነን ከምቲ ቀደም ዲ ይኮነን ካልእ ኣርእስቲ ክኸውን ይኽእል ሕጂ ብፖሊሲ ከም ሃገር ደረጃ ኩናት ተኣውጂ ድዩ ብኢትዮጵያ ተልካና ኣይተኣወጀን ኩናት ክኸውን እንድሕር ኮይኑ እቲ ኣብ ኢትዮጵያ ሕጊ ድዩ ኣላቲ ኣካይዳ ድዩ ናይ ቤት ምክሪ ሚኒስትራት ድዩ ድሕሪ ናብ ፓርላማ ቀሪቡ ኣብ መጨረሻ ኩናት ኮይኑ ክወፅእ እቲ ፕራይም ሚኒስተር ከዓ ናቶ ኣክሽን ክወስድ ዝኸዶ ፕሮሰስ ኣለዎ ንሱ ንዕኦም ዝምልከት እዩ ብዝኾነ ግን እንታይ እዩ ዝግበር ዘሎ እንድሕር ኢልካኒ ኣብይ እታ ኣብ ኣስመራ ካብ ኣስመራ ድሰኣና ነገር እዩ ኣኮርያቶ ብዚ ደረጃ በፂሓ ሕጂ ንኣብይ ጨቅላ ደብሎ ዘሎ ተዓንተወይ ምናልባት ስኻ ኣይንዕቆን ኢና ክንድኡ መጠን ድበልካዮ እሰማማዕ ምሳኻ ከም ሓደ መራሒ ሃገር ኣይነዓቕን እዩ ሱስ ናቱ ሮል ክፃወት ይኽእል እዩ እቲ ናቱ ሮል ኣወንታዊ ኣሉታዊ ክኸውን ይኽእል ግን ንኣብ ደኮረየቶ እንታይ እያ ንሳ እንተደኣ ተራዳዲእና ኣላ ኮይና ብወገን ኣስመራ ከዓ ጨቅላ ዝተባሃለሉ ጨቅላ ማለት ዝተባሃለሉ ምክንያት ከዓ ንስዕ ስለዚ ኣብይ ከርኤክን እየ እኮ ኢሉ ኸይዱ እንታይ ከርኤክን ንኣብነት ሽዑ ግዜ ኣብይ ኢንተርቪው ገይሩስ ተቆሪፁ ዝወፀ ቪድዮ ኣሎ ናይ ኤርትራ መራሕቲ ህዝቢ ኤርትራ ከይኩርዩ ገለ ተባሂሉ ተቆሪፁ ዝተረፈ ቪድዮ ኣሎ ሕጂ ውፅኦም ኣለዉ እታ ቪድዮ ፕሬዚደንት ሳህለወርቂ ዘውዴ ከመይ ሪኢኻ ኣስመራ ምስ በለቶሲ እዚ ሰብኣይ ነስመራ ረሚስዋ ኢሉ እዩ ዝገልፀላ ግን ቆሪፆም እዮም ንህዝቢ ኣውፅኦሞ እቲ ቪድዮ ተረዲእካ ኣሎ ድሓር ሕጂ በቃ ሕጂ እዮም ድፍንዎ ደለዉ ትማሊ ኣድክዮሞ እቲ ህዝቢ ዶ ጠሚት ዓዲ ዶ ትሕዝብ መን እዩ ከምዚ ዝብል ዘሎ እስኪ ኣብርሃልናው ከለኻ ኣብይ ባዕሉ ብቅትማሊ ድያ ገለ ድወፅ እታ ቁራእሲ ብቅትማሊ ውፅኦም ኣለዉ ተረዲእካ ኣሎ ወገኖቻችን ናቸው ህዝቦቻችን ናቸው በረሃብ በችጋር በድህነት እያለቁ ነው ይሉ ተዛሪቡ ተረዲእካ ኣሎ ነስመራ ማለት ህዝቢ ኤርትራ ማለት እዩ እዚ ግን መዓስ ይዛሪቦ መሲል እኳ ድሕሪ ዑደት ናይ ኣስመራ እዩ 2018 ድሕሪ ዑደት ናይ ኣስመራ እዩ ሕጂ እዚ ወዲ እዚ እቲ ዝነበሮ ቻሌንጅ ክገጥሞ እንተኮይኑ ኣብ ኢትዮጵያ ዘሎ ስርዓተ ማሕውራት ብምሉእ ናቱ ስርዓተ ምሕደራ ከደልድሎ እንድሕር ኮይኑ ብዘይ ደገፍ ኤርትራ ኣብይ ንነዊሕ ግዜ ኣብ ስልጣን ከም ዘይፀርንሕ ይርዳእ እዚ ፅቡቅ ተረዲእዎ ኣሎ ናይዚ ከዓ ጠንቂ ቀንዲ ምክንያቱ ዋላ ስዒቡ ሕጂ ዝወፅእ ዘሎ ሓቅታት ተሪኢኻ በዓል ጀነራል መንጋግ በዓል ታደሰ በዓል ጀቤ በዓል ጻድቃን ገለ ድማ ናይ ኢትዮጵያ ናይ ሰላም ምርግጋእ ቀንዲ ምክንያት ኤርትራ
ስለዚህ ኣብ ኤርትራ ዘሎ ስርዓት መንግስቲ እንተደይቀይርናዮ እስኻ ማለት እዩ እስኻ ትመርሖ ብልጽግና ብዓባይታ ኢትዮጵያዊ ሰላም ኣይትረክብና ንምንታይ ከምኡ ብሎ ንናቶም ፐርፐዝ እዩ እሱ እንታይ እዩ ምስ ኤርትራን ምስ ሻዕብያን ዘለዎም ቂም ክወፁ ስለ ደልዩ በዓል መንጋግ ንኣበ ከዓ ክጥቀምሉ ደሊሉ ግን ኣበ ካብቲ ስትራቴጂካዊ ሕቶ እውን ኣይወፅን እዩ ምክንያቱ ኣበ ኣብ ስልጣን ክቅፅል እንድሕር ኮይኑ ጆርጆ ንኢትዮጵያ ብሃገር ደረጃ ደቀውምዋ ክልተ ህዝብታት እዮም ዝዋግኡ ደለው እዚ ኣብ ፕሮፓጋንዳ ትሰምዖ ኣለካ ሕጂ የለን እኮ ሓቂ እዩ ናይ ኣምሓራ በሎ ኣብ ኦሮሞ እንታይ ይግበር ኣሎ ኣብ ኦጋዴን ዘሎ ኩናት ኣይንገርን ኣሎ ኣብ ቤንሻንጉል ጉሙዝ ዝግበር ዘሎ ኩናት ኣይንገርን ኣሎ ኦሮሞ እኮ ካብተን 28 ወረዳታት 21 ወረዳ እዩ እቲ ናይ ኦሮሞ ምንቅስቃስ ግንባር ሓርነት ኦሮሞ ዝቋፀሮ ዘሎ ትተረፈ ናይ ኣበይ ምምሕዳር እዩ ኣብተን ዝነበራ 6 ወረዳታት ናይቲ ሓንቲ ከማን ኮማንድ ፖስት ሓላፍ ነበረት ማለት ተቐቲሉ ኣሎ ሕጂ ኣብ ኢትዮጵያ ስልጣኑ ኣናዊሑ ክፀንሕ እንድሕር ኮይኑ ብዓይኒ ሚንስ ሓይልታት ኤርትራ ምስ ኣበይ ክስለፉ ኣለዎም እዚ ድማ ተኣወንታዊ ነገሩ ራእዩ ናቱ ድሌት ማለት ኤርትራ ሳይድ ወሲዳ ምስ ኣበይ ደገፍ እንተገይራትሉ ኣበይ ካብ ትግራይን ካብ ኣምሓራን ክመፅኦ ዝኽእል ተፃብኦታት ከጥፎ እዩ ናብ ዜሮ ደረጃ ክውድቕ እዩ ብኔጋቲቭ ሳይድ ተሪእኻዮ ድማ ኤርትራ ኣብ ትግራይን ኣብ ኣምሓራን ኢንቮልቭ ክትገብር እንድሕር ጀሚራ ዕምሪ ስልጣነይ ክሓፅር እዩ ድብሎ ሕጂ ብፖዚቲቭ ተሪእኻዮ ከርብሖ ክእል እዩ ኤርትራ ምስ ብልፅግና ሳይድ እንድሕር ወሲዳ ብልፅግና ነዊሕ ግዜ ዕድመ ክረክብ ይኽእል እዩ ናይ ብሓቅካ እዩ ኤርትራ ብመንፅር ካልእ ድማ ምስ ኣምሓራን ምስ ትግራይ እንተደኣ ሳይድ ወሲዳ ዕምሪ ብልፅግና ክሓፅር እዩ ስለዚ ኣብ ከምዚ ዓይነት መዋጥር ዘሎ ኣበይ ናብዚ ፕሮፓጋንዳ ማሽን እዚ ከኣቱ ግድነት እዩ እዚ ኣብ እንታይ ድብለና ደሎ ንዓና እታ ግልፂ መልእኽቲ ንኤርትራ ኣበይ ዝዛረባ ደሎ ምስ ትግራይን ምስ ኣምሓራን ብሓደ ግዜ ንሓውን እንታይ እዩ ዝበለ በቕቲ ማለት ቅድሚ 4-5 መዓልቲ ንሓውን ሓሰር እንዶ ብሓንሳእ ትሕግዞም ኢኻ ዓይነት ከምዚ እንዴት አድርገው ነው እነዚህ ሰዎች ለፋኖና ለወያኔ ድጋፍ የሚሰጡት እዩ እጂ አብዚያ መጻ ኤርትራስ ከመገሪ አንፋኖን ለወያኔን በሐንስ ድጋፍ ትህብ ምክንያቱ ፋኖ ምስ ወያኔ ምስ ፋኖ ዘሎ ማራ ይርዱ ስለደሆነ ስለዚህ for the sake of strategy ኤርትራ ንስትጥቀም ጌራቶ ተኮይና ማለት ተረዲካሉ ኤርትራ ጌራቶ ተኮይናስ ንስትራቴጂካዊ ኢንተረስት ያጥቀመሉ ኣነስኻ ናብዚ ክንሰማማዕ ንኽእልና ካልኦት ኤርትራን ክሰማማዑ ክልዮም ኣብ ግን ኣይሰማማዕን ምክንያቱ ኤርትራ ንፋኖን ንወያነን እንተ ደአደጊፋ ኢሉ ቅድሚ ሕጂ ኻ እንታይ ኢሉና ምስ ኤርትራ ተኳሪና ነርና እንተ ንኸውን ወይ ተጻሊኢና ነርና ተንኸውን እንታይ ምኾንና ነርና ኢሉስ ገሊጽ እዩ ሓቂ ዶ ስለዚህ እቲ ሜን ኮዝ ዝመጽ ዘሎ ኤርትራ ምድጋፍ ስለደኣበየቶ እዩ ኤርትራ ሳይድ ናይ ብልጽግና ምዃን ስለደኣበየቶ እዩ እዚ ብዙሕ ግዜ ኣነ ዓዊለ ዛሪበሉ ይፈልጥኒ ግን ምድጋፍ ስለደኣበየቶ እዩ ስለዚህ ኣብ እንታይ ይትገብር ዘሎ ብዝከኣሎ መጠን ነቲ ትግራይ ዘሎ ኩነታት ኤሊሚኔት ክገብር ክፅዕር ተቀዳማይ ማለት እዩ ስለዚ እሱ ክገብር ግዜ ክዕድግ ኣለዎ ግዜ ክዕድግ ተኮይኑ ናይ ዓሰብ ፕሮፓጋንዳ ክልዕል ኣለዎ ሕጂ ናይ ዓሰብ ፕሮፓጋንዳ ጆርጆ ዓሰብ ኣሜሪካ ትደግፈና ኣይትደግፈና ሉዓላዊ ግዛእትና ኣሜሪካ ዋላ እቲ ኩናት ኢትዮጵያ ትድለየ እድብለካ ደሎ ንዓሰብ ኣሜሪካሲ ዋላ ደገፍ ትግበረላ ንኢትዮጵያ ናይ ሎጂስቲክ ገለ ግደፎሞ ብስነ ሓሳብ ዋላ ኣብኡ ከሎ ጥራይ ኣሜሪካ ስቂላ ሪኣታ ደጊፋታ ንኢትዮጵያ ዋላ ድላዮም ግበርዮም ኢላታ ንበል ናይ ዓሻ ዘረባ እዚ ከባቢ እዚ ሙሉእ ቀይሕ ባሕሪ ኤርትራ ኮይኑ ኮንትሮል ትገብሮ ኤርትራ ይኮነት ትቋፀሮ ሙሉእ ቀይሕ ባሕሪ ወነንት ኣለዎ ልዕሊ 7-8 ሃገራት እየን ኤርትራ ካብኡ እጃምናት ኣለዋ መጀመርያ ዓሰብ ቅድሚ ነፃ ምውፃኻ ንኣብነት እቲ ወራር ሓይሊ ዋላ ትብሎ ዘለኻስ ዓሰብ ቅድሚ ነፃ ምውፁ ባፅዒ ነፃ ከውፅእ ደለዎ ባፅዒ ነፃ ከውፅእ ደለዎ ዓሰብ ኣብቲ ግዜ ዋላ ኣብቲ ንሕና ኩናት ናይ ህዝባዊ ግንባር ኩናት ከካይድ ከሎሲ ዓሰብ ከይዱ ኮይኑ ምውራር ወይ ዓሰብ ከይዱ ንዓሰብ ሓራ ምውፃእ ጠፊዎ ይነበረን እቲ ስትራቴጂካዊ ናይ ቀይሕ ባሕሪ ቦታ ኮንትሮል ገብር ተኮይኑ ማሳዋ እዩ እቲ ድሕሪ ካልኣይ ውግእ ዓለም ዓብይ ወታደራዊ ቤዝ ገይሩ ናቫል ቤዝ ገይሩ ኮፍ ኢሉ ዝነበረ
ሰራዊትና ኢትዮጵያ ኸ አባጽ ዕንበር ኣብ ዓሰብ ኣይኮነ ስለዚህ ዓሰብ ኦኬ ንና ኢትዮጵያ ኢኮኖሚ ኮሪደር ገለመለ ክትጠቅም ትኽእል ኣዝ ኮሪደር ማለት እዩ ኣብቲ ዘውፅኦ ትወቕሑቶም ገለ ቡን በሎ ዋላ ቆርበቶም ገለ ክትጠቕሞም ትኽእል እያ ረድኤት ክእትውሉ ክእል እዮም ኣብቲ ቀይሕ ባሕሪ ናይ ምቁፅፃር ስትራቴጂ ዝብል ዘሎ ዓብይ ከም ዓባይ ሃገር ፀላዊት ክትከውን ቀይሕ ባሕሪ ትቆፃፀር ኣለዋ ዝብል ግን ቀይሕ ባሕሪ ኤርትራ ንበይና ኣይኮነትን ትቆፃፀሮ ስለዚ ናትና ኣጀንዳ ጥራይ እውን ኣይኮነን ተረዲኻን ኣለኻ ካብቲ ዓሰብ ወፃእሲ ናህና ኣጀንዳ ጥራይ ኣብ ናህና ፓኬጅ ጥራይ ተወሲኑ ኣይተርፍን እዩ ዞባዊ መልክዕ ሒዙ ክመፅእ ጎናዊ ፀገም ኣለዎ ዞባዊ መልክዕ ሒዙ መፅእ ስለዚ ኣብይ ንኤርትራ ኣኔክስ ክገብር ወይ ንእሽተይ ዓሰብ ክበልዕ ኢሉ እንተመፂሲ ኣብ ብውሕዱ ኣብ ውሽጢ 7-8 ዘለዋ ሃገራት ኣብ ከበባ ይኸኣቱ ካብአን እታ ብስትራቴጂ ኢትዮጵያ ናብ ቀይሕ ባሕሪ ከይትፅጋዕ ዘለዋ ዓቕሚ ሰራዊት በሎ ናይ ፀጥታ በሎ ናይ ዲፕሎማሲ ተጠቂማ ተፅዕኖ ትገብር ዘለካ ግብፅ እያ ሱዑድያ ብዓብይ ኣለዉ ሕጂ ሱዑድያ ንናይ ዓሰብ ወደብ ከልምዑ እንተደኣ መደብ ኣለዎም ኮይኖም ስጋዕ 3 ቢልዮን ከም ዝስማዕ ደሎ ሰሊኹ ድወፅእ ስለዚ ኤርትራ ስዒራ ትወፅእ ኣለዋ ኣብቲ ከባቢ ማለት እዩ ኢትዮጵያ ፀላዊት ኮይና ክትመፅእ የብላን ስለዚ ካውንተር ኣታክ እዩ ኢማራት ንኢትዮጵያ ሓጊዞም ኣብዚ ከባቢ እዚ ዶሚኔት ክገብሩ ዝደልዩ እንተኮይኖም ሱዑድያ ድማ ንኤርትራን ንካልኦትን ሒዛ ኣብዚ ከባቢ እዚ ዶሚኔት ክትገብር ክትፅዕርያ ማለት እዩ ስለዚ ትውጥጥ ኣብ መንጎናን ኣብ መንጎ ኢትዮጵያን ኣይኮነን እቲ ውጥጥ ኣብ መንጎ ክልተ ሓራምዝ ናይ ዓረብ ሓራምዝ ሃብታማት እየን ዝኾና ሓደ እዚ ካልኣይ እቲ ዝዓበየ ነጥቢ ደምፅእ ድማ ዓንተበይ ትሰግኦ ዝነበርካ ኣሎ ናይ ምንዓቕ ዘይምንዓቕ ጉዳይ ኣይኮነን እዛ ጥኢት ተተኲሳስ ኤርትራ ጥራይ ድያ ትከላኸለሉ ንቀይሕ ባሕሪ ግብፃውያን ኣቐዲሞም ዝገለፅዎ ገሊፆሞ ዝሓደሩ ኣለዉ ብጀካተን ኣባላት ቀይሕ ባሕሪ ዝበሃል ኣልያንስ ፈጢረን ዘለዎ ሃገራት ካልእ ዝኾነት ሃገር ኣብዚ ከባቢ እዚ ክትቀርብ ኣይፍቀድን እዮም ኢሎም ኦፕን እዩ ዝሕጂ ብግልፂ እዮም ገሊፆሞ እዚ ኣብ መሬትና ደሎ ናይ ዓባይ ግድብ ገዲምና ኣለና ሓምሊ ክንዘርኣሉ ኢና ዋላ ሃይድሮ ኤሌክትሪክ ፓወር ክንገብረሉ ኢና ገለ ክብሉ ክእሉ እዮም እሱ ኣብ መሬቶም ስለ ዘሎ 85% ከዓ ስለ ዝምግብዎ ዓለሙን እምቢ ትብሎም እያ እንታይ ደኣ ቁርብ ሚዛናዊ ግበርዎ ከይትጎድእዎም እያ ክትብሎም ዓለም እምበር ኢትዮጵያ ናይ ዳም ናይ ምግዳም መሰል ኣለዎም ማዮም እንዲ ኣብኡ ኮዘካታ ኣይኮነን ከምዚ ሕጂ ኣብይ ኣብ 4 ኪሎን ኣብ ካዛንቺስን ቆልዑ ተኣኪቡ ከኣባይ ወደ ዓሰብ ኢሉ ዝጭድሮ ዘሎ መዝሙር ናይ ቆልዑት ገይሩ ግን ከምኡ ይኮነን ዓሰብ ከምኡ ይኮነ ዓሰብ ከምኡ ይኮነን ናህና ዕዮ ገዛ ጥራይ ኣይኮነን እሱ በይንና ይሆን ኣይኮንና ናብቲ ኤርያ ስለዚ ብከምዚ ኣነ ከንውሖ ክእል ግን በዚ ሕጂ ዘልዕለልካ ዘለኹ ናሬሽንስ ክፈጥሮ ዝኽእል ሲናርዮታት ክኣድሓ ክፈጥሮ ዝኽእል ሲናርዮታት ተረዲኻ ወታቢኖ ከተለግብን እንታይ ከይድ ዘሎ ሕጂ መሲልኳ ንዓይ ከም ዝርዳእኒ ምናልባት እቲ ሪፖርት በፂሕካ ኸውን ኣብ ትግራይ ይሰርሕ ደሎ ኣብ ሕጂ በቲ ፕሮፓጋንዳ ናይ ዓሰብ ኣሎ ሆሆ ብል ኣሎ ኣብ ትግራይ እንታይ ይገብር ኣሎ እንታይ ይተሓባበር ኣሎ ኣብ ትግራይ መፈንቅለ መንግስቲ ናይ ምግባር ባህርያት ነይሩ ዝ2 3 መዓልቲ ዝወሰድዎ ተሪር ስጉምቲ ኣሎ እቶም መራሕቲ ናይ ሰራዊት ማለት እዩ ሕወሓት ኣርጊፁ ብክልተ እግሩ ብ4 ነጥቢ ምስ ኤርትራ ዝግበር ዝምድና ክቕፅለሉን ክደፍኣሉን ከም ምግላፁ ናይ ሕወሓት ዝፈጠሮ ሻቅሎት ኣሎ ሕጂ ኣነ ክዋጋእ እንተኮይኑ ኣብይ ተዘቀረብካየ ናትካ ኩሉ ሓሳብ ነፂገ ማለት ኣይኮነን ንዒቀየ እውን ኣይኮነን ግን ኣብ ክዋጋእ እንተኮይኑ መጀመርያ ምስተጋሩ ይድዋጋእ መጀመርያ ምስተጋሩ ይድዋጋእ ቢኮዝ ኣብ ትግራይ ግራውንድ ክህልዎ ኣለዎ ክረግፅ ኣለዎ ኣብ ትግራይ ግራውንድ ክህልዎ ኣለዎ ግንባራት ክኸፍት ክኽእል ኣለዎ ድሕሪኡ ምስ ኤርትራ ዝገብሮ ኩናት ምክንያታት ክህልዎ ክእል ይኸውን ምክንያት ክህልዎ ይኸውን ናይ ባድመ ከልዕለልካ ክእል ዓዲ ክስተወሲዶም ኣለዉ ምክንያት ገብረልካ ክእል ይኸውን በዚ ጃዓንተወይ ኣይንንዓቆ ድበልካኒ ሙሉእ ብምሉእ ሰማማዐ ምን ዓቆን ኣይኮነን ንሱ ግን ሓደ ሓደ እዋን ሓንቲ ገዛ ተላትኩም ሲ ኣብ ዓድኹም ማለት እዩ ብደቂ ሓወብኻ ተኸቢብካ ኣለኻ ካብ ኣዲኻ ስሕዋት ክውለዳልካ ናይ ትደል ኣየሃሉኻ ዋላ ሓዊ በይንኻ ዋላ ትኾንካ የድብለካ ኣብቲ ከባቢ እቲ ፀላእ እንተደኣ ኣለካ ኮይኑ እንግዳዓኻ ተሪር እዩ ኩሉ ግዜ
ሓይሊ ካ ይድስማዓካ ምክንያቱ ደቂ ሓውብካ ኣለዉ ድምፅኻ ክትንከፍ ከሎ ደቂ ሓውብካ ዝሓዙ ሒዞም መፅኦም ክረድኡካ እዚ እንታይ ማለት እዩ እቲ ንዓኻ ከቢቡካ ደሎ ፀላእ ኩሉ ግዜ ከምድላይ ክዕንድር ኣይክእልን እዩ ኣብ 1997 ናይ መለስ ዝነበረ ዕድል ግን መለስ ዓንዲሩሉ እዩ እቲ ኤርያስ ከምድላይ እዩ ገይሩ ዓንዲሩሉ ንኢጋድ ወሪስዎ እዩ መለስ ወሪስዎ ከአውጀ ሊቸንሳ ናይ ኢጋድ ደምሲሱ በዓል ስዩም መስፍን ኣብ ኢጋድ ኣምፅኡ ንውድብ ሓድነት ኣፍሪቃ ኣፍሪሶም ድላዮም ገይሮም ውድብ ሓድነት ኣፍሪቃ ኤርትራ ተወሪራ ኮላስ ወራሪት ኤርትራ ኢሉ እኮ እዩ ሜሞራንደም ኣቕሪቡ ስለዚ መለስ ዝነበሮ ቻንስን ዝወዲ ዝነበሮ ቻንስን ቶታል ኣይራኸብን እዩ እዚ እታ ክገብራ ዝኽእል ብናይ ኢማራት ገንዘብ ገይሩ ተድፍትና ደሎ እዩ እታ ክመፆ ድኽእል መዘዝ ከዓ ፈልጥ ኣሎ ኣብይ ኤርትራ ትግራይና ኣማራ ያገዘችን ቀን ደብረ ዘይት ኣብ ኣኼባ ተዛረበ እዩ ኤርትራ ንትግራይ ነምሓራን በተለይ ፋኖ ያገዘች ዕለት እድሜያችሁ እንደሚያጥር ወቂ ኢልዎም ነቶም ካድራት ናይ ብልጽግና ኤርትራስ ንፋኖ ክትሕግዝ ተጀሚራ ማለት ሕጂ እዚ ግምታት እዚ ትሕግዛላ ማለት ኣይኮንኩን ባይዘወይ ግን እንታይ ክብል ደልየ ናይ ኣብይ ስልጣን ኣብ ወጥሪ ዘሎ ስልጣን ናይ ኣብይ ስልጣን ኣብ ጭንቀት ዘሎ ስልጣን ናይ ኣብይ ስልጣን ፖለቲካዊ ምርግጋእ ዘይብሉ ስልጣን ኣብይ ኣብ 4 ኪሎ ተኸቢቡ ብቦኔት ቀይሕ ቦኔት ዘለዎም ሰራዊት ገይሩ ሕሎ ኣሎ ኣብይ ቅሳነት ክረክብ ተኮይኑ ክነግረካ ምስ ኤርትራ ዘለዎ ሽግር ክፈትሕ ኣለዎ እቲ ሰንተር ኦፍ ግራቪቲ ናይ ፅልኢ ይኹን ናይ ፍቅሪ ኣብ ኣስመራ እዩ ደሎ እዚኣ እንተፈትሕዋ ወታባ ባኸለኻ ተላግባ I think እቲ ኣቢ ምስ ኤርትራ ክዕርቕ ኣለዎ ትብል ta babur tia keda khoina yatsmani that ta jalbatia keda why do I say that even abi مسير تراك الرغم نحرقينه what's going to happen نايفانو ابز حجي درجه زلوو برقص نايفانو صبللتنا دمانه again كاوشت ኤርትራ ዝኮነ ይኹን ሓበሬታ ዝመፀኒ ስለ ዘይብለይ purely speculation እዩ ካብ ግምት ዝተበገሰ ካብት ንሪዮ ዘለና እዩ ፋኖ ንኣቢ ክሳብ ሕጂ ክሕዞ ዝኻለ there is a secret hand ድሕሪ መጋረጃሲ ሒቡ ኢድ ኣሎ I don't know what it is but ፋኖ ሓደ مكلت عملت ريبورت خبره خلقه حنت سالساي نتبي ما سالساي نتبي نيش يا خلت سكنت هيبكاني انا حتى كنت ملس لايقه ملس حتى هذه سالساي نتبي ابت زغبرا دلو دما اب ኤርትራ ከቢድ ኢምፓክት ምግባር ተጽዕኖ ማለት በቃ ኹናት ክንገብሪና 120 ሚሊዮን ኣለና ጧዋዕ ክነብለኩም ኢና ሃየ ድሕሪኡ ምናልባት ድፊት ክመጽ ናይ ዲፕሎማሲ ጸቕጢ ድፊት ደኾን ይመጽእ سعوديا مس إمارات تزارير بونجل سولشين كفتره هو ولا خالقت علامات مالته أما نجوزي نعنده تزارير بزول حيلته اللو يوم يلون كنبلا ينخلينا بتليفون كرخبه اليوم أكلاوي ركب كجبره اليوم أزي كأخ فترة الليل وسلد حسبي أبي أما ترشا بري كونديشن مقرب كوي جورجو حق إيده نحن زينا عصب قال خنقر فوت خوي الناس نفانو يتحجزون ويان يتحجزوا كوي خبل حنتي أبس مالسي بزعب أباي إيرترا زلوا مرجع فلوتي ولا حنتي ناي نبرتهم مهانوس تأمن يا إيرترا جن اسكي أنا سخان ولا سخان أبي مس إيرترا ما راح تبسلام كفولي الكايم أبتر بيزاس أنت أخا بري كونديشن تقربنا أبي زخينات دانكير هتقول فوتي الكايو لو يعني نالفانو كما دقفت قط أبيد ولا بقى مهناتو ترد قبرو دلو سلطانو تأنك دخون ونساتهم يوم صباح نقول بحبار كوينام 4 كيلو بيت منغس زمصو خاصاتهم يوم كابزن مهدام يحج بحيل قوو خالي بروباغندا دمص زلو ناتي رديت يس حجي برقص نا إيرترا نا إثيوبيان سلام نينا ندلي منغس إيرترا يخوني بسلام زسب زندحريلو I'm sure مسوحات كعراق تغيلو they would do whatever كل نجار كفوت يعني whatever happens بوليتيكايزي كل نجار كقاطم خلي انتاي نقبل الى نايفانو نايشنه بخلتي وجن زيوم سبع زيوم حيلتات زياتهم من حيلي متلو إيرترا أبزوانو زي كند منتاي نزكلت حيلتات ثالثاي دما واحد مالتيو كند منتاي نزيوم حيلتات زياتهم كدفوا علوا بنات كاميرا داتا كند منتاي ك بحبوسي تحجزهم تهلو تخون زبل قمت هلكا because I don't know أب سراويتي زلو يحمقوا ينفعوا سراويتي زلو تو مستنيا سراويت تقل مللو
ፋኖ ግን ካብ ገዝኡ ዝብገስ ሎጂስቲክ የብሉ እዚ የብሉ ገለ የብሉ ከመይ ገይሩ ንኣብን ሰራዊቱን ደዋቢልዎም ኣሎ there is something ኣብዚ ሕጂ ሻዕብያ ክንምንታይ ምስ ፋኖ ክሰርሕ ኣለዎ ወይ እውን ይሰርሕ ኣሎ how realistic is that ኣብይ ኣሕመድ ሎሚ እንተዘይገይረ ፅባሕ ክገብር እየ ክብል ከሎ ንዓና ኣሚን እዚ ፀላኢ እዚ ድሌቱ ነጊርና ኣሎ ኤርትራ ኣሚን ክንምንታይ ንዕቅዎ ክንምንታይ ርይዎ እዚ ሰብ እዚ ኣነ ሓንቲ ፅሕፍታ ቤት ፅሒፈ ነይረ የማነ ገብረ መስቀል እውን ታግ ገይረ ነይረ ሌጋሲ ናይዚ ሰውራዊ ወለዶ ኢለ ውርሻ ናይዚ ኣብ ስልጣን ዘሎ መርሕነት ናይ ሰውራ ናይ ኤርትራ ማለት እዩ ንዝመፅእ ዘሎ ወለዶ በዚያ ሕጂ ዘለናዮ መድረክ እንድሕር ኣስጊሮማ ንኤርትራ ንእሽተይ ወለዶ ኣብ ዝኸበደ ብድሆ እዮም ዘስግርብሉ ዘለዉ እቲ ዝበለፀ ውርሻ ናቶም ክኸውን ዝኽእል ግን ነዚ ንጎም ምሸትን መምፀገበ ዝዕንድረልና ዘሎ ሓደ መዕለቢ ክገብርሉ ኣለዎም እንታይ እቲ መዕለቢ I don't know እቲ መዕለቢ ግን ሕጂ ኣብ ቀረባ እዩ ዘሎ ፋኖ ሙሉእ ኣተኩረናቱ ንኣቢ ክፍንቅሎ ይደሊ ኣሎ ሸነ ክፍንቅሎ ይደሊ ኣሎ ህወሓት ክፍንቅሎ ይደሊ ኣሎ ብዘይቃል ዓለም ሰለስቲኦም ድማ ኮኦሌሽን ክገብሩ ተኽእሎ ኣሎ ሕጂ ቅድሚ 6 ወርሒ ኢትስ ኢምፖስብል ክትብል ትኽእል ፋኖ ንህወሓት ክፀርፍ ገለገለ ውዕል ነይሩ ሎሚ እቲ ኣዘራርባ ኣብ ደገ ዘሎ ሚድያታቶም ይኹን ወላ ውሽጢ ብሓን ዝኾነ ያ ወላ ህወሓት ኣብ ዘውፅኦ መግለፂ ምስ ፋኖ ፅምዶ ክገብር ፀገም ከም ዘይብሉ that's a good signal ኣብ መንጎ እዚኦም ክልቲኦም ኣቢ ሓንቲ ከምታ ንሻዕብያን ህወሓትን ደም ፀይቀዮም እያ ትሒዘዮም እየ ማነ ትሒዘዮም እየ ከታኽሶም ክነብር እየ ዝበላ ኣብ መንጎ ተጋሩን ኣምሓራን ድማ ዘይትወፅእ ፅልኢት የለዎም እየ ኢሉ ተኣማሚኑ ነይሩ ኣምሓራን ፋኖን ከምኡ ንሸነን ፋኖን that's why ድማ ታዝበልካ አንተ ብኣብይ ኣሕመድ ከመይ ገይሩ ሻዕብያ ምስ ፋኖን ምስ ሸነን ክሰርሕ ዝኽእል how is it even possible እናበለ ዝተገረመ ምክንያቱ ሻዕብያ ከይተበገሱ ከሎ ስለ ዝፈልጦም ልዕሊ ኩሉ ድማ ክልቲኦም ሓይልታት ሻዕብያ መፅኡ ንኢትዮጵያ ክወራ ከም ዘይኮነ ስለ ዝፈልጡ ንክልቲኦም ሓጋዚ ዳ እምበር ተፃባኢ ይኮነ ሻዕብያ so ሻዕብያ ኣብዚኣ እዋን እዚኣ ኣነ ሻዕብያ ክብል ከለኹ መንግስቲ ኤርትራ ከም ምባል ሻዕብያ መዓት ንዓይ ብልሑ ኮይኑ እዩ ዝስምዓኒ እታ ሻዕብያ ትብል ቃል ብኸምኡ ጠልፍዋ for me እታ ሻዕብያ ኢንቴሊጀንስ ናይ ሚሊተሪ ናይ ስትራቴጂ ከምኡ ኮይና ትስምዓን ተቃል ብኸምየ ንመንግስቲ ኤርትራ ብፍላይ ንኩናት ክኸውን ከሎ ከም ሻዕብያ ክገልፆ ዝመርፅ ካልኦት ብሕማቅ ከይትርዳእኩም ኢለ so what do you think ነዚ ሕጂ ዘሎ ኣብ ኢትዮጵያ ኤርትራ ብኸመይ ክትጥቀመሉላ ወይ እውን ብኸመይ ክትጥቀመሉ ትኽእል ወይ እንታይ እያ እናብባናታ ነዚ ኣብይ ኣሕመድ ንቐፃልነቱ ሕጂ ናህና ኮሜንት ኢና ክነቕምጥ ማለት እዩ ኤግዛክትሊ ናይ መንግስቲ ንፈልጥና that's why ንሕና ንዛረብ ዘለና ሕጂ ብናተይ ብውልቀ ኦፒንየን ኣነ ኣብ ባህሪ ናይ ህዝባዊ ግንባር ማለት እንታይ ይገብሩ እንታይ ይሰርሑ ባዕሎም እዮም ዝፈልጥዎ ተመክሮኦም ታሪኾም ኣመፃፅኦምን ንሱ እዩ ዝገልፅ ግን ከም ኤርትራውያን ሓደ ጆርጅ ሓወይቲ ብመንግስታት ደረጃስ መለክዕ ኣለዎ እዩ ሓቂ ኩሉ ግዜ ብወታደራዊ ዓይኒ ድማ እቲ ናይ ግርጭት መጠን ኣበይ ናይ ለበል ኣሎ ናይ ምዃን ተኽእሎ ሃፕን ናይ ምዃን ማለት እየ እዚ መራሕትና ውዒሎም ዝሓደሩሉ እዩ እቲ ብኤርትራ ዘሎ ወታደራዊ ዓቕሚ ከዓ እቲ ክእለት ፍልጠት ስትራቴጂ ናይ ምሕንፃፅ ፀላኢ መዓስ መፀካ ፀላኢ ከመይ ፕሮፓጋንዳ ክንታይ ይጠቕሞ ገለበለ ፈልጥዎ እዮም ሕጂ ኣብኡ ንሕና ዓቕሚ እውን ስለ ዘይብልና ማለት ናይ ወታደራዊ ፍልጠትን ዓቕምን ስለ ዘይብልና ክንዛረብ ኣይንኽእልን ኢና ንፈልጦ ነገር ተሎ ከዓ ከም ኤርትራውያን ናብዚ ሃይላይት ኣይንገብሮን ኢና ግን ብናተይ ውልቃዊ ርእይተይ መንግስቲ ኢትዮጵያ ናይ ብሓቂ ኣብ ሰዓት እዚ እዚ ሕጂ ስልጣን ዘሎ ብልፅግና ፓርቲ ብተመክሮ ናይ ህዝባዊ ግንባር እዩ ክነግረካ በቲ ባህርያት ናይ መራሕቲ ኤርትራ ገለ ደይኮነስ ብተመክሮ ከም ህዝባዊ ግንባር ታሪክ ናይ ኣሶሳ ኣሎ ትማሊ ኦሮማራ ኣብ ምፍጣር ዝተገብረ ናይ ለውጢ ማዕበላት ኣብ ኢትዮጵያ ኣሎ ኤርትራ ንነዊሕ ግዜ ምስ ናይ ኢትዮጵያ ተቃለስቲ ማለት እየ ምስ ናይ ኢትዮጵያ ተቃለስቲ ካብ 1974 75 77 ዘሎ ግዜ ጀሚሩ ፅቡቅ ዝምድና ዘለዋ እዩ መብዛሕትኦም እዞም ሕጂ ኣብ ናይ ኦሮሞ ምንቅስቃስ ዘለዉ ፀረ መንግስቲ ማለት እየ ኣብ ተፈላለየ እውን ናይ ኣምሓራ ምንቅስቃስ ዘለዉ ዓበይቲ ሰባት ማለት እየ ኣብ ደገ ዘለዉ ይኾኑ
በብዝጥዕሞም ቦታ ናብ ተሓራ መሬት ኣትዮም ወታደራውን ፖለቲካውን ምንቅስቃስ ዝገብሩ ኢትዮጵያውያን ኣለው ኣብቲ ደገ ከዓ ብዲፕሎማሲ ሎቢ ዝሰርሑ ከም በዓል ፕሮፌሰር ሓሰን ኣለው ብዙሓት ኣለው ሕጂ ኤርትራ ካብ ኣብን ላዕሊ ምስቶም ኢትዮጵያውያን ተቃለስቲ ዝምድና ዝዓበየ ዋላ ብትምክሕቲ ነግረካ መራሕቲ ናይዞም ተቃወምቲ ናይ ኢትዮጵያ ኣብ ደገ ዘለዉ ይኹን ኣብ ስደት ይኹን ዋላ ኣብ ሓራ መሬት ናይ ኢትዮጵያ ድንቀሳቀሱ ምስ መራሕቲ ናይ ኤርትራ ብፍላይ ምስቶም ቶፕ ሃይ ፕሮፋይል ንብሎም ናትና ፅቡቅ ዝምድና ዘለዎም ሰባት እዮም በዓል አንዳርጋቸው ፅገ ሻለቃ ዳዊት ወልደ ጊዮርጊስ ብዙሓት ክጠቅሰልካ ክእል ሕጂ እዚ እንታይ ማለት እዩ በዚ መንፅር እዚ ኣብ ኢትዮጵያ ናይ ስርዓት ለውጢ ክመፅእ እቲ ከባቢ ሰላም ክኸውን ዝግበር ናይ ፖለቲካ ውደባ ስራሕ ተቃውሞ በሎ ዋላ ብዙሕ ነገር ኣለዎ ኣወንታውን ኣሉታውን ነገር ኣለዎ ባይዘው እቲ ኣሉታው ድሓን ንግደፎ ከምዚ ይብሉ ኣለዎ ከምዚ ሓሲቦም ደም ኢሎም ቆልዑ ስለ ዝኾኑ እቶም ፕሮፓጋንዲስናታቶም ከምኡ ከይገብሩ ብዙሕ እዩ ብተመክሮና ዝረኣናዮ ማለት እዩ ትማሊ ናይ ኦሮማራ ምንቅስቃስ ምስቲ ኤርትራ ትድግፎ ዝነበረት ድሕሪ ናይ ሕወሓት ሓንሳብን ሓዋርን ሕወሓት ካብ ስልጣን ተኣልዩ ኣብ ኢትዮጵያ ዲሞክራሲያዊ ስርዓትን ለውጥን ክመፅእ ኤርትራ ቅሳነት ክትረክብ ምስ ኢትዮጵያ ዘለዋ ናይ ዲፕሎማሲ ዝምድና ናይ ቁጠባ ዝምድና ኢንቴግሬሽን ክዓቢ ገለ ኤርትራ ሰሪሓቶ ያሱ ናይ ኦሮማራ ምንቅስቃስ ናይ ኤርትራ ኢድ ነይርዎ እዩ እዞም ብዙሓት ተቃለስቲ ናይ ኢትዮጵያ ዝነበሩ ከም በዓል አንዳርጋቸው ፅገን ከም በዓል ዶክተር ብርሃኑ ነጋን ካልኦትን ዝነበሮም ተሳትፎ ቀሊል ነገር ኣይኮነን ሕጂ ኣብ ደ ሴም ታይም ድማ ትዝሓሸ እዩ ሽዑ ግዜ ምናልባት ሓራ መሬት ናቶም ኣብ ኤርትራ ነይሩ ክኸውን ይኽእል ሕጂ ሓራ መሬት ናርቶም ግን ኣብ መሬት ኢትዮጵያ ተረዲካሉ ኣብ መሬት ኢትዮጵያ እዩ ሎሚ ብጀካተን ዕብይ ዝበላ ከተማታት ናይ ዓዲ ምሓራ ተደይ ኮይነን ናይ ብልፅግና ካድርታት ደመሓድርዎን ሆላ ምሓራ እየ ዝብለካ ዘለኹ ወሎ በሎ ሰሜን ደቡብን ወሎ ጎጃም በሎ ጎንደር በሎ ሰሜናዊ ሸነኽ ናይ ሸዋ ኣብ ትሕቲ ናይ ፋኖ ቁፅፅር እያ እዩ እዚ መንግስቲ እዚ ካድራቱ ከማን ልኢኹ ናብ ወረዳ ምምሕዳር ክበፅሕ ኣይክእልን እዩ መዓት ቤት ትምህርትታት ተዓፂሎ ኣብ ዓዲ ምሓራ ሃይ ስኩል በሎ ዋላ ኤሌመንተሪ ጁኒየር ስኩላት ተዓፂሎ ምክንያቱ ናይ ፀጥታ ስጋኣት ዘለዎ ሕጂ እዚ መንግስቲ ዘለዎ ሃዋሁ ብቀሊሉ ሳቦታጅ ተገይሩስ ካብ ስልጣን ክእለየሉ ዝኽእል ቻንስ ካብ ኢትዮጵያ ንላዕልስ ኤርትራ ቻንስ ኣለዋ እዛ ኣነ ኣርጊፅ እየ ነግረካ ልዕሊ 100% እየ ነግረካ ኤርትራስ ቻንስ ኣለዋ ተቃወምቲ ናይ ኢትዮጵያ ባይታ ረጊፆም መንግስታዊ ለውጢ ክገብሩስ ናይ ኤርትራ ቻንስ ይበልፅ በቲ ሓደ ወገን ገልቢጥካ ኣብቲ ናይ ኤርትራስ ከምፃ እዩ እዞም ሶኮልድ ኤርትራውያን ተቃወምቲ ትብሎምሲ ክንደይ ዓመት ኣድልዮም ይኾኑ በዓል ኪሮስ ታንክ ስጋዕ ድላመዱ ብረት ሒዞም ክኸዱ ኣብ ካልእ ካቐፅል ወታደር ናቶም ስቂልካ እዩ እቲ ቻንስ እየ ድብለካ ኣድቫንቴጅ እዩ ሎተርያ ክበፅሓካ ተኮይኑሲ ክበፅሓካ ኣለዎ ሓቂ ሎተርያ ተቆርፆ ግን ኩሉ ግዜ ኤርትራ ከምዚ ዓይነት ሎተርያ ዕድል ኣለዋ ማለት ኣብዚ ናይ ኮሊሽን ናይ ምፍጣር ናይ ፀላኢኻ ናይ ፀላእስ ብፃይ እዩ ዝብል ፖለቲካዊ ካይዳ ኣሎ ትፈልጥ ኢኻ እዚ ልሙድ ተለምደ ኣሰራርሓ እዩ ስለዚ ኤርትራ ሲ ኣድቫንቴጅ ኣለዋ ማለት እዩ እጂ እዚ ክትገብር ኣለዋ ክብለካ ይደልኒ ግን ብዙሕ ኣድቫንቴጅ ኣሎ ኣብቲ ናይ ሬድ ላይን ምስ በፅሐስ ክትገብሩ እያ ኤርትራ ክትገብሩ እያ ምናልባት ሬድ ላይን በፂሖም ደም በዓል ኣብይ ወይ ሳብቲ ብጫ ደም ደለው ወይ ኣብ መንጉ ደም ደለው ኣይፈልጥን ግን ሬድ ላይን ሰጊሮም ኢልዎም እዩ ኣቶ የማነ ገብረ መስቀል በተደጋጋሚ ቀይሕ መስመር ሰጊሩ ብልፅግና ኢሉ ፅሒፍ ኣብ ትዊተር ኣብ ኤክስ ክልተ ግዜ ብውሕዱ ኣብን ስርዓቱን ክሮስ ደ ሬድ ላይን ተባሂሉ ሶ ሬድ ላይን ክሮሲንግ ብናይ ኣባ ተሓሳስባ ኣይ ዶንት ኖ ኮንሲኮንስ የብለይን ዝብል እምነት ከም ዘለዎ ይድርዳእኒ ግን በተኣነ ግን ኣይ ቲንክ ኮንሲኮንስ ክርድኦ ጀሚሩ ኣሎ ዝብል እምነት ኣለኒ ምክንያቱ እቲ ናይ ፋኖ ሓደ ፎርሚደብል ሓደ ሓያል ግንባር ኮይኑ ክመፅእ ምኻሉ I don't think this is from nothing at ካብ ውሽጢ ኤርትራ ዝመፀና ሓበሬታ ስለዘየለ እምበር there is something going on there ፋኖ ምሕያሉ a good signal እዩ ሸነ I don't know ግን ሸነ እውን ሓይሉ ኣሎ ስለዚ ኣነ እንታይ ዝብል ኤርትራ ሬጂም ቼንጅ ክገብር ኣብ ኢትዮጵያ ክትብል ፀገም ኣለዋ because ኤርትራ ከይበለት ከላ ስለ ዝኾኑኑ ኤርትራ they have a big problem ሓደ ጎቦ ናይ ዓለም ኣንፃርና ስለ ዘሎ but this moment እዚ ሰብ እዚ ክድሕን የብሉን ዝብል እምነት ኣለና እዚ ሰብ እዚ ከተንፍስ ዕድል ተተዋሂብዎ
بقالي لهم شعبية يغرتها لهم وي أبقرهم سعيمو عدن تهيبهم trust me he's gonna come back كم قالي لك ماتيو اجيك قالوا تعلو بزحات አንተ ወይ ወዲህ ያህስኻ አነ ከም ባህሪ ህዝባዊ ግንባር ከም ባህሪ ሻዕብያ አይመስለኒ ንሱ ሕጂ ብደገ ኮይና ንሻዕብያ ክንስእሎ ከለና ማለት እዩ ግን እንታይ መሲሉካ ሕጂ ተዓንተ ወይ ዝበልኩሃ ኤርትራ ኣብ ኢትዮጵያ ሬጂም ቼንጅ ክግበር ኣሎ ኢላ ደዛርብ ምክንያት የብላን እቲ ኣድቫንቴጅ ኮቦቱ ኣሎ ነግረካ ኣለኹ ተረዲካ ኣሎ ኣብዚ ሰዓት ዝሲ ሓንቲ ኤግዛምፕል ክበካ ኩሉ ሰማዓትና ከማን ክርድኦም ማለት እዩ ኢትዮጵያውያን ኣብ ጉዳይ ትግርኛ ዝዛረቡ ሰባት እየ ነግረካ እስኻሲ ፅቡቅ ብኸመይ ከምፃ ተቃል ኣብ ጉዳይ ትግርኛ ዝዛረብ ህዝቢ ሰሜን ደሎ ህዝቢ በሎ ድሓን ኤርትራ ትግራይ ገለ በሎ ፍልልያቶም ገዲፎም ኣብ ሓደ እዮም ድኾኑ ነይሮም ቀደም ፍልልያቶም የስጋዓን ቆሮም በፂሕዎም ከለዉ ኣብ ሓደ እዮም ድመፁ ነይሮም ሕጂ ግን ከምኡ ይኮነን إذا أنت تقصد أنا خانة فانو من قصاص سيكو تعب حدا جاني إثيوبيا ولا نبلتقنا أنا أورومو بلتقنا استعب حدا جاس نسي بخالاي درجة حجي بخالاي درجة قميت له ناي TDF وي ناي تقرأ عقمي قدم أي درجة نيروس هاري مي يوم you know بتناي بريتوريا وعلك أب كم زقدية أتيوم قال وي باي ديفولت خمس خبري اليوم قال دبلو نجار الله جن كاب زجرمك جورجو كاب حوحات من العلي TDF يحيي الوز إلى الله حج خاب تزنبرنا حوحات عامل العلي TDF حجي تأخذ لك هذا ليه قرفة إرترامه حوحات TDF مالته نايتقرأ حيلتاتن نايم حارة حيلتاتن أبقله ساعات أبقله كوردينيت تجيرهم عمرنا نايت 4 كيلو خداي ግንባራት ከፊቶም ወጋ አይድልም ይነገረካ ኣለኹ ማለት ጉባኤ ገይሮም አዋሽቶም ጽዮምስ ተወዲያ ያሳ ታዕየ ገዛ ቀዳሜ ትዕየ ገዛ ተወዲያ ማለት እዩ ኣብዚኣ ንኸይት ብጻሕ ኣብ ሕጂ ኩሉ ሓርኮት ኮድ ብሎ ደሎ ممكن ኣብ ቀረባ ናይ አምሓራ ነጻነት ግንባርን ናይ ትግራይ ዲሞክራሲያዊ ትካላት ገለመለ ወይ ኤሊት ኣብ አስመራ ጉባኤ ገብሩ ኾኑ ዊደን ነው ንፈልጦ ነገር የለ ሕጂ ታይኽብለካ ደለ እዚ ናበይ ይኽመዕብል ዝኽእል ጽምዶ ንምንታይ ዲመጽዩ صمدو قد مخلت عمت من تاي تجميرو ምናልባት ንሕና ተማለ ቅድሚ 6-7 ወርሕ ኣብ ሚድያ ጀሚርና ይንኸውን ጽምዶ ንምንታይ ይመጽዩ ጽምዶ ኣብ መንጎ ህዝብታት ጥራይ ደይኮነ ጽምዶ በዓሉ ዳሕራይ ታሪክ ተፋይል ምስተገንጸለ እንታይ ስትራቴጂካዊ ኢምፓክት ሎፍት ከባቢት ጽምዶ በዓሉን ከሪኤና እዩ ማለት እዩ ሕጂ ደይ ንዛረቦ ነገር ኣሎ ማለት ዋላ ሰሚዕና ስቂልና ታይ ማለት ይልና ስቅንብል ብዝኾነ ግን ተኣድቫንቴጅ ዝበልኩ አንተ ወይ እንተሪኢኻ ኤርትራውያን ዝሓዘ ብልጭ ኣለና بوغن عصب الله دبل كود ما بناتي جمجم تاي مالتي جيبوتي كمان هاي تمحروم نياكو يدبل كارلو قدفهم إرترا سعودية قبسي سودان جلز بهال توتالي إثيوبيا ننوح جزء كقالو سواز أني حميم كابت إيريح توصل إثيوبيا دومن يتجبروا خوابنا يك حرق في التراي دليونيم أجي نحنا تاشجر معاشات فتح مسلك دحر نوح جزء ناي دبلوماسي مدسكال أو إرترا أنا مدسكال يدبلو بريزيدنت إسحاق أفورقي دحر 10 عامات سعودية خيد عودة مسجبرة دحري يزم عبلي دحر زنا إثيوبيا رسعيو زنا إثيوبيا ملس دو ويانا هم تجبر نيرو نبلو of course تجبر نيرو جن إرتراتي دحر 10 عامات زنا بر دبلوماسيا ودسكال مس سعودية مس فتحتو تشجراوي تودي ስለዚህ ክልተ ጎባልን ፈጢር እዩ ባይዘው ኤርትራ ምስከደቱን ምስዑዲያ ማለት እዩ ብዝኾነ 0-0 ግን ናህና አድቫንቴጅ ይበልጽ ኢለ ያምን ሕጂ ፕሮፓጋንዳን አባይታ ዝግበር ወታደራዊ ኩናትን ይፈልጥዮም ከአትማሊ ዞም ትማሊ ጀነራል አድራኻዮም ኤርትራ ካምቻ ኸዲና ካናቴራ ኸዲና ሰአኒ ሂባ እንጀራ ብልዓና ናብ ገዝኦም ድመለሰቶም አጆኹም ኢላ ንባዓቶም ጸርገትሎም ትማሉ ወያነ بقولعت دك 16 دك 17 عمت غير ويانا معكرم من دا كوبكبه سقع سمين شوا لعلي دبر برهان سمين شوان دبصحم ازي تعامنايتي سراويت يدبلك تاي تفطر ነገር አለው ዲጀርጆ ሰራዊት ማልኮ ይተዋጊው ተሳዒሩ ኣብ ትግራይ ደይኮና በመሓራ ተሳዒሩ ሃዲሙ ብጃምላ ድማርኽ ነበር
ሕጂ ብዛዕባ ናይ ሰራዊት ኢኻ ዝዛረብ ዘለኻ ኣብይ ኣብ ናይ ኢራቅ ወይ ኣብ ናይ ኣሜሪካ ሰራዊት ኣሰልጢኑ ዘምፆ ኮማንዶ ይብሉ ገለ ይብሉ ኣብቲ ፕሮፓጋንዳ ከምኡ እዩ ቀይሕ ቦኔ ተኸድኖም ሬንጀር ገብረሎም ኢማራት ዳሃበቶም ገይሮም ከም ዝኽብሉ ኢና ንሪኦም ሽዑስ ከምኡ እንድዮም ኢሎም በብሓደ ሒዝና ምፂና ካብ ተንቤን በረኻታት ቆድላይና ክንገብሮም ኢና ብሉ ነይሮም እዮም ግን መኒ ብሰዓት ሮል ተፃዊቱ እንታይ ተሰሪሑ እሱን ታሪክ ንግደፎ እዞም ሰባት እዚኣቶም ነግረካ ኣለኹ እዚ ኩናት እዚ እንተ ወሊዖሞ ብጊጋ እኳ እንተወሊዖሞስ ልዕሊ 4-5 ግንባራት ይድኽፈት ምክንያቱ ብምሉእ ሓይልታት ናይ ፋኖን ናይ ትግራይ እንታይ እዮም ፅበዩ ደለዉ ኣብ ምስ ኤርትራ ኩናት ተወሊዑስ ኣይ ናይ ግንባር ይከፍት ኣብይ ኣይ ናይ ድፋዕ ይከፊቱ ምስ ኤርትራ ክዋጋእ ኤርትራ ሓንቲ ዓባይ ሃገር ኣብቲ ከባቢ ክትዋጋእ እንተኮይና ማለት እዩ ምስኡ ኣይደነው ምስ ኤርትራ ኣብ 5 ደቂቕ ኣብ 10 ደቂቕ ድውዳእ ኩናት ከምዚ ቀደም መፅሓፍ አንቢብካ ተኮይንካ 19 ሚኒትስ ኢንተበ ዝብል እስራኤል ዝገበረቶ ኦፕሬሽን ኣብ ኡጋንዳ ከምኡ ክገብር ተኮይኑ ኣብይ ኣይደነው ማለት ኣብ 9 ደቂቕ ኣብ ገለ ዝውድኦ ውግእ እንተሎ ኮይኑ እዚ ውግእ እዚ እንድሕር ከፊትዎ ኣብይ 4 ኪሎ ክስኡም እዚ ውግእ እዚ እንተከፊትዎ ቶታሊ እቲ ናይ ኦሮሞ ኢምፓየር ንምፍጣር ዝሕሰብ ዘሎ ውሽጣዊ ሽጣራታቱ ሃደሽ ይኽብል ንዓይ ከም ትመስለኒ ኣብይ በዛ ፕሮፓጋንዳ እዚኣ ተኽኢሉ ንወያን ዳኺሙ ንማሓራ ከዳኽም ይፍትን ኣሎ ኣብኡ ተደይተዓወተ ከዓኒ ኣዘይ ኤንድ ኦፍ ዘ ዴይ ኣብይ ኢማራት ኢዳ ክትእክብ ክትጅምር እያ ምስ ስዑድያ ዘለዎም ፀገም ክፈትሑ ክኢሉ እዮም ሁኖ ፅባሕ ንግሆ ስዑድያን ኢማራትን ብሓባር ኮይኖም ከባቢ ቀይሕ ባሕሪ ከልምዕዎውን ድሌት ክህልዎም ይኽእል እዩ ኢነው ተጫኻኺኖም ዝጫኻኾኑ ይኮኑን ሓደ ሃይማኖት ኣለዎም ሓደ ዓይነት ኣቃውማ ዘለዎም ሕብረተሰብ እዮም ስዑድያ ዋላ ኢማራት ትርኢኻዮም ማለት እዩ ብኢዳ ዙር ፕሮክሲ ዋር የገብሩሉ ኢትዮጵያ ኤርትራ ወሱዳን ገለ እንዳኸዱ በዓል ደጋሎ ኣብ መጨረሻ ተሰማሚዖም ግን ሽግር ክፍታሕ እዩ ስለዚ ናይ ኣብይ ተልእኾ ክነግረካ ኣለኹ ከምዚ ክድምና እዩ በቃ ከዳሚት ከማን ኣብ ገዛኻ ደይትጥሕን ደይትልንቅጥ ተኮይና ሳይትኽእል ንኽኢልካ ትሰጓ ኣብይ ምስ ኤርትራ ክገብሮ ዝኽእል ኩናት እንድሕር ንኢማራት ዘይዕውታ ተኮይኑ ምስጓጓ ይተርፋን እዩ ኣብ ድማ ብቲ ውሽጢ ከቋሙት ኣብ ዘይክእለሉ ደረጃ ይበፂሑ ሎሚ 360 ዲግሪ ተኸቢባ ኣላ ኢትዮጵያ ብፀላእታ ማለት እዩ ኢትዮጵያ ኣብቲ ከባቢቲ ሰላም እቶ ድብሎ የለን ነታ ኢትዮጵያ ትበሃል ዓዲ ድብለካ ሱዳን ከም ሱዳን ኤርትራ ከም ኤርትራ ጅቡቲ ባዕሎም ሶማልያ ዋላ ኩላቶም እዚኣቶም ንኣብይ ግደፎ ኣብ ዝመርሓ ኢትዮጵያ ፀላእቲ ተደ ኮይኑ ፈተውቱ ይብላን ኣብቲ ከባቢ ኣነ ኣይመስለንን እዩ ኩናት ውላዕ ኢለ ኣምንነ ግን ኣብ ትግራይ ኩናት ክገብር ክፍትን እዩ ኣብ ትግራይ ሳቦታጅ ክገብር ፍትን ኣሎ ኣብ ትግራይ መፈንቅለ መንግስት ክገብር ፍትን ኣሎ ሎም መዓልቲ ብሚስጥር ጀነራል ታደሰ ወረደ ፀዊዑ ኣዲስ ኣበባ ዘራሪብዎ ኣሎ እንታይ ክገብር ታደሰ ወረደ ፅባሕ ንሰምዖ ነገር እዩ ኣብይ ክልተ ቻንስ ሒዙ ትግራይ ክመፅእ ይደሊ ወይ ሲቪል ዋር ክለዓል ደሊ ኣሎ ትግራይ እዚ ሃክም ክኸውን ብዙሓት እዚ ናይ ሓራ መሬትን ገለመለን ዕጢቑ የእትዎም ኣለዉ እቲኦም ከዓ ሃርሙ ኣለዉ ካብ ሲቪል ዋር እንተ ደኣ ኣምሊጣ ትግራይ ድማ ብዝከኣል እቶም ኣብኡ ዘለዉ ሓይልታት ሃሪምካ ዓቕሚ ናይ ትግራይ ተጠቒምካ ናይ ነዊሕ ግዜ እቲ ናይ ሎንግ ተርም ፕሮግራም ናቶም ንኤርትራ ንምህራም ይእምበር በዚ ብዓሰብ ኣነ ኣይመስለኒ ያ ሕጂ ብዙሕ ፅቡቅ ነገራት ሂብካና ኣለኻ ንኣብነት እቲ ኣብይ መጋበርያ ምዃኑ ዲስካሽን የብልና ናብዚ ዝለዓለ ጨረታ ዝኸፈለ ከም ፈረስ ክጥቀመሉ ዝኽእል ምዃኑ ኣብዚ ንፁር ነይሩ ኢትዮጵያ ቀደምቲ ዓብየት እንተወሓደ ናይ ሱፐር ፓወርስ መጋበርያ እያ ነይራ ሙሉእ መዋእላ ናይ ሕብረት ሶቪየት ናይ ኤውሮጳ ናይ ኣሜሪካ ከምታት እያ ነይራ ሎሚ ግን ናይ ዓረብያ ኮይና ዘለና ኢማራት ኢዛ ብሓቂ ንሓደ ዓብይ ከም ኤርትራ ዝኣመሰለ ሃገር ተታኺሱ ከፍርስ ዝኽእል ከም ዘይኮነ ምናልባት ሽግራት ከናዊሕ ይኸውን መኪኑ ክሓልፍ ኣይከልኒ ናው ባክ ቱ ደ ቶፒክ ጉዳይ ናይ ሱዳን ካብ መዓልቲ ናብ መዓልቲ ኢማራት እናተሳዕረት ትኸይድ ኣላ and this is already ኣሜሪካ ኣብ ጉዳይ ናይ ሱዳን ምስ ኢማራት ከም ዝኾነ ንርኢ ኣለና ጉዳይ ናይ ሱዳን is actually a very revealing ኢሎሞ ስትራቴጂ ናይ ዋሽንግተን እንታይ ከም ዝመስል ስዑድያን ግብፅን ኢማራትን ኣብ ዝተፈላለየ ግንባር ኮይነን ከም ዝዋጋኣ ዘለዋ እዩ ዝንገር ኣብዚኣ ዝሓለፋ ክንደይ መዓልታት ከም ዝረኣናዮ ግን ኣሜሪካ ትፍሉይ ልኡኽ ናይ ኣሜሪካ ንስዑድያን ግብፅን ንኢማራትን እናዘራረበ
ነቲ ኩነታት ክውድኦ ይፍትን ከም ዘሎን ምቁራፅ ናይ ተኽሲ ምቁራፅ ናይ ተኽሲ ድማ ሕሜት ይሰዓር ስለ ዘሎ ጥራይ ካልኣይ ኣይኮነ ቅድሚ ሕጂ ካብ ካርቱም ፀፊዖም ምስ ኣውፅዎ እገዳ ውሪዱ ኣብ ልዕሊ እቲ ሰራዊት ናይ ሱዳን ሕጂ ድማ ካልኣይ ግዜ ካብ ኣገዳሲ ቦታታት ይሃርምዎ ስለ ዘለው ነቲ ሰራዊት ናይ ሱዳን ጠጠው ንምባል ዝተፈላለየ ዲፕሎማስያዊ ጉያ ይግበር ኣሎ እቲ ዘሕዝን እዚኣ እውን ነታ ምስታ ትብላ ፀናሕካ ፅቡቅ ጌርና ክንሓስበላ ዘለና ኮይኑ ይስማዓኒ ስዑድያ ስለምንታይ ሰራዊት ናይ ሱዳን ክዕወት ከሎ ምስ ኣሜሪካ ክትረዳዳእ ትመርፅ ኣላ ኣሚን ኢንተረስት ናታ ምስ አልቡርሃን እዩ ነይሩ ግብፂ ኢንተረስት ናይ ግብፂ ኣብ ሱዳን ብክልቲኡ ምስ ክልቲኡ ይፅዕት ዘሎ ግብፂ that's why ሰራዊት ናይ ሱዳን ኤርትራ ኤክስክሉሲቭሊ ዘመስግኑ because ኤርትራ is very fundamental ንዖም ግብፂ ምስ ክልቲኡ ከም ፀወት ይፈልጡ እዮም ናይ ስዑድያ ግን ኣገሪሙ ኣሎ ስዑድያስ ስለምንታይ ኣሜሪካ ኣብታ ሰራዊት ሱዳን ክዕወት ክጅምር ከሎ ናይ ኣሜሪካ ምናልባት ፀቕጢ ናይ ኣሜሪካ ፈሪዮም ክኾኑ ክትብሎም ትኽእል ኢኻ እንታይ ደ ማለት እዚ ነገር እዚ ናብ ኤርትራ ገፅካ ሽፍት ክትገብሮ ከለካ ሓደ ኣብ ሱዳን ኢማራት ክሰዓር ተኽኢሉ ኢማራት ድማ ስትራቴጂካዊ ፓርትነር የብሉን ታክቲካል ፓርትነር እዩ ዘለዎ ኢማራት ረብሓናቱ ኣብ ዝጎድለሉ መዓልቲ ጉድባይ ኢልካ እዩ ዝኸይድ ስለዚ ኣብ ሱዳን ተተሳዒሩ ንዓቢ ናይ ምጉሓፍ ተኽእሎ ዝለዓለ እዩ ከይተዋግአ ነዚ ዓቢ ሕጂ ዝኸዶ ዘሎ ኩነታት ተሪእናዮም ክገድፎ ይኽእል እዩ እንተገዲፍዎ ድማ እቲ ሃገር ኢኮኖሚካሊ ኢምፕሎድ ክትገብር እያ እዩ ዝበሃል ክትፍንጀር እያ ትብል ተስዓ መዓልቲ ክፀንሕ ይኽእል እዩ ብዘይ ሓገዝ ናይ ኢማራት እዮም ዝብልዎኒ ኣብዪ ኣሕመድ ቁጠባናቱ 90 days ሕጂ ሃው ፋር ኤርትራ ፑሽ ክትገብር ክትክእል ኣብዚ ኩነታት እዚ ቢካዝ ኣብቲ ስትራቴጂ ናይ ሻዕብያ ኣነ ኣናብባ ናተይ ካብ ማዕዶ ማለት እዩ ዌይት ኤንድ ሲ ስትራቴጂ እዩ ስቕ ኢልና እንተሪእናዮ እውን ዓቢ በዚ ሕጂ ዘሎ ኩነታት there's a possibility ክፍንጀረሉ ዝኽእል ዝብል ገምጋም ከም ዘሎ እየ ዝርኢ ኦፍኮርስ ትስቕ ኢልካ ምርኣይ ግዜ ክወስድ ይኽእል እዩ ከተዓራርዕ ዕድል ክረክብ ይኽእል እዩ ምስቲ ውሽጣዊ ኣነ አንተ በዝበልኩ እውን ውሽጣዊ ዘሎ ኩነታት ድማ ስውር ኢልካ ከምቲ ወትሩ ዝገብርዎ መፂኦም ሓይልን ተወሲኾምሉ ሜቢ እቲ ምፍራስ I really want to see this guy go because I think እቲ ናቱ ኢንቴንሽንስ ክሪኦ ከለኹ ናይ ኤርትራ ብዙሓት ፀላእቲ ብዙሓት ፈኪሮም ላዮም ግን ናይዚ ሰብ እዚ ኣፈኻኽራ is kind of ስጋት ይፈጥረለይ ነይሩ ኣነ ወላ ዓቕሚ ሃለዎ ሓደ ፀላኢኻ ሲ ይቐትለካ ከም ዝደሊ እንድሕር ፈሊጥካ ስለዘይቀተለካ ይትሕገስን ኢኻ ኢንቴንሽን ናቱ እንተነጊርካ you should take that seriously ሓደ ፀላኢኻ ዕላማ ናቱ እንተነጊርካ that's enough ንዓኻ ዘድሊ ስጉምትን ክትወስድ ዕድል ይብካ ኣሎ ስለዚ ሕጂ እታ ነጥቢ ብክልቲኡ ኣብሲልና ኣለና ኢማራት ናይ መወዳእታ ቅላዕ ድሮናትን ቴክኖሎጂን እያ ከተሰኩማ ትኽእል ኪኑ ክትገብሮ ትኽእል የብላ እዚ ኩሉ ድሮናት ኢሉ ልካዕካዕ ዝብሎ ዘሎ ክንምንታይ ከጣልዖ ይኽእል ኣለዎ ዲኸ ንምዃኑ what is your reading ምክንያቱ ኣለኒ ካብ ዝብል ነዊሕ ገይሩ ግን ንሸነ ክጥቀመሉ ዘይከኣለ ንኤርትራ ይኸዚንዎ ዘሎ ማለት እዩ እስከ ብዛዕባ እዚ ናይ ቴክኖሎጂ ኣፅዋራት ገለ ክለኣየር ናትና ሓደ ግዜ ድማ ብነፋሪት ጌርና ወሲድና ተንድሮና ሳብ ኤርትራ ምስ በፅሓ ኣብ ልዕሊ ታንክታት ለንቀነስዩም ተሸመ ደውፅኦ ነይሩ ልክ ኣብተን ታንክታት ወሪደን ከም ዝሃርማ ገለ ክንምንታይ ሪያሊስቲክ ኣለዎም ኢልካ ትግምግም ድሕርያ ምስ ናይ ኤርትራ ክነተሓዛ ስለ ዝኾና I think ሓደ እንታይ መሲሉካ እዚ ባይደል ከምታ አንተይ ድበልኩ ንሕና ወታደራዊ ኤክስፐርት ይኮናን ግን ተንብብ ተኾንካ ከምታ አንተይ ዝበልካዮ ሓበሬታ ትእክብ ተኾንካ ብዙሕ ትርዳእ ኢኻ ንዓይ ካብ ድሮናት ወይ ኣዝዩ ተረቃቐ ፅዋር ኣለዎ ኢትዮጵያ ከምኡ ናይ ምግባር ዓቕሞም ገለ ኣደኖ ኣነ ብከምኡ ክሪኦ ይደልን እየ እቲ ሰራዊት ዓንተዊ ዝበልኩኻ እቲ መንግስቲ ባዕሉ ዕድሚ እዩ ክሪኦ ደሊ ዕድመ ናይቲ መንግስቲ ማለት እዩ ኣብ ኢትዮጵያ ደሃነፀቶ ሰራዊት የድብለካ ኣለኹ ኢትዮጵያ ምናልባት ቀደም ዝነበሩ ዓቕሚ ናይ ወታደራዊ ዓቕሚ ናይ ኢትዮጵያ ኣዝዮም ኣስማቶም ግኑናት ብዓለም ደረጃ የድብለካ ኣለኹ ንባዕሉ እቲ ናይ ኢትዮጵያ ናይ ወታደራዊ ምክልኻል ክፍጠር ጀሚሩ ብኣሜሪካ ብፈረንሳይን ብእንግሊዝን ሓገዝን ድቆመ እዩ ኢትዮጵያ ደጥረየቶም ዓበይቲ ወታደራዊ መኮንናት ካብ በዓል ጀነራል ኣማን ዓንዶም ጀሚርካ በዓል ጀነራል ዲበ ፅውጉ ገለ ዝበሃሉ ብናይ ኣካዳምን ካዴትን ስልጠና ኣብ ዓለም ዝተፈልጡ ኢትዮጵያ በብግዚኡ ዋላ ብወታደራዊ ስልጠና ሲ እቲ ካዴት ጥራይ ደይኮነ ብኣካዳሚ ብቑዓቶም ክዓቢ ናብ ኣሜሪካን እስራኤልን
እንዳሰደደት ተሰልጥን ያ ዳሕራይ ወላ ድሕሪ ናይ ሶቪየት ሕብረት ዝምድናውን ከምኡ እዩ ነይሩ ሕጂ እቲ ትካል ብዛዕባ ትካል ኢና ንዛረብ ዘለና እዚ ትካል እዚ ክልተ ግዜ እዩ ፈሪሱ እቲ ቀዳማይ ዓብ ክሳራ ደጋጠሞ ደርጊ ብስልጣን ምስ መፀሲ ነዚ ናይ ኢትዮጵያ ምክልኻል ዝበሃል ሰራዊት ኣየፍርሶም ባዕሉ ናይ ኢትዮጵያ ምክልኻል ናይቲ ንጉስ ዝነበረሉ ግዜ ምክልኻል ዝነበረ እዩ ዋላ እቲ ሰራዊት የውሓድ ብቁፅሪ ብዘይገድስ 3 ክፍለ ሰራዊት ገለ ነይረን እየን ዝበሃል ኣብ ኢትዮጵያ ቀደም ግን ደርጊ ኣየፍርሶም ንዑ እንታይ እዩ ገይርዎ መስለካ ሪፎርም ገይሩ ናብ ሶሻሊስታዊ ዓይነት ናይ ኮሙኒስት ሰራዊት ገይርዎ እዚ ቀይሕ ጦር ገለ ዝበሃል ብሩስያ ወይ ብሶቪየት ሕብረት ድሕገዝ ዝነበረ ከምኡ ገይርዎ ገዚፍ ሰራዊት ከዓ ሃኒፁ ደርጊ ብጣዕሚ ዘመናዊ ሰራዊት ዞም ድበልኳ ዓይነት ዓቕሚ ዘለዎም ወታደራዊ መኮንናት ዝመርሕዎ ሓይሊ ኣየር ሓይሊ ምድሪ ሓይሊ ባሕሪ ፈጢሩ ቀሊል ዓቕሚ ኮነን ነይርዎ ደርጊ እዚ ገዚፍ ዓቕሚ እዚ ንኣፍሪቃ ስግኣት ዝነበረ ንኣፍሪቃ ሓደ ለይቲ ክወርር ዝኽእል ስጋእ 550,000 ሰራዊት ዘመናዊ ፀዋር ዝዓጠቐ ኣብቲ እዋንቲ እቲ ኢትዮጵያ ዓጢቃቶ ዝነበረት ኣብዚ ከባቢ እዚ ኣይነበረን ሰውራ ኤርትራ እሞ ዘይሕሰብ እዩ ካብኣቶም ዝማርኾ ድሕዞ ተደይ ኮይኑ ብመንፅር ካብ ሶቪየት ዝውሃብ ዓይነት ዓቕሚ ነበሮን ሰውራ ብዝኾነ ግን 91 ነፃነት ኤርትራ ክመፅእ ከሎ ህወሓት ኣዲስ ኣበባ ምስ ኣተወ እዚ ገዚፍ ዓርሞሸሽ ሰራዊት እዩ ዲስትሮይ ኮይኑ ተደምሲሱ ማለት ተደምሲሱ ኮርኔላትን ጀነራላትን ናይ ኢትዮጵያ መንዲል አንፂፎም ይልምኑ ነይሮም ኣብ ፅርግያ ቶም ዕድል ዝረኸቡ ሃዲሞም ንኣውሮጳ ኣሜሪካ ዳኣተው ኣለዉ ቶም ዕድል ዘይገበሩ ከዓ ኣብኡ ገሊኦም ተኣሲሮም ገሊኦም ተጨፍጭፎም ገሊኦም ተቐቲሎም ገሊኦም ብድኽነት ብስቃይ ሞይቶም ማለት ሓደ ክልተ ብሂወት ተረፉ ኣለዉ በዓል ካሳ ጨመዳ በዓል ዝጅ ትማሊ ዝሞተ ጀነራል ውበቱ ፀጋየ ዝብል ኣብ ናይ ኦሮማይ መፅሓፍ ናቱ ታሪክ ኣለካ በዓሉ ግርማ ዝፀሓፎ ማለት እዩ እዚኦም ኣዝዮም ፍሉጣት ሱምያት ጀነራላት ናይ ኢትዮጵያ እቲ ካልኣይ ታሪካዊ ውድቀት ደጋጠሞ እዚ ትማሊ ህወሓት ኣብ ሰሜን እዝሃረሞ ሰራዊት ትኡንኩ ዓቕሚ ዝነበረ ማለት ህወሓት እዩ እቲ ናይ ህወደግ ወይ ናይ ህወሓት ሰራዊት እዩ ነይሩ ከም ሰራዊት ህወሓት ጠቕሊሉ ንመቐለ ምስ መፀ እቲ ሰራዊት እውን ጠቕሊሉ ናብ መቐለ ይኸይዱ ትእዚ እዩ ሓቀይት ሰራዊት ሓደ ክልተ መሓራ ኦሮሞ ገለ ተሪፎም ክኾኑ ይኽእሉ እዮም ኣብኡ ግን ነቲ ናይ ኢትዮጵያ ሰራዊት ብስትራቴጂካዊ መሪሕነት ዝነበሮ ቁልፊ መሪሕነት ዝነበሮ እቲ ናይ ህወሓት እዩ ንሱ ጠሊሞ ወፂኡ ሕጂ እንታይ እዩ እዚ ሕጂ ተፈጢሩ ዘሎ ሰራዊት ሓድሽ እዩ ሓድሽ ተመክሮ ዘይብሉ ምሩኻት ብዝነበሩ ጀነራላት ዝምራሕ ከምቲ ዓንተዩ ዝበልኩ ዓይነት ኮሎኔላትን ሻለቃታትን ኣምፂኡ ኢኖ ክፍለ ሰራዊት ብርጌዳት ገለ ኣህዱታት ፈጢሩ ክኸውን ይኽእል እዩ ኣስማት እዩ እዚ ብግብሪ ግን እቲ ትማሊ ኣብ በዓል ሩዋንዳ ከይዱ ተሳተፈ ትማሊ ኣብ በዓል ብሩንዲ ከይዱ ተሳተፈ እዚ ትማሊ ኣብ ሶማልያ ከይዱ ዝዋጋእ ዝነበረ ሓይሊ ናይ ኢትዮጵያ ዝነበረ ሓይሊ የለሎም ነይሩ ተዝኸውን ዝሓይሊ ዝቐሊል ሓይሊ ይኮነን ግደፎሞ ምስ ኤርትራ ምስ ትግራይ ኣብ ኣምሓራ ዘሎ ሽግር ምፈትሖ ነይሩ ማለት እዩ ሎሚ ሓንቲ ኣውቶቡስ 34 ሰብ ሒዛ ንጎጃም ክትከይድ ብኮለኛ ትኸይድ ኣላ ሓደ ነጋዳይ 34 ኩንታል ጣፍ ፅዒኑ ካብ ጎጃም ንኣዲስ ኣበባ ክመፅእ ናይ ውልቂ ነጋዳይ ተደይ ኮይኑ መንግስታዊ ንብረት እንተኮይኑ ኣብ መንገዲ ይድቃፀር ኣብ ከምዚ ዓይነት ናይ ፀጥታ ስግኣት ዘሎ መንግስቲ እዩ መንግስቲ ሰራዊት የብሉ ሕጂ ኣብቲ ድሮናት ማድሮናት ገለ ኣለዎም የብሎምን ኢልና ክንዛረብ ደይኮነስ ንሕና ከዓ ኣለና ዲ የብልና ንዛረብ ከምዚ ንነፍስና ምድዓዓስ ወይ ደይ ምድዓስ ክኸውን ይኽእል እዩ ኣነ ግን ኢንጀነራል እንታይ እድብለካ በይንና ኣይኮንናን ኣብዚ ሰዓት እዚ በይንና ይመስለኒ ኣነ ምክንያቱ ብብዙሕ መልክዑ ሉዓላውነትና ክንከላኸለሉ ንኽእል ክብርታትና ክንከላኸለሉ ንኽእል ዓቕሚ ናይ ምክልኻል ዓቕሚ ኣለና ኢለ እየ ድኣምን ኢትዮጵያ እቲ ናይ መጀመርያ ዕሽነት ናይ ሓይሊ ባሕሪ ብከምዚ ደረጃ ሃኒፅና ኢልካ ምርኣይ ኣነ እንታይ እቲ ፐርፐዝ ናቱ እቲ እንታይ እዩ ሓደ ሓደ ግዜ ከማን ተሰማሚዖም ድዮም ምስ ገለ ትብል ተሰማሚዖም ድዮም እዚኦም ናይ ሓይሊ ባሕሪ ቤዝ ክረኽቡ ኣብቲ ቀይሕ ባሕሪ ወይ ኣብቲ ኮሪደር ገለ ምስ ሶማሊላንድ ድዮም ተሰማሚዖም ትማሊ ኣብይ ጎዩ ኣብ ሶማሊላንድ ዘጋጠሞ ውድቀትን ክሳራ ርኢና እየ ናብ ቱርክ ከይዱ ፈሪሙ ኢዱ ተጠው ይድፈርመሉ ሕጂ እንታይ እዩ ዝገብር ዘሎ እሞ ናይ ኤርትራ ድሌት ነይርዎ እንተኮይኑ ቀይሕ ባሕሪ ኮንትሮል ገብር ድሌት ነይርዎ እንተኮይኑ ኣብስ ንምንታይ እዩ ዳ ትማሊ ኣብ ሶማሊላንድ ከይዱ
you know ከምዚ ዓይነት ናይ ፕሮፓጋንዳ ስራሕ ሰሪሑ ወደብ ረኺብና ኢና ኢሉ ህዝቢ ኢትዮጵያ ሰላማዊ ሰልፊ ግበር ውፃእ ኣዲስ ኣበባ ሰላማዊ ቢቢ ማኪና መዓት እዩ ነይሩ ኣብ 6 ወርሒ 7 ወርሒ ከዓ ነዚ ዝሓቶ ኸየለን ዲ ዋላ ከም ሰበስልጣን ገለ ማለት እንታይ ይገብር ዘሎ ዝወዲ ይገርመኒ ስለዚ እዘን ድሮና እዚኣተን ኣሎም የብለን ለኣነ ክካታዕ ኣይደኖ ብዙሕ ተኣሽሚ ይኮንኩን ግን እንታይ ዕላምአን እዘን ድሮና እዚኣተን بخمي عند خذا زندران نوتدرا إكسبرت يكون كن بحافة شاقن نحناس تقادلتنا سراويتنا I think نعيش سلاح حيزوم يمسح الكيدوم تي 55 تانك حيزوم يمسون بجزية ما أنا بقوم خلق كعك النيجن أزي فتون سراويت زي إذا فتون حزب زي بزيد السعر حزبي أيقونن إذا نبعلو أكل نايت بروباغاندا باي ذا واي زي جدري ورد لو خمزي درونات قالت ترابيلكا درونات زين كاميرا دين ناي كاميرا سرحة دين ناي سلاح سرحة دين سرحة ويسنتا عند سرحة بزح لومي درون كل درون شو متردي خان لها دي كم زي غير كاموس آخر أدلا يديو نحنتي نيشتي هاجر ني إرتراس تايم كجبر دل أبي نعسب نمحز زي كله زي هالولو يدلي يمدي خساب كندزي حجي أنا حدا كذا كم تداي لما يو مالت وتدراو بيز توهيبه مالو مالتي إذا حجي كله عتيق عمر الله سراويت ويريدي قالوا الله حيل بحر زبلوه تواجي يو كيف بحر قاص أرو أكل ناي تخينات النهر كوينو تعنتو يدول قها تخينات أو تولعهم أنت إيه بالأنا أنت ولعهم كسعب صعبين بوزحي ኢትዮጵያ ምሽውዓት ተሸሞንተ ሃገራት ተዋጊኣ ተቋፀሮ ባሕርን ወደብን ኣሎ ተኮይኑኻ ክንርኢና ናይ ኢትዮጵያ ናብ ቀይሕ ባሕሪ ምምፃእ ደገፍ ናይተን ናይ ቀይሕ ባሕሪ ሃገራት ኣሎ እንተኮይኑ ግን ኣይደነ ዕዮ ገዛና ክንገብር ኣለና ማለት እዩ ፕራክቲካል ኣባይዳሲ በቃ ደገፍ ኣለዎም ናይ ሱዑድያ ደገፍ ናይ ግብፂ ደገፍ ናይ ኩሎም ደገፍ ኣለዎም ኢትዮጵያ ናብቲ ናይ ቀደም ዝነበሩ ተቐድሚ 91 ክትምለስ ኣለዋ ድብል وسانيتات وي كم عينت تريوتات اللون تغينو حسابنا هنقبر كنكل لنا حسابنا قوينا نقبر I don't know ግን كم عينت إنديكاتور يلن حجي تنريو زلنا يلن بزح ميك أبات هالو زيتي زارو زلا حج سخا تميك أب مستحق زمت جزء يخا تللي زبا كامبر أكل نايت بروباغندا اللي إذا أمن نزمالت جن كوينات الله تخوينات دهلو جن أبتجري اللي إذا أمن أنا كل جزء نتلاقيها قمتات كتبات خليقة أتليس كم إثيوبيا زع مسألة قبل الإيرترا كل عينة حماق قبر زخالة من حجر نحرقينه نيرات كيلو مرحنت أنا أندر ما أنا يسكريو أي مرة سنة زخاون تلاقى مكمل كايقة أمينتي نيابي صبو نجر أو تهدر استراتيجي أبتناي بعد سانتسو زبلوه حيل أنت زي بالكا حيل خمسة لك أكتر جبر لك كيس بلاكا سلزا أبي is doing استراتيجي ناتو probably بايتاس لزي لك كم تطلب لزلغا بميديا كفتنا له على إننا مبال تونكو أجاب ناتو أبي إرتراز له شعبياسي بعلنن ولا بزربا يقوم بتكبارسي كدهلو تدخل عينة مرحنة تايكونن من البات تنوس ولدو عبد زلو دياسبورا ويونجلا صلوا قد في خل خونيو ايكلني الكاك تزاربا يتخليغا قال ايدما just because ايرتراويان ميدياتات سلدي تزاربنا له it doesn't mean ايرتراويان يريوي اللون حدا انتاي زبل مردات لهم ايرتراويان ميدياتات رياكت سلزي قبرنا له سي ايرتراو زي ريو زلو غير دوسدالو كن ايرتراوي ابنا ايثيوبيا ميدياتات زوعل زلو ندحريلكا سيمبل أنسر ميدياتات نحن من سبير يلو بوجن إثيوبيا زلوا دما إثيوبياويان كنا من تاي ميدياناتهم ينات فايفلتني بحفشاجن it's better نتنا إثيوبيا أكايدا بإيرتراويان كنتات realistically كنجارب ولو زبل مدام نمتعلن نجي نغير روسكي أبنا إيرترا قصنا هنرينا إيرترا برقصنا زناغرزي أكالي لاكتريو تخلي زبل قمتي بالليل at least politically أنا كابز فلتم منستري حبريتانا إيرترا أرجع intensively تسحب زلوا أبزن زحلفا وانات كنبل نخلينا زنايا بي أجرجر كابز بزح
ዳርጋ ኢንተንሲቭሊ እዮም ዝምልሱ ዘለዉ ኣምባሳደራት ናይ ኤርትራ ክኾኑ ይኽእሉ ሚኒስትሪ ሓበሬታ ናይ ኤርትራ ክኾን ይኽእል ዳርጋ አንዩዥዋሊ ይምልሱ ኣለዉ እዚ ከዓ ነቲ ናራቲቭ ዎር ነቲ ናይ ናራቲቭ ናይቲ ስነ ዘረባ ኩናት ክምክትዎ ክኽእሉ ኣለዎም ንዓለም ድማ ክትእምን ክትክእል ኣለካ ነዚ ድማ ሻዕብያ ይዛረብን እዩ ንዝብል ዘረባ ገዲፎም ይዛረቡ ምህላማ ናይ ፈትወ ኣብ ወታደራዊ ከም ዝንብሎ ዘለና ኣነ ንኣብነት ብዛዕባ ወታደራዊ ኣቃውማ ናይ ኤርትራ እኹል ሓበሬታ የብለይ ካብቲ ፓብሊክ ሓበሬታ ጥራይ ትዛረብ that's why ምስጢር ናይ ኤርትራ ክንወፅእ ኣይንኽእልን ኢና ዓቕሚ ስለዘይብላ እያ ኣትሊስት ንስኻ ግን ኤርትራ ስለዝኸድካ ክንምንታይ ከተውፅእ ትኽእል ንስኻ ጥራይኻ ክትፈልጥ ትኽእል ሕጂ እንታይ ክንርኢ ደሊና ኣለኹ ብወገን ኤርትራ የስ ኤርትራ ካብ ፀላኢ መንዚዓ እያ ትዕወት ነይራ ካብ ፀላኢ ወሲዳ እያ ዝኩሉ ታሪክ ተሰሪሑ ድሕሪ 35 ዓመት ናይ ናፅነትና still study strategy are we going to wait ኣቢ እንታይ ይሰርሕ ኣሎ ንሱ ሒዝልና ክመፅእ ንዑ ማሪኽና ኢና ክንገብር ድዩ እቲ ስትራቴጂ ሕጂ እውን ወይስ ኤርትራ ዝኣክል ወታደራዊ ምድላዋት ኣለዋ እዩ እዚ ከዓ ስፔሻሊ ኣብ ኩናት ናይ ዩክሬን ዝበለፀ መርኣያ ናይ ሞደርን ዎርፌር እዩ ዝበሃል ኣብ ኩናት ናይ ዩክሬን ንሪኦ ዘለና ኤርትራ ክንምንታይ ነዚ ዘበናዊ ዓውደ ኩናት ተዳልያ ኣላ ትብል ግምት ናትካ I don't know እቲ ሪያሊቲ ግን ግምት ናትካ ከመይ ትብሎ just because ንህዝብና ዝዕግብ ጥራይ ኮና ክንዛረብ ዘለና ሪያሊስቲክሊ ፅቡቅ ከዓ ክትዛረብ ኣለካ I think ኣነ ደንበብኮ ነገር የለን ድረኣኾ ነገር የለን ሓደ ነገር ክትርኢ ኣለካ ብወገን ኤርትራ ድሓርካ ማንዴት ክህልወካ ኣለዎ ነዚ ክትገልፅ ኣዘ ሶሻል ሚድያ ዋላ ይኹን ክትገልፆስ ዝኾነ ማንዴት ክህልወካ ኣሎ ወይ ሓላፍነት ክህልወካ ኣለዎ ማለት እዩ እዚ ኣብ ኮም እንዳሕር ደየለካ ኮንካ ወይ ድረኣኻዮ ነገር ተደየለ ደረጋገፅካዮ ነገር ተደየለ ኣፍኣዊ ይኸውን ማለት እዩ ግን ሞራል ናይ ዜጋታት ቢውልድ ክገብር ዝኽእል ናይ መኸተን ናይ ሓድነትን ናይ ኮታ ስኒ ምንካስ ንዝመፅእ ብድሆታት ንምድላው ገለ ግን እቲ ሃገራዊ ግቡእካ ትገብር ትኽእል ኢኻ ሕጂ ኣነ ብዙሕ ግዜ ግን ብምንታይ ድሪኦ ክልተ ነጥቢ እየን ተቐዳመይቲ መንግስቲ ኤርትራ ሰራዊት ኤርትራ ማለት እየ ካብ ተመክሮናቱ ወይ ካብ ንፈልጦ ማለት እየ ከምዚ ታንክ ሒዙ ኣፅዋር ሒዙ ኣብ ባሕቲ መስከረም ወይ ኣብ ችቸሮ በዘቕዘቕ ምባል ከምኡ የለን እቲ ሚስጥራውነት ኣብቲ ወታደራውን ፀጥታውን ሸነኽ ነቲ ሃገርን ነቲ መንግስትን ነቲ ሰራዊትን ክጠቅም ስለ ዝኽእል ኣብኡ ኣነ ላሓንቲ ዳወት የብለይን ንክትፈልጦ ግን ብዙሕ ዓቕሚ ደለውን ኣይመስለንን ኣነ ክእለት ደለውን ኣይመስለንን ተኻለይ ነጥቢ ግን ተዓንተወይ ዝበልኩ እዩ መንግስቲ ኤርትራ ከም መንግስቲ ሉዓላውነት ናይ ኤርትራ ናይ ምሕላው ዓቕሙ ኣይሕመን ኢለ እየ ድኣምን ኣነ ኣይሕመን እዩ استراتيجي ናይ ምንዳፍ ከመይ ጌርካ ፀላኢኻ ተዳኽሞ ከመይ ጌርካ እቲ ምዝላቕ ዝበሃል استراتيجي ከማን ናይ ህዝባዊ ግንባር استراتيجي ይመስለኒ ምዝላቕ ንሰራዊትካ የእሚንካ ካብቲ ሒዝዎ ደሎ ቦታታት ሰራዊትካ የእሚንካ ኣብ ተናውሒ ግዜ ፀላእ ኣዳኺብና ከምዚ ክንገብር ኢና ምባል I think ኣብ ኤርትራ እዩ ተራእዩ እዚ ንባዕሉ ዶክትሪን እዩ ሓቀይ ወታደራዊ ዶክትሪን ዓቕሚ እዩ ሕጂ ብኡ መንፅር እየ ክሪኦ ዝኽእል ኣነ ካልእ ግን እዚ መንግስቲ ይኹን እቲ ሰራዊት ናትና ተመሪሕነት ናይ ሰራዊት ባዕሉ ካብቲ ዘኽዓበቶ ናይ 60 ዓመት ብቕዓቱ በዞም ሕጂ ኣብ 5 ዓመት ተወሊዶም ዘለዉ ወይ ካብ ዕዳጋታት ካብ ማሕረስ ተገፊፎም ዝስልጥኑ ዘለዉ ኣባላት ምክልኻልና ኢትዮጵያ ኣነ ምስኦም ክልክዖ ኣይክእልን እየ ትፅዋር ደርጊ እውን ተዓጢቕዎ ነይሩ እዩ እዚ ንሪኦ ዘለና ሚሳይላት ደርጊ እውን ነይርዎ እዩ ኣረኪብዎ ጥራይ ከይድ ደርጊ ካብኡ ኣዝዩ ዝተራቐቐ ሶፊስቲኬትድ ዝኾነ ኣፅዋር እዘን ትማሊ ወያነ ንዓና ድፈተነልና ሚሳይላት እየን ንሰን እውን ካብ ወያነ ዝማረኽናዮ ክህሉ ይኽእል ካልእ ኣምፂና እውን ክንከውን ንኽእል ዊዶን ነው ንፈልጦ ነገር የለን እዚ እቶም ወታደራዊ ኤክስፐርት ተመለሱ ወይ ሓይሽ ይኽብል ግን ንሕና ከም ብናተይ ገምጋም ግን ሓያል ምክልኻል ሓያል ዓቕሚ ዝፈጠረ ሰራዊት ናይ ኤርትራ ንፀላእቱ በቢ ዝመፅዎ ክምክቶም ዝኽእለሉ
استراتيجيكاو عقمن الله يلي إذا أمن السو تديكوينو منغستي كونن مالتي سو قبر تديكيلو هذا منغستي قبر زغل تقدم يتي لو على ونت محلاوي بزاتو حدنت نيت هاجر محلاوي إذا كل لازم سرقاقص أدما مسو حاسة يتقال منغست قبر زغل بوليتيكاون قطباون محبراون عيو غزاخا نصو خا يمرحون يسرحون مالتي تاني قدامي تقول لو على ونت ناي هاجر ناي حزبي مها إيرترا بزح دودق ولا بزح واقات تخفل هاجر أب انقدعات منغستن نت منغست دمرح زلو أكال ينيدلو إذا هو أنا بزح سكفتا دلني أي مثلن كم بحري منغست إيرترا دما بزح أبكم وتأبنجا حسكاب دقة مجنان قلة زي نايب على درجي بحرياتي درجي أب 7 شعاتن دقورو كم يجيرو خال حدش زون سيد دقم دلو مالته إذا نري عندنا تانكتاتن ميسايلاتن ምናልባት አባሕቲ መስከረም አይ መስቀል አደባባይ ናይ አዲስ አበባ ነቲ ህዝቢ አዲስ አበባ ካለ ክመስሎ ክእላየን እዚኣተን ግን ብስፍሓት ናይ ኢትዮጵያን ምስቲ ዝውላዕ ኩናት ኣብ ኣምሓራ ይኹን ኣብ ትግራይ ይኹን ኣብ ኤርትራ ይኹን ኣብ ኦሮሚያ ይኹን ኣብ ካልእ ፋሕ ምስ በላ ኢምንቲ እየን እዚ ድሓን ነቶም ወታደራዊ ኤክስፐርት ንግደፎም ግን ግምገማ ይንሱ እያ ኣነ ምናልባት ጌጋ ክኸውን ይኽእል ቁኑዕ ክኸውን ይኽእል ኣይፈልጥን ናይ መወዳእታ ካብዚ ኩነታት እዚ ክንወፅእ እንዲና ኤንድ ጎል ናይ ኤርትራ እንታይ እዩ ንኣብነት ሓደ ካብቲ ኣነ ብዙሕ ግዜ ነዚ ኣብዚ ቻነል ክንዛረብ ከለና ናይ ኢትዮጵያ ኤንድ ጎል ኢስ ክሊር ኢትዮጵያ ናይ ኣቢ ማለት ኢትዮጵያ እኮ ክንብል ኣይንኽእልና ናይ ኣቢ ናይ መወዳእታ ዕላማ ተኾነ ዓሰብ ሒዝካ ተዘየለ ኤርትራ ጠርኒፍካ እንተፀበቐ ኤርትራ ምሕዋስ እንተዘይኮነ ዓሰብ መሓዝ እንተዘየለ ድማ ሳልሳይ ድማ እናፈተንካ ዕድመ ስልጣንካ ምንዋህ እዩ ናይ ኤርትራ ፖሊሲ ናይ ኤርትራ ስትራቴጂ እንታይ ክኸውን ዝኽእል እዚ ብመሰረቱ እኮ ሓደ ካብቲ እዚ ኩነታት እዚ ንክንደይ ዓመታት ክቕፅል እዩ ንክንደይ ክቕፅል እዩ ክንብል ከለና እውን what is the strategic goal ናይ ኤርትራ ዲፈንድ ጥራይ ድያ ክትገብር ዘለዋ ንሓዋሩ እዛ ኩሉ እሱ ድዩ ክኸውን ዘለዎ ትብል እንታይ ክኸውን ኣሎ ናይ ኤርትራ ኤንድ ጎል ኣብዚ ጉዳይ እዚ ዓሚት ናይ ኤርትራ ስትራቴጂ ንዓይ ከም ዝመስለኒ ፖለቲካሊ ተርእዮ እቲ ናይ ኤርትራ ዕድላት ገለ ኩሉ ዲፐንድስ እዩ ኣብ ፀላእታት ተመርኮሰ እዩ እዚ ክስጋዕ ሕጂ ክንከዶ ፀንሓና ንሱ እዩ መጀመርያ እዚ መንግስቲ ናይ ኢትዮጵያ ተዓንተወይ ዝበልኩሃ ከይትርስዓ ምናልባት ተዘጋግየ ዳሕራይ ክእረማ እየ ግዜኡ ምስ ኣኸለ እዚ መንግስቲ እዚ ይነግረካ ኣለኹ እዚ ኢትዮጵያ ኣዲስ ኣበባ ዘሎ መንግስቲ ካብ ኤርትራ ናይ ግሪን ላይት መብራህቲ ተረኺቡ ሳምሶናይቱ ሒዞ ኣስመራ ክኸይድ ሎም ለይቲ ድሕር ኣይብልን ኣነ ብርግፅ እየ ነግረካ ኣለኹ ልዕሊ 100% ንኤርትራ ንምንብርካኽ ወይ ንመራሕቲ ኤርትራ ንምንብርካኽ ወይ ሕራይ ንምባል ዝኸዶ ዘሎ መገዲ እዩ ኣብ መጨረሻ ግን ክልተ ነገር ሒዙ ድመፅእ እዚ እንድሕር ደይ ተዓዊቱ ሓንቲ ነገር ሒዙ ድመፅእ ንሳ ናይ ኣብ ሓንቲ እያ ኣቢ ኣብ ኢትዮጵያ ኢምፓየር ክፈጥር ተኮይኑ ወይ መራሒ ኮይኑ ቅፅል ተኮይኑ ወይ ብልፅግና ፓልቲ ከም ብልፅግና ከምዚ ሕጂ ዝገብረሉ ደሎ ሜክኣብ መፅሓፍ እንዳፀሓፍካ ሆሆ ዝበሃል ደሎ ብከምኡ ደረጃ ክቅፅል እንድሕር ኮይኑ ኣቢ ክገብራ ዝኽእል ነግረካ ኣለኹ ናይ ሰሜን ሓይልታት ኣዳኺሙ ደምሲሱ ኣብ ቁፅፅሩ ኣውዒሉ ኣብ መጨረሻ ሻዕብያ ድበሃል ካብ ኤርትራ ሓኺርካ ምልጋስ እዩ እዚ ምክሪ እዚ ስትራቴጂካዊ እዩ እቲ ናይ መጨረሻ ኣልፋን ኦሜጋን እዩ በዓል መንጋግን በዓል ፃድቃንን ተሰሊፎምሉ ዘለዉ ጉዳይ እዩ 4 ላዕለዎት ጀነራላት ናይ ትግራይ ኣብ ጎና ኣብ ኣለዉ እሶም ጠንቂ ሻዕብያ ተኣሊና ህወሓት የለን ፋኖ የለን እዮም ድብል ደሎ ስለዚ ሃው ከመይ ጌርካ ንሻዕብያ ተኣልዩ እዩ ንሻዕብያ ከኣሊ ተኮይኑ ብዓሰብ ኣይኮነን ንኸይድ ንሻዕብያ ከኣሊ ተኮይኑ ንወያነ ኣዳኺሙ ሰራዊት ናይ ትግራይ ተጠቂሙ ነምሓራ ስርዓትን ኣደብን ኣትሒዙ ኣብ ኣስመራ ስርዓት ለውጢ ክገብር እዩ ዝደሊ እታ ማንዴት ንሳ እዚ ሕጂ ናይ ሎንግ ተርም ፕሮግራም እዩ ንነዊሕ ክንደይ ኢደዋግኦ ክንደይ ግዜ እዩ ድኸይድ ክነውሖ ዲስ ኣብ መንጎ እንታይ እዩ ክፍጠር እቶም ዝፍጠሩ ሲናርዮታት ድሓን ከም ዝተኾነ ከምዚ ክመፅእ ክእል እንድዩ ከመይ ገይሩ መንግስቲ ቅይር ክእል ክንብል ንኽእል ኢና እቲ ድሌት እየ ግን ንነግረካ ደለኹ ኣብዚ ድሌት እዚ
ኣብ መጨረሻ ኣብ ኤርትራ ዘሎ መንግስቲ ክቕይሮ እንድሕር ክኢሉ ናይ ምስለነ መንግስቲ ይድፍጠር ኣብ ኤርትራ ማለት እዩ ኣብ ኣስመራ ሓደ ናይ ምስለነ መንግስቲ ክምስረት ወይ ክትከል እዩ ማለት እዩ ሉክ ሕጂ 1997 ንድሕሪት ተመለስ 98 ተመለስ እዛ ኣጀንዳ እዚኣ እያ ነይራ ኣቢ ናቱ ወልዓንተ የብሉ እንደበልኩ ካብኹም እየ እዛ ኣጀንዳ እዚኣ ነይራ ኣብ ናይ ምግባር ዓቕሙ ኣጥርዮ ኣብ ሰዓት እዚ እዘን ድብለካ ዘለኹ ዕዮ ገዛ እንተደኣ ወዲእዎን ናይ ኣምሓራን ናይ ትግራይን ኣብ ኤርትራ ብቐፃሊ ኣብ ኤርትራ ሬጂም ቼንጅ ንምግባር እዩ ነዚ ድኾንዎም ደሳልጥሎም ከዓ ናይ ዓፋር ዲሞክራሲያዊ ምንቅስቃስ ናይ ትግርኛ ድፋለጡ ዶ ገለመለ ያን የሚያክል ትረዲካሎ مزيا زرباسك تايسك صبو غير كابرهالو بزحات يحتلو نزا زربا سميكاسك انتاي مالتيو انتاي كبل سلز دلي يغلصلو ما كلت سلس غزي حتيتو مالو كاليتون على لو مزغات اما كلت ነገራት كنريسك وጣ ባሶር خليفكالو مساسله تخيل يازيا ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም ይሄን ለማሳካት ውጊያ ግጭት ያስፈልጋል ብለን አናምንም ለዚህም ነው ለ5 ዓመታት ስንለማመጥ የነበረው አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው ሰላም ታስቀድማለች ደህንነትን ትፋለማለች መውጫ መግቢያ በሯን ታበጃለች ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው ተጽዕኖ ይሪኻ ሕጂ አምሓርኛ ብግቡ ድርዳእካ ተኮይ ንዓይ ተረድን ኣሎ ሕጂ እንታይ ድብል ዘሎ ቶም ወንድሞቻችን ንብሎም ዘሎ ንዓና እዩ ንዓይ ከም ዝርዳእኒ ንኤርትራውያን እዩ እዚ ኣብ ቀረባ ግዜ ሲ ንድርድር ኣብ ጠረጴዛ ኮፍ ክብሉ ኣለዎም ክንዘራረብ ኣለና ማለት እዩ ሕጂ ኣነ እዚ ወዲ እዚ ነግረካ ኣለኹ እቲ ብድሕሪት ባካ ኣብ ዝገብሮ ሓይሊ ገዲፍና ትሱድ ገብራ ደሎ ንመራሕቲ ኤርትራ ንምንብርካ ኣብ ጠረጴዛ ንምምፃእ እዚኣ ተደይ ኮይኑ እታ ኩናት ኣብ ትግራይ ክገብራ እዩ ዝዓንተው ድበልኩኻ ናይ ሕወሓትን ናይ ኣምሓራን ኢሊታት ኢሊሚኔት ምስ ገበረ ኣብ ኣስመራ ሬጂም ቼንጅ ተተኻኢሉ መራሕቲ ቀይሩ ሽዑ ኣቢ ዝመርሓ ኢትዮጵያ ክትውልደ እንድሕር ዘይትህሉ ኮይና ከዓኒ ሲምፕሊ ናይ ኦሮሞ ኢምፓየር ዓሰብ ዝሓዘ ናይ ኦሮሞ ኢምፓየር ክፈጥር እዩ ንበዓል ጻድቃንን በዓል ጌታቸው ረዳን እቶም ናይ ሕወሓት ድማ ካብ ኣቢ ዝጽበይዎ ነገር ኣሎ ካብ ኣቢ ድሕሪ ዝኩሉ መስርሕ ዝምስተወደድ ዝጽበይዎ ነገር ኣሎ ምክንያቱ እዞም ክልተ ሓይልታት እዚኣቶም ፀረ ኣምሓራ መርገፂ ዘለዎም ሓይልታት እዩ ሕጂ ኣምሓራ ኣብዚ ጉዳይ እዚ ጊቭ ኣፕ ገብር የብሉን ንክብሩን ንህላውነቱን ይድዋጋእ ደሎ ተረዲ እዚ ኣጀንዳ እዩ ዘዋግኦ ደሎ ኣምሓራ እምበር ዲሞክራሲያዊ ስልጣን ሼር ናይ ምግባር ቁጠባ ሼር ናይ ምግባር ኣይኮነን ኣብ ኢትዮጵያ ታሕቶ ሓንትን እያ ምስ ኤሊት ናይ ትግራይ ተሰማሚዑ ኣብ ድገበራ እዚኣ ናይ ኣምሓራ ኤሊት ኣጥፊና ንኤርትራውን ኤሊት ኣጥፊና ማለት እዩ ናህና ናይ ምስለና መንግስቲ ጌርናው ንሕና ዓሰብ ንወስድ እስኹም ባፅዕ ሒዝኩም ከዓ ትግራይ ትግርኝ ድበሃል መንግስቲ ትምስርቱ እዩ እዚኣ ኣታ ኣጀንዳ ተጋጌድ ኮይኑ ኣብኡ ምስ በፃሕና ክንሪኦ ኢና እዚ ናይ ነዊሕ ግዜ ኣጀንዳኦም እዩ ኣብኡ ንምብፃሕ ስትራቴጂ ሕጂ ናህና ዕዮ ገዛ እንታይ እዩ ክመፁ ዝኽእሉ ሲናሪዮታት እንታይ እዮም ምስ መን እንታይ ክስራሕ ኣብኡ ነዊሕ እታ ዝብለካ ዘለኹ ዕላማ ግን ኣይተቐየረን ኣቢ ነታ መለስ ዘይፈፀማ ወረቐት ወይ ፋይል ንብላ ንዓ እዩ ሓመዳ ነጊፉ ኣብኣ ሓንቲ ነገር ይወሲኹላ ሓንቲ ነገር እዩ ኢትዮጵያስ ክማቐልዋ ኣለዉ ምስ ናይ ትግራይ ኤሊትን
ምስ ናይ ኦሮሞ ኤሊትን ኢትዮጵያ ክማቐልዋ ኣለዎም ኢትዮጵያ ንኸይማቐልዋ ጠንቂ ኮይኖም ደለዉ ከዓ ኣምሓራን ኤርትራን እዮም at the same time ቲ ንፍርቂ ተፈንጪሉ ዘሎ ኣብ ማእከላይ ክፋል ናይ ትግራይ ዘሎ ሓይሊ ማለት እዩ ብዓብዪ ሻዕብያ እንዲኦም ክብሎም ጀሚሮም ሰምዖም ኣለኻ ምሽ ሓቂ ኣብ መቐለ ኣብ ማእከላይ ትግራይ ደለዉ ናይ ወያነ መራሕቲ በዓል ደብረፅዮን ገለመለ እኮ ሻዕብያ ኢሎሞም እዮም ወዲኦም እዮም ሻዕብያ ምሳቶም ኢሎም እዮም ሕጂ እቲ ካብ ትግራይ ሒዙ ስጋ ዓስመራ ዘሎ ሻዕብያ ኣጥፊእኻ ናይ ኣምሓራ ኤሊት ኣጥፊእኻ ኣዘ እንዶብ ዘደይ ናታቶም ኢምፓየር ምፍጣር እዩ ሶ ትግራይ ትግርኝ ነይሩና እዩ ኣብዪ ቅድሚ ክንደይ ሲ ተዛሪቡ እዩ በቲ ትግርኛ ድዛረቡ ኣለዉ ትግርኛ ድዛረቡ ዝለዉ በዚ ከዓ ዓፋር ቋንቋ ድዛረቡ ዓፋር ቋንቋ ድዛረቡ ክልቲኡ ህዝቢ ኣለዉ ነዞም ህዝብታት እዚኣቶም ዓፂኻ ከመይ ጌርካ ኢኻ ኣብ ክልተ ሃገር ኩኑ ክትብሎም ትኽእል እዩ ተንኪፍዋ እዩ ዘረባ መሊቃታ እያ ከማ ሕጂ ንዓና ተቐያሕ መስመር ንሳ ሕጂ እቲ ናይ መጨረሻ ታርጌት ስንታይ እዩ በቃ ናይ መጨረሻ ታርጌት ኢትዮጵያ ክትፈርስ እያ ኤርትራ ከም ኤርትራ ክትፈርስ እያ እቲ ናይ መጨረሻ ቢኮዝ ኦሮሞ ድሕር ሕጂ ብለካ ኣለኹ ስልጣን ንናይ ኣምሓራ ኤሊት ከረክቡ ድሌት የብሎምን ሚእትን ገለን ዓመት ተረጊፅና ተገዚእና ኢና ብገዛእ ሃብትና ብገዛእ መሬትና ብገዛእ ኢኮኖሚና ኣዲስ ኣበባ እንታይ ገይሮም ሰርሕዋ ኣለዉ ርኢኻ እቲ ናይ ኣምሓራ ኤሊት ቅሪት ብሙሉእ ታሪክ ኣምሓራ ድጨኑ ታሪክ የጥፍዎ ኣለዉ ኣብዪ ትማሊ ኣብ 4 ኪሎ ዘሎ ቤተ መንግስቲ ናይ ምኒልክ ሓወልትን ናይ ሃይለ ስላሴ ሓወልትን ኣብ ደብረ ዘይት ኣኼባ ገይሩ በዓል ሽመልስ ፀዊዖም ዶክተር መንሽሙ ተዛሪበዎ ኣሎ እዚ ከጋልፆ ኣኒ ዘሎ ብፃይ ዝነበረ ንስኻሲ ንሓራዲና ዝነበረ ምኒልክን ቀታሊና ዝነበረ ሃይለ ስላሴን ሓወልቲ ትገብረሉ ንምንታይ ኢሎም ምስ ሓተትዎ የኔ ሽጣራ ኢልዎም ናተይ ሽጣራ ሳይተረዳእኩምን ነምሓራ የዳናግሮም እየ ዘለኹ እዚ መንግስቲ እዚ ናይ ኢትዮጵያ ወኪል መንግስቲ እዩ ናይ ኣምሓራ መድሕን መንግስቲ እዩ ንኽበሃል እምበር ኣዚ ኤንድ ኦፍ ዘደይ ስልጣን ናህና እዩ ካብ ኢድና ክወፅእ የብሉን ካልእ ጭብጢ ክነግረካ እያ ሌንጮ ባቲ እንታይ ኢሉ ተዛሪቡ እንግዲህ ኦሮሞ ፈጥረነዋል ኢሉ ድሕሪ ሕጂ ክኸውን ኣጀንዳና ንናይ ኦሮሚያ መንግስቲ ወይ ናይ ኦሮሚያ ሃገር ንምፍጣር ዘድልየና ግብኣት እዩ ዘድልየና ሕጂ ኢሉ ኦልሬዲ ኣምሓራን ትግራይን እግሪ ክተኽሉ ይኽእሉን እዮም ድሕሪ ሕጂ ቀጥቂጥናዮም ኢና ኢሉ ስለዚ ንኦሮሞ ከም ሃገር ደው ከብላ ዝኽእል ግን ኦሮሞ ኣብ ቀይሕ ባሕሪ ወናኒ ኮይኑ ክመፅእ ኣለዎ ዓሰብ ሒዙ በሲት ናይ መጨረሻ ታርጌቶም ንሱ እዩ ስለዚ ዛትስ ዋይ ንሕና ኣብ ፅምዶ ኣቲና ትግራይ ኣምሓራን ኤርትራን ብሓባር ኮይኖም ንስለ ህላዊኦም ክከላኸሉ ኣለዎም ክስዕሩ ከዓ ኣለዎም ተሰርሐ ስራሕ ሲ ቅድሚ 2 ዓመት ማለት እየ እዚ ሕጂ ብቲ ድሕርቲ ፋይል ዝረብ ዘረባ ግዲፍና ማለት እዩ ስለዚ እቲ ናቱ ዕላማት ንሱ እዩ እምበር ዓሰብ ንኢትዮጵያ ክባደል ይኮነን ኣይኮነን ዓሰብ ንኢትዮጵያ ክባደል ይኮነን ኣላ ክዲያ ኢትዮጵያ ትበሃል ሃገር ኮ ክትቅፅል ኣይትኽእልን እያ ኣት ደ ሴም ታይም እቲ ውዕል ምስ ፃድቃን ዝገበርዎ ውዕል እኮ ፃድቃን ጌታቸው ኣብ ትግራይ እንታይ ይሰርሑ ነይሮም ንሕወሓት ኤሊሚኔት ምግባር እዩ ንሕወሓት ምጥፋ እዩ ተመልከት ጻድቃን ናይ ሕወሓት ሴንትራል ኮሚቴ ኣባል ኣይኮነን ካብ ሕወሓት ኣባልነቱ ተሰጉጉ ተባሪሩ ናይ ቢራ ሸቃጥ ኣይኮይኑ በናይ ማንዴት እዩ ሕጂ ጻድቃን ኣብ ሕወሓት ሴንትራል ኮሚቴ ከይተመረፀ ኣብ ፖሊት ቢሮ ከይተመረፀ ስልጣን ተዋሂብዎ ምክትል ፕሬዚደንት ኮይኑ ቢኮዝ ንሕወሓት ምጥፋእ ማለት እዩ ኣነ ብቲ ግዜ ተዛሪበ ህዝቢ ትግራይ ጎኒ ሕወሓት ደው ክብል ኣለዎ ብዙሓት ተጋሩ أنت خد عجلة ملي لومني بزحات إرتراوينون كومي لومني جن كومي هابني يقبر مهنياتنا إحنا دحنت حوحات دحنتنا دحنت أمحارة دحنتنا دحنتنا تنها دحنتنا تاتومي حجي تزمت سيناريو تات ندحر بجوب وده يتنببو خينكا تجارو سئلهم متفق ندحر نبلو مالنا خوينا دحر تجارو متفاخه من تربايتان من يدخون تجراي حكي وحج كمصكا خلص ما له يخسر حلو لك سيمبل كويزي بوليتيكاي حجي اب اسمرا دلو منغستي غلي اسو اسكيفنا يفلطني اب ايرترا دلو منغستا اسكيفنا يفلطني تحسيبو دلو نغرات ግን ክንሪ የለና አሰብ ና ኢትዮጵያ ሉዓላው ግዛት ክኸውን አይኽእልኒው በፕሪንሲፕል የድብለካ በኔ ዓለም ሕጊ አይኽእልን
شمنت هاجرات كواغوا من إثيوبيا أباكو ولا أنا توقع يعني ولا توقع أنت تخفيتي أدب لك هذا ولا توقع أنت تخفيته بعصب زي إرترا تقوضات أرو العلي 1,000 كيلومتر جماعة بحر الله أبنو وحش أجمي ده أتنص إبن العلي شد الشورح العامة اللي خل عامة كوينات كجبر غليبتي إيريانا أي بحري سلازي عالم تتصورده تفلت يا خنا سويس كانال الله كالو كوريدورات الله تتصورده عالم أي كألني أزيا كرماكا وطابا كرماكا ده كونس ناتيريتو أمريكا any power إثيوبيا وشلة سليتو عصب درعيزو نابيهم كتاكعلو زواج لنا يلن إيرترا بغلط ما ترى كتوعسو إيرترا UN كحجز أيقونة United Nations كحجز أيقونة أفريكان يونيون كمجلس خمس على أيقونة جبت ون انتقونه كمس أيقونة nobody is gonna come nobody إيرترا I think أبزار last president says استزاربان ده رتبو غيرنا يسمعنا نمبر where is جبت كويلو جبت كسر سره هلن يلو he has to do more يلو سعودي أنت يقبرالو he has to do more يلو so اليوم كلهم حيلتا تواجهكم تال أي جيم الله ما من سعودية على مود وكفر إثيوبيا زون نسيو سعودية ويغا so سعودية has a big interest of Ethiopia إسرائيل has a big interest of Ethiopia أبي ناتوم جماليو سلازي even America all of them وشلا أب تعويتو حيز اللون أدهاني the problem is he's not gonna do it جبت كمان سلزخونة يكونن حزب منجستة إيرترا حيال سلزخونة سراويت إيرترا حيال سلزخونة it's not gonna happen أبنا عصبت ده كيدو ناي سعودية حيل وين عالم وكينات فريه يكونن because منجستة إيرترا حيال سلزخونة سراويت إيرترا عدل كوبا كم زي كده ما يبقى حسب كغيد خديو بأسوسادي بقول تبنكير 4 كيلو كعتو مخانق بوغير يدفلت so the game تاونكو وتهدروا كايدا أنا ناتيبر الداتا إيرترا is still under regime change كلها تمي فلتيهم بنك سيرترا توديقوا أبيرترا عدلهم كرهبهم زغلو ربحك كرهبهم زغلو بنك سيرترا كسب زلوجن إثيوبيا تفرس هاي تفرس بنك سيرترا عدل كوا ما يكونن ويقول أبيرترا هم دريتهم كسعوتي يكونن and the place بفلة حسب حجاتي نازل لنا مدرخ حجنا توزل لنا مدرخ ناجو بوليتيكس زل على جيميو سلزي عبي بوتالخا باور بروجكت ناخذ قبر نسأل يا أخاك تحنق أقداسي سلزي إيرترا is gonna face tremendous pressure that's why تعبك خير على الوزبل ما هاترا يبونه يكون إيرترا has to deal with Ethiopia I mean إيرترا نبدا إثيوبيا مفتحت قبر اللغة كلا الله we know فانو way زخون اللي تعبد ديسابا مسمته the game is gonna be the same زخون إيرترا يفلت نبارات كيلو دمس منجستي إذا استيتنا إثيوبيا كسب زلا the same policies زلوا لومي شعبيا حجزهم من سيرترا حجزهم سلوز دليهم بحرنا إيرترا يو بعجلاب كنزرارب نخلينا أبي أحمد سي لومي كلت عبيت بوليتيكيات ملسي بملو نيسر بجاتو تعينا الإنجليز بحر تدليغا بكوميرشال حقي ببزنس حقي تدي كوينو زي أدفنتشريزم ناتكا ستابيتي الولو نا أمريكا لما تزرع عبي نا أفريقيا سبيشال انفوي نا أبي أحمد ناي دونالد ترامب سترا دي كونخا دونالد ترامب ودونا زي باولوس بهالزلو نقول دونالد ترامب استمر عوي so they have a personal connection so he's a very important person نا بس عبي تراخيب الله it's yet to be clear انتاي كخون كم دخلت سيجنال سنتاي قبل كايله وتعبا as much as I want سعودية مسيو بسير ترادو قبل بعالم حق ما كم غبريو انترسنا تقوم غبر غليو but at the end of the day it's all about Eritrea تحيل على الوايا زبل what do you say انتاي تبل صغا محيال أبوتو له تناتي زقربو له خجبت جن you know ولا زعلنا في جزية يابزنا عسران قلنا عمتكو زبزحتنا مخطئ وان إيرترا بينا أحلفاته صبوري نيرو تيلنا عبت إني تيل استمتينا بزح تاشم اللو جن نعاي جن كم ودت أباد حسبه إيرترا أب دبلوماسي أب ربحة أب كلام زيادة تتبلو ذا اللخا نمحية الكات تسخا تتبلو ذا اللخا نفسنا يمكن لخال لو على ونتنا يمعك أب مسوأة
ክሳራታትን ኢነው ንኸተጉድል ነዊሕ ክትከይድ ክትክእል ኣለዋ ኣብዛ ዓለም እዚ በይንኻ ትስዕሮ ነገር የለን ሲምፕሊ በይንኻ ትስዕሮ ነገር የለን በይንኻ ትዛረብ ትኽእል ትኸውን በይንኻ ግን ትስዕሮ ነገር የለን ስለዚ ኣነ እቲ ኤርትራ ህዝባዊ ግንባር ሰራዊት ኤርትራ ህዝቢ ኤርትራ ኩሉ እቲ ትቫልዩ ከም ዘለዎ ኮይኑ እየ ድብለካ እቶም መድረኻት ግን ይቀያየሩ እዮም ሕጂ ኣብዚ ከባቢ እዚ ፀረ ኤርትራን ኤርትራውነትን መርገፂ ረብሓ ዘለዎም ሓይልታት ንኢትዮጵያ ባክ ኣብ ዝገብርዋ እንድሕር ኮይኖም ኤርትራን ኤርትራውነትን ትሉኣላውነት ናይ ኤርትራውን ከም ዘለዎ ተዓቂቡ ኤርትራ ኣብዚ ከባቢ እዚ ሮል ትፃወተሉ ትኽእል ግደ ክትፃወተሉ ትኽእል ኣብዚ ከባቢ እዚ ኤርትራ መልሕቕ ናይ ፀጥታን ናይ ሴንተር ናይ ዲፕሎማሲ ኮይና ክትከይድ ትኽእለሉ መገዲ ሓላፍነት ናይ መንግስቲ ኤርትራ እዩ ሕጂ ኣይገብሩን ኢለ ኣነ እዚ ይዛረብ እየ ምክንያቱ በይንና ኢና ንምክቶ ዝበሃል ዘረባ ከምኡ ኣሎ ድዩ ኣብ ዓለም ከሉ ኣሎ ድዩ በይንኻ ተኾንካ ኣብ መጨረሻ እንታይ እዩ ደጋጥመካ 30 ዓመት እኮ በይንና ኮይንና ኣዘ እንዶፍ ዘደይ መስዋዕትና ብዙሕ ነይሩ ክሳራ ብዙሕ ነይሩ ብዙሕ ነገር ነይርዎ ስለዚ ኣሰላልፋ ወሰን ሓይሊ ሚዛን ኣልያንስ ምፍጣር ጎናዊ ደገፍ ምርካብ ሶሊዳሪቲ ምርካብ ከም ሃገር ከም ህዝቢ ከም መንግስቲ ክገብሮ ዘለዎ እዩ ክግበር ዘለዎ እዩ ሕጂ ነዚ ማለት ከምዚ ንክትከራኸር ገለስ I don't know ግን ሩዱእ ነገር ኩሉ ሰብ ዝፈልጦ እዩ እቲ ዝበልካዮ ቦትኡ ኮይኑ ኤርትራ ሓይልካ ምውፃእ ናይ መንግስቲ ኤርትራ ሓላፍነት እዩ ናይ ህዝቢ ኤርትራ ሓላፍነት እዩ ነው እንታያሎ ክተማልኦ ትኽእል ነገር እሱ እዩ ትቐንዲ እቲ ረቑሕ ድበልካዮ ኤርትራ ሓያል ኮይና ኣብዚ ከባቢ ክትወፅእ ጎናዊ ደገፍ ትደልያ ሶሊዳሪቲ ትደሊ ኣብዚ ዓለም በይኖም ኮይነን ተቃሊሰን ነፃ ዝወፃ ሃገራት ኣለዋ 30 ዓመት ተቃሊሳ ኤርትራ በይና ነፃ ወፅያ ግን ዝኸፈለቶ ዋጋ ረዚን እዩ ሉኣላውነታ ንምውሓስ ዝኸደቶ 30 ዓመት መገዲ ረዚን እዩ 30 ዓመት ሓደ መዋእል እዩ ብሕጂ ክንደይ ዓመት ክፀንሕ ትኽእል ኤርትራ ኣይደለም ኣብዚ ናይ መኸተል ነዚ ዕንደራ ናይ ኣብሲ ስዑድ ዓረብ ስቴትመንት ከተውፅእ ነይርዋ ዶ ገና ኣብኡ ኣብኣ ክመፀካ እንደ ደለ ዝተሃወኽና መስለን ጀርጂ ሓወይ ምክንያቱ እንታይ ይመስለካ ኣዚአ ፖሊሲ ኣዋጅ ኮይኑ ይወፀን ሕጂ ከም ፖሊሲ ወይ ኣዋጅ ኮይኑስ በቃ ንኤርትራ ትረት ክገብር ዝኽእል ሕጂ ኣብ እኮ ክዛረብ ይኽእል እዩ ኣነ እኮ ንደራደር የድብል ዘለኹ እንካን ሃባ ንብል ኣለና ንዑ ኣብ ደገ ባሕሪ ኮሪደር ሃቡና ኢልና እምበር ሉኣላዊ ግዝኣቶም ክንጥሕስ ኣይበልናን በሰላማዊ መንገዲ ይብል እዚ ሕጂ ትግሪ ኣምሓርኛ ኦፍኮ ብግቡእ ዝርዳእካ ኮይኑ እታ ማኖ ክሕዘላ ዝግባእ ነጥቢ ኣየልዓላን እታ ማኖ ተትሕዞ ንዑ እንታይ የመስለካ ለወገኖቻችንና ወንድሞቻችን በሰላማዊ መንገድ የባህር በር እንድናገኝ ካልሆነ ግን በእናንተ ላይ ጦርነት እንከፍታለን አይበል በዓለም አቀፍ ህግ በህግ እንሄዳለን ገልመለ ይሉ ሕጂ እዚ ኩሉ ጊዜ አዝ ፖሊሲ መግለጽ እንድሕር ወፂኡ ኤርትራ መንግስቲ ጉዳዩ ክገብር የገዝኡ ክገብር ግድነት እዩ ኣነ ድዛረቦ ነገር ኣይኮነን ዜሩ ግን በዚያ ሕጂ ተዛረቦ ዋላ ቅድሚ ሕጂ ድዛረቦ መብዛሕትኡ ክንገረና ፀንሐ ክነግረካ እቲ መብራህቲ ጥራይ ያርእይዎም ድሌትናት ንገርዎም ጻዕዳ ክዳን ተኸደኑ ሓይሊ ባሕሪ ሰልፊ ምፅዎም እቲ ጀነራል ይዛረብ ንኣብነት ካፕተን ተልዕለን ኢለ ፅበየካ ነይረ ንኣብነት ብዙሓት ሓለፍቲ ይዛረቡ ነይሮም ዝክር ትኾንካ ሓቂ ብዙሓት ሓለፍቲ ንኣብነት ፕሬዚደንት ነበር ተሾመ ሙላቱ ዝበሃል በቃ ውግእ ኣይተርፍን ገለ መለይ ተዛሪቡ ተሓቲቶም እዚ ኣብ ስልጣን እንደየለ ፕሬዚደንት እዩ ናቱ ኦፒኒየን ኢሎም ብርግፅ ክነግረካ ግን ናቱ ኦፒኒየን ኣይኮነን ናይ ኣበይ ዘረባ እዩ ደንፀባርቆ ነይሩ ኣበይ ድዕለሎም ኣብ ተዛረቦም እዮም ዛረቡ ነይሮም ካልኦቱን ከምኡ ኣብ ስልጣን ደለው እንደየለው ንዛረቡ ነይሮም ሕጂ እንታይ ክብለካ ደለ ናይ ሰብ ርእይቶ ኣዝ ፖሊሲ ኣዋጅ ኮይኑ ክወፅእ ኣይኽእልን ግን ኣነታ ኣብ ምንታይ ከተኩረላ ደሊ ኣዝ ፖሊሲ እኮ ከውፅእ እውን ኣይፅበዮን ኢኻ ቢካዝ ሂ ኖውስ ኢንተርናሽናል ሕጊ ዝጥሕዝ ዘሎ እዛ ሕጂ ዝብላ ዝፀንሕ ንኣብነት ብቐዳማይ ንኣባይ ክብርቕ ከሎ ዝበላ ንዓነ መኣረምታ ኢሉ ይመፅእ ዘሎ ብቐዳማይ ፐርፐስ ግን ክህልዎ ኣለዎ እኮ ንኤርትራ ክዋጋእ እንተኮይኑ ሲ ኣዋጅ ኣውፅኡ በቃ ክንዋጋእ ኢና ምስ ኤርትራ ምክንያት
كقرب الله مخنيات سي اتليست إثيوبيا بحق ترتعلو ريزن كقرب خلاله بحق ترتع سلازي كل كوي كوينات زقبر زلو بحق انت زغون نيركو بزي بهزبي قبعنا يو تاريخاو كمن يبلغ صحفا في السوشيال ميديا اذا كلن زبلون زلو اكيبم اب جنيفا ويكا اب هيج يوم كراي نيروم كسوان يروان يرتا legitimate حتى زلوم they don't have any solid حقاوي شفت يبلغ سلازي ابزي اجي جورج حوي منات نغزي نقدفو ግን ابزي انت ايلوكا بحقي ناي بحر اف دغ خركب ኤግዛክትሊ ወንድሞቻችን ይሉ ኤርትራ እኮ ይበለን ሐጂ ወንድሞቻችን ሶማሊያ ዲ ወንድሞቻችን ሱዳን ዲ ናዓና ዲ ንጅቡቲ ዲ እቶም ፕሮፓጋንዲስት ናቶም ዓሰብሉለው ግን ከመራህ መንግስቲ ብሕጋው መንገዲ ናይ ዓሰብ ወደብ ክምለሰልና ንኤርትራ ክንሓትቲና አይበለን بحقاو من قدي نعسى ودب كملسنا نيرترا خنكساينا ايبلن حزن نتنت بحج اتقوس قاسالو سيم تشو مزاربالو خال زاربالو كم راح جن ابز قداي ناي دومينيت قالاتاي تطقمن حج ابزا زسمع خان نسخه انتي دبل دلو بحقاو من قد ناي بحر اف دغ نركب كنصعرينا يل جن مالك اثيوبيا ناي بحر اف دغ كيرخه بس إلاخ تنبر يا مالت كومو تحسبون تلخم زموتكم يخوم يلوم علونا اجا عينا بحر افريقي ديفاين غورلو ايرترا اكزاكتلي عسب وي باصع وي جيبوت خبل الله مالتي حجي اجياتهم زوم حسابات ديوم دموصو زلو ابناي دبلوماسي اور ابناي منغستات كموساني غير كاتريوم نغير ايكونو ديليتيو يخصص فايلو حيزوكو اب يونايتد نيشن خيد ولا سكريت كونسل خيد عسب ناتناي ازي يمرطعنا نحق بروسس كتلو له at the end of the day السبع عايزين تجعنو خبر يدلدلكو تا بحيل التزارب قال سمعي خالها أقربيزا مزيحهم تدعدي تمايتكم وين حق خيدي ويكو واقعي مالتكم ومزكو negotiation كوي كونا نزي he's trying to build pressure they're trying تجديد على طاولة نسالو كي جمرنا pressure يتقبر زلو ليلكا حجيزي إيرتراسي و دحانس كنتاي نسمع يوم كله شماغل لك مصيو ما منغوكو مل ولا سعوديه دحن بلا ايفن سودان ولا شماغل لك مصيو تاي عسب اندهابوم كوريدور اندخفتلهم سلام كوبكم دبلكم مصا ما يترفني تباهيلو كوي تفتينو قد مغرب كو تيورنيرو وجميرو مو نخونيم بتليفون انس خان حزب دي سمعو كهلو خيلي مسمر راح تزغبر سلام كوبكم برزي ما عارفكم نيم بتاج افندوني اشتهابوم كبلون خولي ግን መንግስት ኤርትራ ይዱስኖ ዝማለተ መንግስት ኤርትራ በውክልና ናቱ ታይ ምልስ I don't know አነ መልሶ አሉታዊ ሩዶ ነገር አመጨረሻ እዚ መንግስት እዚ ናብ ኩናት ቅድመ መኻዱ ግን ሕጋዊ ፎርማሊቲ ማሊ ናብ ሕግ ቀርባሎ ድበልካ ያሰማማዕ ናብ ኩናት ተኮይኑ ግን እዚ ኩናት እዚ ከምጾው ዝኽእል መዘዝ ብዙሕ ይልካጂ አይትኩስኒ ማይዋጉን ማለት አይኮነን كودو خليهم نعسب قصم ولا قال فتنو خليهم كم تصوز المزز جن إثيوبيا ترجاجيا نعسب ودب تقاس إراس ناتخت قبرو ساي تخلينها هاي كالني سكاو كتر دينا لنا تفتن داي تغلم بر it's not gonna happen انتاي نغبلا كايلي جن generally أبي أحمد نزا نايلومي زربات مالي ويقول تزاربا الأما نتانا يقدب زبلا أبقى أصبغو كم 3 عمد بحرنا اثنان يريو بسعتات ينو بجيجاي تواهيبوهم بحكاهم ملسينا نعكر رميلي مصيب زي فهمت خلني انتاي قبل فتينوجي بس دبلوماسياو من قدي بسلاماو من قدي قال قبل نيرو but still it's not if not ايرترا كو قديتها بلان ديل قبر مسو ايرترا go to hell كتبلا تخليا conditions ناتي by the way اتيو فورم ابزيك من استوسنا غزي زوتو ابتي نيغوسيشنز ناكتشنا 10 متنا 10 شعتن ايرترا you're welcome كفيل كات تقامي لما صبغ ترمس كبونا هذا ليو افتق بحري كون زدلو زلو خانه نيف ناتي زهان صلو بوتا زلزلو غيلو so this guy حساب لومي اب قدم تلفزيون متيو بو حدو حدا اسرا غزيه مسير ترا افتق بحر هبونا نبلا لنا يلو انت فورمالي صحفنا بيرترا 5 دقنا قلص he's not even asking منسير ترا حتى يلا سلازي اتنسو زغربو زلو conditions كالاي إذا زربازي مس جبتو كديلالو جبتو كنا حتى تكملهم
ولا مش سومالي لاند سدي كم أدقبره ناي سومالي لاند حن لولاونت حسين هيرو سوماليا كو مسيخه تتكميلو باي ذا واي لو ما حدش مغلصو سيلو حتونا يفدق بحر ناي ابي عمسي ندق فينا بمبال تزاريبلو تمراحي حسن شيخ زبال حدا نزيون واغا نخفل مهلاونا كويس عزنا نحر حدا غزي this horn of Africa politicians ፖለቲካ ረሳሕ እንዲዩ ናይ ረስሓት ፖለቲከኛታት ግን ኣብ ቀርኒ ኣፍሪካ እዮም ዘለዉ ምሳኻ ተመሲሖም ምሳኻ ዘይድረሩ ላይክ ኤርትራ ግዴታ ስለ ዘለዎ ጥራያ ብዙሕ ግዜ ኣብዚ ቻነል ክዛረብ ዘለና ኤርትራ ኣማራጭ ስለ ዘይብላ ጥራይ ነዞም ሰባት እዚኦም ትሕግዞም ዘላ ኢፍ እንተደይ ሓጊዝናዮም እቶም ፀላእቲ ብኦም ገይሮም ክመፁና ስለ ዝኽእሉ we are forced ንኣብነት ናይ ሱዳን ኣልቡርሃን ዕድል ዝረኸበላ መዓልቲ is gonna ካልእ ፖዚሽን ክቕይር ምዃኑ ይርዳእኒ ኣነ this is the nature of ናይ ሱዳን ፖለቲካ ንቡር እንዲሞ ጆ እዚ ሕጂ ትግምቶ ዘለኻስ ተገይሩ እኮ ቅድሚ ሕጂ ተደጋጊሙ ኸማን ናይ ሶማልያ እኮ ሓድሽ ነገር ኣይኮነን ቅድሚ ሕጂ ዝነበረ መራሒ እዚ ሕጂ መፅእ ዘሎ መራሒስ ሓድሽ ነገር ኣይኮነን ይሳብን ግን ናይ ሶማልያ መንግስቲ ኢትዮጵያ ሉዓላዊ ባሕሪ ግዝኣት ናይ ኤርትራ ክትወስድ ንድግፍ ኢና ኣይብልን ኣይበለን እንታይ ኢሉ እሱ ኢትዮጵያ ናይ ባሕሪ ኣፍ ደገ ክትረክብ ندق في نايل كابي እንታይ ማለት እዩ ዝንምዃኑ እንታይ ማለት እዩ كابي حج نبعلو ابك وابداي لما داتو سبي نامنت ابري خايت كونكاسي قدم عامد يمل غزي كويو نحنا اب سوماليلاند بحر رخيبنا اينا 10 ب10 ودمنا وخنغبرينا حيل بحرنا وخنوتو اينا حزب ايرتران حزب ايثيوبيان قعدس بلكايل اذا بحر زين زلالم ابوتاتنا دو غلبلو نير والاتي ناي سوماليلاند بحر مالتي تاناي ترك هونتات مسغاطمتو شيفت غيرنا باص ناب جيبوتي قا حسيو نيرو ناي جيبوتي تايلو مليسلت بريزنت ذكرخ حجي ناب ايرترا مصالو انا بسلاماوي بوليتيكاوي زررب سيلكا هلولو غديفكا غنا مالتي جيبوتنا عيلمو يور ويلكم يلمو يمكن باكا تدللخا بعلخا تمحضر ودك بكرا اتيلو ايدلني يلو سلمتاي كابيرترا يزلزلو سبزي it's clear ኤርትራ ቦዘር ክገብር by the way ናይ ሶማልያ ተጠው ዘበሎ እቲ ሙሰ ቢሒት ሙስ MOU ዝፈረመ ለንከነ ኣብ ዝገለጾ መንገዲ እቲ ናይ እስላማዊ አረብ ሊግ ዝበሃል ሶማል ኣባል ስለ ዝኾነት ነዛ ጉዳይ እዚያን ተቐፂልካ ሕብረት ኣፍሪካ ካብ ኣዲስ ኣበባ ከም ዝወፁ ክንገብሮ ኢና ኢሎም ኣፈራሪሆሞ ፕላስ እቲ እስላም ሊግ ዝበሃል ኣብኡ እውን ኣባል ስለ ዝኾነት እዚኦም ክልተ ካልኦት ሃገራት ዓረብን زيادة تصعطو سلو زغبرو ليو حسابو كغير مريص باي ذا واي تا ناي سوماليلاند دمسيسوا وني لمالو سلازي ناي سومال مراحي ناي اثيوبيا دليت ناي بحر دغفاي زبل زلو ناب ايرترا مخانو سلاز فلتي ديس ايديت انا بخمزي حريقنو زلو he knows the plan نابا خاي كوننت راي دغفنا يلوابو مسو سلازغنه تو غداي ناب ايرترا مسكونه ايرترا جن ناب ايرترا كمزي كونه نسوماليا مخانو فليت اقلا ابغونو تطويلا نيرا سلازي برينسيبل يبلو من زيو نيرترا مدقاف مالتنا ابنت نيرترا يكون كانت تدقف نا UN تشارتر يخات تدقف نا حبرة افريكا تشارتر يخات تدقف international law يخات تدقف سلازي نيرترا يكون كانت تدقف زلا you just defending international law but زيوم مرحة زياتهم نيرترا كل جزء بواغا نيرترا transaction مس امريكا مس اوروبا مس whoever بواغا نيرترا خو زخليم I'm really sorry ان وحق زي اذا كانوا غناي موداتا تاكي تزاررنا لك خي زيد اللي بزعبا وشتاو عدنايو قدمي ግን صمدو كمي نيرو صمدو نيكست معراف ناتو كمي مسلكا كلتا قدم صمدو غنرينا شعو غداينا عدنا ازنا بوليتيكا كيتردانا نوح غزي وسيدلنالو let's start with صمدو صمدو اب زلعله مدرخ يتسغاغير first of all زي كابتي نحسبو وصاي ናይ ሓባር ምድሓን ጽምዶ እዩ ናብ ደረጃ ሃይዲ ተሰጋጊሩ ብሓባር ናይ ምድሓን ጽምዶ እዩ ምስ ዓፋር ተፈጢሩ ዘሎ ሪኢኻ ያለኻ ኣብ መንጎ ዓፋር ኤርትራን ዓፋር ኢትዮጵያን ማለት እዩ እሱ ሓደ ብዓብዪ ድማ ምስ ኣብ ትግራይ ድማ ቶታል ምስ ትግራይ ብምሉኡ ተፈጢሩ ዘሎ ኩነታት ርኢ እዚ ሕጂ ዝጽምዶ እዚ ኣብዚ 6-7 ዓመት ኣብዚ ናይ ሚድያ ኣክቲቪስት ካብ ኣወል ጀሚርካ ንሕና ገለ ዘለናዮ بتسرح خندر لو خوينو قد مخلت عمد تجمري جي مسرت حيزو حزبتات ندحنتهم بكل شنخ ان ديتيل كده بكل شنخ بحبار دويلم
أنصار زعمات سرحتنا 4 كيلو زمكتلو مدرخ يتسجاجير مالتي أبزي بوليتيكاوي دبلوماسي قادحان تي مالت كاتيجوري قال اللوناتو جن تاون تبلنا جن بحبار تسرحلو زلو أب حدا معرف لبصحي سلازي إذا خاي دسمبرو زلو حدا نتمنجست مالتي حجي دفنتلي مس عفار مقد عفار زقبر كوينات عنقفات أقات إموي ولا عنتو يزي العلنايو حجي خنا العلو مس بوغن عفار ناب إيرترا زقبر كوينات ألون دحر كوينو ولا أنت تحاسيبو كمان ህዝቢ ዓፋር ደጊፉ መሬቱ ናይ መቃለስ ባይታ ኮይኑ ወይ መበገሲ መንጠር ባይታ ኮይኑ አትሊስት ነቶም ኣብኡ ድዋግኡ ሓይልታት ከማን ብኮባያ ብስኮዴላ ገይሩ ማይ ክህቦም ተደቂሉ ኣብ መሬት ዓፋር ኩናት ከምድላይ ክገላብጥ ኣይክእልን ቢኮዝ ህዝቢ ዓፋር ዕጡቕ እዩ ህዝቢ ዓፋር ብተፈጥሮ ዕጡቕ እዩ ህዝቢ ካልቸራሊ ነግረካ ኣለኹ ፖለቲካ ብገለመለ ደይኮነ ባህሊ ንዑ ዕጥቃ ዓጢቅካ ንደቅኻ ምርካብ ከባቢኻ ምሕላው ባህልኻ ምሕላው ገለ ዝበሃል ነገር ማለት ስለዚ ብኡ ዘሎ ነገር ፀቢብዮ ኣብ ትግራይ ዘሎ ግንባርካ ከምቲ ዓንቶይ ነገር ክኸይና ኣለውሃ ወልድያ ገፁ ተሰጋጊር እዩ ሎሚ ህዝቢ ትግራይ ክመፆ ዝኽእል ተፃብኦ ካብ 4 ኪሎ ክምክተሉ ዝኽእል ዓቕሚ ኣጥርዩ ጥራይ ደይኮነ ቀላፅሙ ትሪሩ ሕጂ እቲ ፅምዶ ኣብ ከም ደረጃ ይበፅሑ ነዚ ዝያዳ ንኽዕይል ድማ ኣብ ባይታ ምትእምማን ኣብ መንጎ ህዝብታት ኣብ መንጎ እቶም ናይ ፀጥታ ሓይልታት ብስትራቴጂ ደረጃ ከማን እቶም ናይ ፖለቲካ ሰባት ብሓባር ተፃሚዶም ናይ ሓባር ፀላእዮም ድምክትሉ ባይታ ከጣጥሑ ብሓይሊ ክሰርሑ ኣለዎም ብሓይሊ ለይትን መዓልትን ክሰርሑ ክኽእሉ ኣለዎም ሕጂ ዋላ እቲ ናይ ኩናት ዕንደራ መጀመርያ ቁጠባ እዩ ኩናት ከግብረካ ድኽእል ካልኣይ ህዝቢ እዩ ነቲ ኩናት ድገብሮ መንግስቲ ይኮነን ኩናት ድገብር ህዝቢ ዘይደግፎ ኩናት ከዓ ክዕወት ኣይክእልን እዩ ብዓመፅ ብወታደራዊ ውሳኔ ብኣዋጅ ናይ ሓደ መንግስቲ ብፀቕጢ ድግበር ኩናት የለን ስለዚ ኣብ ኢትዮጵያ ህዝባዊ ድጋፍ ዘለዎ ኩናት ኣይኮነን ክግበር እንተኮይኑ ከማን ህዝባዊ ድጋፍ የብሉን ናይ ህዝቢ ትግራይ ደገፍ የብሉን ብሙሉእ ተኣማንነት እየ ዝነግረካ ኣለኹ እዞም ሓደ ክልተ ኤሊት ኣብ ትግራይ ገለ ረብሓ ደሎም ካብቲ ፅምዶ ወፂኦም ዝዛረቡ ግደፎም ማጆሪቲ ህዝቢ ትግራይ ግን ንሰላም ኢዱ ዘርጊሑ ጥራይ ደይኮነ ተቐቢልዎ እዩ ንሰላም ዝኸይዝረግ ኣብ መንጎ ህዝብታት ኤርትራን ትግራይን ድማ ተዓጢቑ ሰርሓሉ ኣሎ ስለዚ ትግራይ መንጠር ባይታ ናይ ፌደራል መንግስቲ ናይ ምዃን ዕድሉ ብጣዕሚ ፀቢብ እዩ ብጣዕሚ ፀቢብ ጥራይ ደይኮነ ዳርጋ ክኸውን ኣይኽእልን እዩ ዕላማ ናይ ኣብይ ንሱ እዩ ናይ ትግራይ ከምቲ ዓንቶ ይነበርኩኻ ክቕይሮ ይደሊ ኣብ ዘሎ ሓይልታት ከጥፍኦም ይደሊ ሶም ንኸይጠፍኡ ከዓ ንሕና ኣብዚ ደጊመ ዝዛረቡ ትማል ተዛሪበ ኣለኹ ሎሚ ኣብ ጎኒ ሕወሓትን ሓይልታት ትዲኤፍን ደው ክንብል ክንክእል ኣለና ህዝቢ ትግራይ ንኽብሩን ነፃነቱን ንዝገብሩ ቃልሲ ከዓ ክንድግፎ ኣለና ስለምንታይ ናይ ሓባር ረብሓ ስለ ዘለና ህዝቢ ትግራይ ይኹን ሓይልታት ፀጥታ ናይ ትግራይ ድማ ንስለ ሉኣላውነትናን ንስለ ህላውነትናን እንገብሮ ቃልሲ እንድሕር ኣሎ ኮይኑ ህላወ ናቶም ስለ ዘረጋግፅ ውሕስነት ናቶም ስለ ዝኾነውን ደገፎም ክገልፁ ከሎ እዚ ናይ ምንባር ዘይምንባር ሕቶ ንምምላስ ዝግበር ቃልሲ እዩ ኣት ሴም ታይም ናይ ኣምሓራ ሓይልታት እውን ኣብ ከምኡ ደረጃ ኣለዉ ናይ ዓፋር ሓይልታት እውን ኣብ ከምኡ ደረጃ ኣለዉ ስለዚ ፀምዶ ከም ደረጃ እዩ ትዝለዓለ ጥር ዝበፂሑ ዘሎ ዓሚቕ ድማ ዓመኻሊ ንብል ነርና ጀርጁ ሓቀይ ሕወሓት ከምዚ ገለ ከምዚ ንብል ነርና ግን ፖለቲካ ኩሉ ግዜ መምስቲ መድረኹ ስለ ዝልካዕ ነቲ መድረኽ ዝበክዕ ድማ ኣሰላልፋ የድልየና እቲ ኣሰላልፋና ከዓ ንህላውና ዘውሕስ ኣሰላልፋ እዩ ሎሚ ንጀርጆ ጥራይ ኣውሒሱ ንወዲ ጣባ ዝገድፍ ኣይኮነን ንወዲ ጣባ ጥራይ ኣድሒኑ ንጀርጆ ጥራይ ዘጥፍእ ኣይኮነን ክንጠፍእ ተኮይንና ክልቴና ኢና ንጠፍእ ክንህሉ ተኮይንና ከዓ ክልቴና ኢና ንህሉ ህላውና ከውሕስ ዝኽእል ፅምዶ እዩ ህላውና ጥራይ መውሓስ ዘይኮነ ፀላእትና ኣደብ ክሕዙ ኣገባብ ክገብሩ ስርዓት ክሕዙ ዝገብር ፅምዶ እዩ ነዚ ከዓ እኹል ተመክሮ ኣለዎ እቲ ህዝቢ ንመሰሉን ንኽብሩን ተቃሊሱ ዝገብሮ ማለት እዩ ስለዚ ተዓንተወይ ኩናት ናይ ምግባር ገለ ከማ ንብሎ ነበርናስ ህዝባዊ ግንባር ኣቐዲሙ ወዲእዎ እዩ ኣቐዲሙ ወዲኡስ ኣንፂፉሉ እዩ
ልዕልቲ ኩናት ክፈጥር ዝኽእል ሓይሊ ኩናት ክመሪሕ ኢሉ ዝመፅእ ካብ እስር ቤትን ካብ ምርኮን ዝመፀ ክኢላ ግን ክዕወት ኣይኽእልን እዩ ሲምፕል ኣዛት ብናህና ተመክሮ ቤት ከባቢ እንተሪእና ማለት እዩ ፅምዶ ኣብ ዝበለፀ ደረጃ ከይድሉ Yeah, that's good. That's good. እቲ ህዝቢ ካብ ልቡ ማለት ብማዕዶ ብስክሪን ክንሪኦ ከለና ብቴሌቪዥን ክትሪኦ ከለካ ብፍላይ በቶም ናይ ትግራይ ኤሊት ከም ዝበሃል ሪሄርስ ድዩ ተዳልዮም ከምኡ ንክገብሩ ኣክትዮም ዝገብሩ ዘለዉ ገለ ዝብል ዘረባት ብፍላይ እቲ ናይ ጌታቸው ረዳ ፀግዒ ነቲ ናይ ህዝቢ ምርኻብ ጀንዊን ኣይኮነን ካብ ልቦም ኣይኮነን ዝብል ዘረባ ኣለዎም ንስኻ ኣብቲ ባይታ ተረኺብካ ነርካ ብፍላይ በቲ ወገን ባድመ ዝነበረ which is one of the ብዙሕ ደም ዝፈሰሰሉ ቦታ ፍላሽ ፖይንት መበገሲ ናይቲ ኩነታት ዝነበረ ናይቲ ህዝቢ ስምዒት ብኸመይ ትገልፆ እቲ ዝረኣኻዮ ስኻ ኣብ ናይ ባድመ ጥራይ ኣይኮነን ዋላ ካብኡ ውርድ ኢልካ ንኔው ተዓድታት ምጥቃስ ኣብ ውሽጢ ትግራይ ምጥቃስ ኣይደልኒ ግን ናይቲ ሶቨርኒቲ ናይቲ ኢትዮጵያ ድበሃል ኣብ ሕቶ ምልክት ከምዚ ገይሮም ገለ ስለ ድበሃል ማለት እዩ ብዝኾነ ግን ሓደ ሓደ እዋን እንታይ መሲሉ እኳ ኤሊታትን ህዝብን ፈላሊና ክንሪኦም ኣለና ኤሊት ኦልሬዲ ኤሊት እዩ ናቱ ፖለቲካ ኢንተረስት ኣለዎ ረብሓ ኣለዎ ህዝቢ ግን ኢንተረስት ይብሉን ህዝቢ ሰላም ይደሊ ህዝቢ ነጊዱ ሰላም ከኣቶ ክወፅእ ደሊ ሓሪሱ ክበልዕ ደሊ ነዚ ክልተ ህዝብታት እዚ ናብ ኩናትን ናብ ገለ እንደእትዎ ግን እቶም ናይ ፖለቲካ ኤሊታት እዮም እሶም ደምፅዎ መዘዝ እዩ ወይ ሰም ዘምፅዎ ፅቡቅ ነገር እዩ ህዝቢ ብሰላም ክነብር ወይ ኣብ ዕግርግር ክነብር ዝኽእል እዚ ከም ህዝቢ እቲ ህዝቢ ተቐቢልዎ እዩ ንሓደ ህዝቢ ኣኪብካ ሰላም ትደሊ ዶ ተልካዮ ኣይደልን እየ ድብል ህዝቢ የለን ኢብን ብኸመይ መፅት ሰላም ከማንቲ ህዝቢ ዳሕራይ እቲ ከባቢ ዘሎ ህዝቢ ብመራሕቱ እዩ ድውሰነሉ እኮ ጀርጆ ተረዲኻኒ ብመራሕቱ ድውሰነሉ ይኣመን ኢሉ ዝቕበል ስለዚ መራሕቱ ነቲ ሰላም ኢዶም ዘርጊሖም ዶስ ኣይዘርግሑን ንዖም ይድርኢ ከምዚ ተኣምኖ ነገር ማለት እዩ ክሳብ ክንዲዚ ማለት ኣብዚ ምዕራብ ዓለም ዘሎ ህዝቢ ድላይ ድውስን ጌርና ሳይንረኣዮ እቲ ህዝቢ መራሕቱ ደምፅሉ ናይ ሰላም ጠረጴዛ ቅበል መራሕቱ ደምፅሉ ኩናት ከዓ ሉዓላውነት ክሕልሉ ይዋጋኣሉ ስለዚ እቲ ቀንዲ ኣብቶም ቀንዲ ስትራቴጂ ናይቲ ኩናት ሃንደስትን ፀጥታ ደስግኡ ወይ ፀጥታ ዕግርግር ድፈጥሩ ሽግር ድፈጥሩ ነበሩ ናይ ፖለቲካ ኤሊታት ምስምምዓ እንድሕር መፅኡ እዚ ህዝቢ እዚ ሰላም ይደሊ እንታይ ስምዓኒ ኣብቲ ሓንቲ ብዕራይ በጊዕ ከይዳ ኣብቲ ናይ ኤርትራ ትበልዕ ካብቲ ኤርትራ መፂኻ ኣብቲ ናይ ትግራይ ሳዕሪ ትበልዕ ወይ ግራት ትበልዕ ግራትና ከምዚ ኮይኑ መሬትና ከምዚ ኮይኑ ወይ ገለ ኢሎም ቤት ፍርዲ ወይ ኣብ ዲፕሎማሲ ወይ ኣብ ኤምባሲ እኮ ይከዱን ከምቲ ናይ ዓድና ባህሊ ናይ ዓዶም ብዘርዓይ ገይሮም ግራትካ ኣብ ግራትያ ኣትያ ብዕራይካ በሊዓትለይ ገረወይና ክሓሶ 20 ቅርሺ ሃቦ 30 ቅርሺ ክሓሳቦ እምበር ናይ ትግራዋይ ዕፉን በሊዓ ኤርትራዊት ኢልካ ናብ ኤምባሲ ድኽሰስ የለን እቲ ህዝቢ ብባህሊ ድነብር ኣብቲ ብጉርብትና ብሰላም ብፍቕሪ ዳሕራይ ኣነ ድረኣኽዎም ዞም ሕጂ ተሪኦም ዘለካ ቪድዮሲ ድበዝሑ ሕጂ ኣብቲ ናተይ ቪድዮ ሒዘ ኣለኹ ተመሳሳልቲ ከምዚኣታ ቪድዮ ግን ደዕለልክዎም ሰባት ኣለዉ ካብ ትግራይ እዚ ደቀምኡ ደቀኩኡ ገለ መለስ ፍስስ ኢሎም መፅኦም ይሰዓዓሙ እንታይ ከ እዩ ዝገለለዮ ወዲ ሓትነ ይቆመና እዚኣ ሓትነ እያ ካብ በዓል ዓዲ ነብሪ ኢድ ዓዳዕሮ ገለ መፅኦም ማለት እቲ ኣብ ኤርትራ ዝነብር ከዓ ኣብ ኤርትራ ነብር ኣሎ ማለት እዩ ሕጂ እዚ ኮሚዩኒቲ ህዝቢ ክትሪኦ ከለካ ከመቃወማ ማለት እዩ ሕጂ ወሰንቲ መን እዮም መስለካ እቶም ናይ ፖለቲካ ኤሊታት ሕጂ ንኣብነት ሓደ ዓንተይ ብፅሒፉ እንታይ ኢሉ ነይሩ እቶም ናይ ፖለቲካ ኤሊት ክሳብ ሕጂ ዝኸድዎ ጌጋ መንገዲ ወዲኦም ፀንቂቖም እዮም እመንን ፀንቂቖም እዮም እዚ ኣብ ትግራይ ተፈጢሩ ዘሎ ናይ ፖለቲካ ምግምማዕ ንባዕሉ ነዚ ሕጂ ናይ ፅምዶ ሰላም ከዓ ባይታ ከፊትሉ እዩ ኩሉ ግዜ ኣብ ትግራይ እቲ ዝመፁ ሓደሽቲ ሲናርዮታት ገለመለታት ብኣሉታዊ ጎኒ ንረአዮ ኢቨን እቲ ኣብ ትግራይ ተፈጠረ ጎንፂ ፅምዶ ፈጢሩ እዩ ኣብ ውሽጢ ትግራይ ሰዲዖም ናብ ፌደራል መንግስቲ ዝኸዱ መራሕቲ ተጋሩ ኣለዉ ህዝቦምን ሰራዊቶም ሒዞም ከዓ ንክብሮምን ንመሰሎምን ድቃለሱ ከዓ መራሕቲ ኣለዉ
ወይ ህዝብ ኣሎ ወይ ሰራዊት ኣሎ ማለት እዩ ስለዚ ኣብ ክልተ መግምዑሲ ሕማቕ ኣይኮነን ነንሕዶም ደይተሰማምዑስ ከመይ ጌርና ምስኦም ዝበሃል ንሕና እውን ኮ ነንሕድሕና ይንሰማማዕና ነንሕድካ ምስስማዕ ማለት እንታይ ማለት እዩ ኣነን ጆርጅን ብፖለቲካ ረኣየና ንፈላለየና ኣነን ጆርጅን ደየፈላለየና ግን ሃገራዊ ጉዳይ ኣጀንዳ ኣለና ሉዓላውነት ነፃነት ክብሪ ሃገር ህዝቢ ገለ ንብሎ ኣብ ኣፈፃፅማ ኣብ ሓንቲ ሃገር ግን ፍልልይ ናይ ሓሳብ ክህልወና ክእል እሱ ፀገም ኣይኮነ ስለዚ ኣብ ትግራይ ናይ ፖለቲካ ፍልልይ ምህላው እሞት ሓደ ከዓ ነፂሩ ወፂኡ ናይ ብልፅግና ፑፔት ክኸውን ኢሉ ምኻዱ ትስተረፈ ከዓ ትግራዋይ ኮይኑ ኣብ ትግራይ ምትራፉ ፅቡቅ እዩ ሕማቅ ኣይኮነን ፅቡቅ እዩ ሕማቅ ኣይኮነን ስለዚ ምስቶም ምስ ኤርትራ ሰላም ዝደልዩ ኤሊትን ምስ ኤርትራ ሰላም ዝደልዩ ህዝቢ ከዓ ናይ ምስራሕ ግድነት ክብለና እዩ ትማሊ ከምዚ ጌርኩምና ገይርኩምና ኣይኮነን እዚ ቀንዲ እቲ ዝመፅእ ዘሎ መድረኻት ድማ ከመይ ጌርና ንርዕሞን ንሪኦን እዩ እሞ ኣነ እቲ ፅምዶ ኣብዚ ምዚኣቶም ኮፍ ኢለ ክሪኦ ከለኹ ኣብቲ መሬት ትግራይ ኣትየ ተናዴታት ናይ ትግራይ እቲ ህዝቢ ትግራይ ዘለዎ ናይ ሰላም ድሌት ብርቱዕ ማይ ሃሪሙ ሽዑ ብሉ ለይቲ በርቅን ጎዳን ዘሎ ብርቱዕ ማይ ክሃርም ሓዲሩ ንሕና ብለይቲ ጭቃ ብምሉእ ካብ ባሮንቶ ወፂና ናብኡ ናብቲ በረኻታት ግንባር ክንከይድ ከለና ጭቃ ምሕላፍ ይኽእልና ማካይን ትሪአን ኢኻ እንዳተጎተታ ገሊአን ወፅአን መሊኡ ማይ ማለት እዩ ምዝ ሙሉእ ለይቲ ማይ ክሃርም ዳሓደረ እቲ ህዝቢ ግን ካብ ሙሉእ ኣብቲ ከባቢ ዓድታት ዘሎ ኤርትራውያን ኣርኪቦም ይነው እዚ በዓል ዝስ በዓልና ኢሎም ሰላም እዚ ንህና ሰላም ኢሎም ካህናት መሻይኽ ናይ ትግራይ ድማ ካብ ሽረ ከይተረፈ ካብ ሸራሮ ከይተረፈ ካብ በዓል ዓዲ ነብሪ ዓዲ ዳዕሮ ዓዲ ሃገራይ መዓት መዓት ካብ እንዳባጉና ከይተረፈ ብኣውቶቡሳት ገይሮም ኣብዚ ቦታ መፅኦም ርኢናዮም እቲ ዝነበረ ሃዋህው ብጣዕሚ ፅቡቅ እዩ ስለዚ ህዝቢ ኢዶምነይ ዝገብሮ ቀሊል እዚ ህዝቢ ክትዋጋእ ኢኻ ኢሉ ዝተሓቲቱ ደፈልጥ ይቅድሚ ሕጂ ክንዋጋእ ኢና ብከምዚ ኢሉ እኮ ተሓቲቱ ይፈልጥን እዩ እቶም ኤሊት እዮም ወሲኖምሉ ኣብ ፓርላማ ከይዶም ኣዋጅ ኣውፅኦም ተዋጋእ ኢሎሞ ተዋጊኡ እቲ ዘቕርብዎ ነበሩ ተኣሽቡ ነቲ ህዝቢ ብዘእምን ኣቕርብዎ ነይሮም ክኾኑ ክእል እዮም ብዝኾነ ግን እዚ ህዝቢ እዚ ድሕሪ ሕጂ ዳግም ናብ ኩናት ክኣቱ ከም ዘይደሊ ዘረጋገፀሉ ግዜ እዩ ስለዚ ክዕወት ይካ እቲ ህዝቢ ኤክሰለንት ወዲ ጣባ ኣቲንክ ንሕና እውን ሰላም ኢና ንደሊ ናብ ሰላም ክኸደልና ኢና ንደሊ ውዒልና ኣለና ለስ ጎ ባክ ቱ ኤርትራ ሕጂ ናብቲ ናይ ልምዓት ኩነታት ኢና ከምለስ እንታይ ሕቶ ቀሪበልካ ዘሎ ኢኮኖሚ ወፅ ኣብ ኤርትራ ምዘሎ ኩነታት ብርግፅ ንዛረበ ዝወዓልና ሓንቲ ንዓይ ነዚ ሕቶታት ዝንክሓተካ ዝገበረኒ ድማ ኣብ ኤርትራ ናይ ኩናት ሃዋህው ከም ዘየለ ቢዝነስ ኣዝ ዩዥዋል ይቅፅል ከም ዘሎ ከምቲ ኣብ ደገ ንሰምዖ ዘለና ኣነ ናተይ ትምኒት እዚ ናይ ኣቢ ፕሮፓጋንዳ ንውሽጢ ኤርትራ ካብ ስራሕ ጠጠው ከይብሎ ኣብ ደገ ዘሎ ሰብ ተዛሪቡ ኣይተዛሪቡ ጠጠው ዝብል ኣይኮነን እዲኻንላ we are used to it ድራማ እዩ it just happens ዛዕባ ሃገርና ንዛረብ ስለ ዘለና እምበር there is always continuous drama ብዛዕባ ካልክል እዩ ኣብ ውሽጢ ዓዲ ዘሎ ግን እቲ ኩነታት ክሳዕ ክንዱ ይፀለወን ኢልካ ሰ ክንዲ ምንታይ እቲ ሞመንት ናይ ቁጠባዊ ዕብየት ሓደ ካብቲ ኣቢ ታዝበልካዮ ቅድሚት ክሳብ ሕጂ እውን ኣብ ብናይ ኣብን ካድረታቱ ንሰምዖ ንዓይካ ዝሕምመኒ ነገር ተሎ እቲ ቁጠባዊ ንዕቀት ኣሚን ኤርትራ እስክትናሃቅ ዝግባእ ሃገር ኣይኮነትን I feel bad እዚ ዘረባ እዚ ወላ ግዝያዊ ሽግር እንተኾነ ይስማዓኒ ንዓይ ዮ ማዚ ንምንታይ ዲ ክስማዓካ ስና ኣምራዊ ኩናት ኮይ እዚ ታይም ድብሎ ዘሎ ንመንሰይ እዚ መንግስቲ ናይ ኤርትራ ሲ ንኤርትራ ርሚስዋ እዩ ኣጥሚዋ እዩ ኣድኪዋ እዩ ዝሃብታም ሃገር ካብ ኣፍሪቃ ቀዳመይት ነበረት ብከተማ ደረጃ ካብ ኣውሮጳ ናይ ሮማ ኣምሳያ ዝነበረት ድብሉካ ደሎ እዚ ኮ ስና ኣምራዊ ኩናት እዩ ጆርጆ ይሕሪቁካ ምሽ ንዓኻ ኣነ ደመይ ደፍልሓኒ ከምኡ ክዛረቡ ከለዉ ቢኮዝ ኤርትራ እንታይ ነይራ ፈልጥ ኣስመራ እንታይ ነይራ ፈልጥ ዓዶም ትማሊ ገንቢ ወዲ ገንቢ የእዱግ ናብ ፈቅዶ ፀርግያ ክድርበያ ኣክላባት ሞይቶም 7-8 ገንቢ ኣይሕልፈካን ነይሩ ኣነ ትማሊ ዝነበርኩሉ ኣዲስ ኣበባ ግደፎ ሕጂ ማለት እዩ ሕጂ መን እሞ እዚ ገይርዎ መንግስቲ ኤርትራ ሰራዊት ኤርትራ ኣይኮነን መን እዩ ገይርዎ ንኤርትራ ጅሆነ ክትተሓዝ ልምዓታ ከይትገብር ደቃ ደዲ ወለደቶም ንመስዋእቲ ከም ናይ ኣብርሃም በጊዕ
በጃ ክትከፍሎም ዝገበሩ እኮ እሳቶም እዮም እዚ ድማ ቀንዲ እኮ at the end of the day ንኤርትራውያን ብኢኮኖሚ ዳኺምና ውድቕቲ ሃገር ጌርና ተመንእሰይ ኣብዚ ሓድሽ ቴክኖሎጂን ዘመንን በሃገሩ ተስፋ ከም ዝቆርፅ በሃገሩ ጥራይ ተስፋ ከም ዝቆርፅ ደይኮነ ትነፃነት መዘዝ ሒዙሉ ከም ዝመፀ ድኽነት ሒዙሉ ከም ዝመፀ ስለዚ ምስ ኢትዮጵያ ምሕዋስ ይሕሸኒ ንኽብል ዝግበር ዘሎ ድፍኢት እዩ ዝኩሉ ማዓስከራት ናይ ስደተኛት ተኸፈተ ንመን እዩ እዚ ሕጂ ኣብ ኣዲስ ኣበባ ዝግበር ዘሎ ከምቲ ኣብሲ ካብታ ዓባይ ድጎርሓ ነገር ክነግረካ ኣብይ ብጣዕሚ ጥዑያ መኻር ረኺቡ ድጎርሓ ከም መለስ ዜናዊ ሕብሪ ዓይንኹም ኢሉ ንኤርትራውያን ብጅምላ ይሰጎገን ኦፍኮርስ ሓደ ክልተ ሰለይቲ ገለ ኢሎም ዳኣስርዎም ኣለው ገንዘብ ሰርቆም ኣለው ይኣስሩ ፈትሒዮም ኣብ ኣይበፅሕን ኣሎ one day expected ንሓኒ ኣይገብራን እንታይ መስለካ ደይገብራ ካብ መለስ ተምሃራ ነገር እሳ ምክንያቱ ንህዝቢ ኤርትራ ከስድዖ እምበር ንህዝቢ ኤርትራ ከጉርሖ ይኮነን ንደሊ ዘሎ ብናተይ ገምጋሚ ካብታ ናይ መለስ ጌጋ ዝተምሃረ መስለኒ ተረዲካ ኣሎ ስለዚ ራእዮም ኣብ ግዜ ወያነ እኮ ኣብ ኣዲስ ኣበባ ነበሩ ነጋዶ መምሃራን ሓካይም ናይ መንግስቲ ሰራሕተኛ ኤርትራውያን ሸቃጦ ገለመለ እኮ ሽሞም ቀይሮም ኮ ዝኸዱ ነይሮም እዮም መንበሪኦም ቀይሮም ነብሩ ነይሮም ንብረቶም ተወሪሶ ሃብቶም ተዘሚቱ ማለት እዩ ሎሚ ግን ኣርቲስትናትና ራእዮም ኣብ ድራማ ዝሰርሑ ገለ ዝሰርሑ ኦፊሻሊ ዝኾነ ቪድዮ ሰርሑ ገለ ክፍንው ትሪኦም ንምንታይ መስለካ እዚ መንግስቲ ትገብር ደሎ ካብ ኤርትራስ ኢትዮጵያ ተሓይሽ ንምባል ቴከር ሕጅነት መንእሰይ ወጣባ አሚን ኣነጂ ኣብ ኤክስ ስለዝፅሕፍ እዚ ትብሎ ዘለኻ መልሲ እቶ ኣብ ዩቱብ ኣይመፅኑን እዮም ኤርትራውያን ስለሰምዑን ኣብ ኤክስ ግን ክፅሕፍ ከለኹ ብዙሕ እዮም ፅሕፍለይ ኣነ ኣብ ሚድያ ነዊሕ ስለፀናኩ I don't take it personal but ኤርትራ እንታይ ይብሉ ካብ ኢትዮጵያ ሕማቅ እንዲ ዘሎ ይቃፀል ኣሎ እንድሕር ኢልካዮም በት ኢትዮጵያ ከፊያቶ ንኤርትራ ዝስደድ የለን ኤርትራዊ ጥራዩ ኤርትራ ፀልዩ ናብ ኢትዮጵያ ዝመፅእ ዘሎ ሶ እንታይ ንማለት እየ ኣነ I know what happened እንታይ ኣጋጢሙ ኤርትራ እንታይ ብድሆ ገጢምዋ ኣብዚ ቻነል እዚ everybody knows ኩሉ እቲ ኮንስፒረሲ ዝቕፅል ዘሎ ስቲል እውን ዝቕፅል ዘሎ ማለት እዩ how can we change this ነዚ ብኸመይ ክንቅይሮ ንኽእል መንእሰይ ናይ ኤርትራ ካብ ኤርትራ ክወፅእ ከም ዘይደሊ ብዘረባ ጥራይ ኣይኮነን እዚ we have to be practical let's create opportunities ነዞም መንእሰያት እዚኣቶም ቅድሚ ሕጂ ዘሎ ኣቦታቶም ኣብ ግንባራት ቀደም ኣብ ሓጎታቶም ነዞም ናይ ሕጂ ዘሎ ማለት ኣብ ኤርትራ ኣብ ሓጎታቶም 30 ዓመት ተቃሊሶም ለዝሃብ ኣቦታቶም ነዞም ናይ ድማ I don't know almost 30 ዓመት ተቃሊሶም ላለው ሰሙ ኣብ 94 ዝወፁ 30 ዓመት ገይሮም ኣለው ነዚ ሕጂ ዘሎ ወለዶ what can be done ካብ ኤርትራሲ ክወፅእ ኣይክእልኒ እየ ዝብል ማይንድሴት ክንእትወሉ እዚ ብፀላእትና ይድውሰን ኮ ዲፔንድስ ኦን ፀላእትና እዮም ባዕሎም ክውስኑ ማለት ዓቕምና እኮ እዩ ተረዲእካ ኣሎ ሕጂ ሓደ ግዜ ጆርጆ ኣነስ መንግስቲ ኤርትራ ነዚ ሚኒማይዝ ንምግባር ገለ ነገር ክጥቀም ኣለዎ ገለስ ክገብር ኣለዎ ከምዚ ሕጂ ስኻ ትዛረቦ ኣትሊስት ተስፋ ዘለዎ ዓዲ ኮይኑ ትመንእሰይሲ ኖ ገለ ክብል ኢኖ ተረዲእካ ኣሎ ዋላ ትሰብ ርዳእ ንብል ግን ስቕልካ እንድሕር ኳልኩሌት ጌርካዮ ከፊልካ ዓቕሚ ኤርትራን ዓቕሚ ኢትዮጵያን ዓቕሚ ኢትዮጵያ ጥራይ ኣይኮነን ዓቕምቶም ብድሕሪ ኢትዮጵያ ደለዉ ፀላእትና እውን ደማ ኣሜሪካ ተሪኢኻዮ ኣነ እመነኒ ዝነበረኒ መርገፂ ከምቲ ናትካ ዋላ ካብኡ ድገደደ ነይሩ ክኸውን ይኽእል ቀደም ግን እዛ ሃገር እዚኣ እስከመይ ጌራ ድሒና ኢለ እየ ድሓስብ ተጋጌኔስ ኣይተጋግኹን ድሓንቀሲ ኢለ ክሪአ ግን ሰብ ድላይ ይበል እዛ ሃገር እዚኣ እስከመይ ጌራ እያ ድሒና እሳቶም እዮም ድውስኑ ኢልካ ምክንያቱ ከመይ ገይሮም እዮም ኣድሒኖማ እዚ ንዓይ ዓብ ሕቶ እዩ ዘይተመለሰ ሚስጢር እዩ ከማናይ ሚስጢር እዩ ነው ንኢትዮጵያ ይኹን ነዞም ፀላእትና ኣብዚ 27 ዓመት ዝነበረ ናይ ሎጂስቲክ ደገፍ ዲፕሎማሲያዊ ደገፍ ፖለቲካዊ ደገፍ ነው ዓይኒ ቀትሪ ምድሪ ንኤርትራ ዓለም ዘይገብሮ እንዳበደልዋ ከለዉ ንኤርትራ ከም በዳሊት ገይሮም ከማና ማሕበረሰብ ዓለም መጋባይ ኣቅርበሉ እዚ መንግስቲ እዚ ከመይ ገይሩ ሕጂ
what about economy ገንዘብ ካበይ ይመጽእ ባጀት ክንደይ ከኢት ባጀት ንምክልኻል ሃገር መንግስቲ ካበይ ምጽይዎ ከመይ ገይሮም ሰጊሮሞ ትሽግር ትመከራ ገል ትብል ኢኻ at the end of the day ንስኻ ከም መራሒ ኮይንካ as a president እዩ ሓደ በዓል ስልጣን ኣብ ኤርትራ ኮንካ ኮፍተ ትብል እዞም ኩለን ዚአን ክትፍተሽ ትግድድ ኢኻ ከመይ ገይራ እዛ ሃገር እዚኣ ድሒና ትብል ማለት መትሃት ኣይኮነን እዚ ወይ ከምዚ መለኮታዊ ሓይሊ ይኮነን ፕራክቲካሊ ውጋእ ኢና ካዲና ኣብ ቁጠባና ውግእ ተኻይዱ ኣብ ዓቕሚ ሰብና ውግእ ተኻይዱ ኩናት ብዓብዪ ኣብ ግንባራት ተኻይዱ ሰብ በሊዑ ሓቀይ ንብረት በሊዑ ገንዘብ በሊዑ ኩሉ ነገር ይበልዕ ንሕና እኮ ጆርጆ ክንዛረብ ከለና መንግስቲ ኤርትራ ንዓመት ንምክልኻል በጀት ክንደይ የውፅእ ኣልዒልና ንፈልጥ I don't know ኣይንፈልጥና ኣልዒልና ኣነ ንዕለ ይፈልጥኒ ሃው ካበይ መፅኸት ገንዘብ ምንጭ እንታይ እዩ ሕጂ ብኤርትራ ትሪኦ ነገር ብዙሕ ነገር ኣሎ ከመይ ጌራ እዛ ሃገር እዚኣ ድሒና ትብል ሕጂ ናበይ ኢሉ ወስደካ እንኳዕ እኳ ትርስትና ድሓነ ትብል ግን ከምቲ ዝበልካዮ እስኻስ ብገዛእ ሃብትኻ ብገዛእ ገንዘብካ ኤክስፖርት ጌርካ ምዝኾነ ካምፓኒታት ተዋዓዒልካ ወርቂ ዲኻ ሸጥካ ማዕድን ዲኻ ሸጥካ ዝኾነ ነገር ሸጥካ ውዕል ጌርካ ገንዘብ ኣምፂኻ ዓድኻ ከይተልምዕሲ እቲ እንኮ ናይ ባንክ ሲስተም ከማን ከልኪሎም ኻ እቲ ስዊፍት ዲገለ ዝበሃል ገንዘብ ከተመሓላልፈሉ ትኽእል ንኤርትራ ስከልኪሎም ኻ ናይ ኤርትራ ፍሪዝ ተገበረ ገንዘብ ኣለዉ ደገ ተታሒዙ ኣሎ ናይ ወርቂ ሽያጥ ከይተረፈ ናይ ኤርትራስ ፍሪዝ ተገበረ ገንዘብ ኣሎ ሕጂ እዚ ዓዲ እዚ ንምውዳቕ ነዚ መንግስቲ ጥራይ ደይኮነ ንምውዳቕ ይድብለካ እቲ ኢኮኖሚ ናይቲ ዓዲ ንኽርመስ ዘይተገብረ ነገር የለን ከመይ ገይሮም ሰርቫይቭ ገይሮም ግን ንዓይ ይገርመኒ ሕጂ ጥራይ ዲሞክራሲያዊ መስርሕ ዕዮ ናይቲ ገዛ ጥራይ ምርኣይ ብዛዕባ ፍትሕን ማዕርነትን ሰብኣዊ መሰላትን ገለን ክትዛረብ ከለኻ ብዙሕ ሕቶታት ከተልዕል ትኽእል ኢኻ ሕቶ ዳ መወዳእታ ደለዎ እዩ ግን ኣብ መጨረሻ ኣነ እንታይ ይኽብለካ ደሊ ዕድል ናይዚ ሃገር እዚኣ ተስፋ ናይዚ መንእሰይ እዚ ኣብ ኢድ ፀላእትና እዩ ደሎ ሉዓላውነትና ሓድነትናን ግዛእታዊ ሓድነትና ናኽቢሮም ካባና ደልይዎ ብሕጋዊ መንገዲ ካብኦም ደልዩ ከዓ ብሕጋዊ መንገዲ ከምቲ ምስ ካልእ ሃገራት ዝገብርዎ ቃልስን ርብርብን እዚ ኣብኡ ብቲ ምዕራፍ ተብፂሕና ንሕና ምስ ኢትዮጵያ እንታይ ይደዋጋ ኣለዎ መንግስቲ ኤርትራ ዓሰብ ንኢትዮጵያ ንምንታይ ይኽልክሎም መንግስቲ ኤርትራ ኣይክልክሎም ዓሰብ ወጣባ እቲ ትምልሶ ዘለኻ ኣይጌት ፅንሓ ንኸፊሎም ድዮም ክጥቀምሉ ዋትኤቨር ኣይከልከሎምን ከም መንግስቲ እውን ከልኪልዎም ኣይፈልጥን እዩ እቲ ቀንዲ ተፃብኦ ዘሎ ግን ሉዓላውነት ኤርትራ ከመይ ጌርካ ምድፋር እዩ ናይ ሓንቲ ሃገር መንግስቲ ዲሞክራት ይኹን ጨቋኒ ይኹን ንጉስ ይኹን ጨፍጫፍ ይኹን እዳዝማተር ህዝቢ እዩ ካብ ስልጣን ከልግሶ ዝኽእል ኣብ ስልጣን ከፅንሖ ዝኽእል ኖዋን ካብ ደገ መፅዩ ኣብ ሃገርካ ደሎ መንግስቲ ስከልዕለልካ ኢሉ መን ማንዴት ሂብዎም ናይ ኢትዮጵያ ሰበስልጣን ናይ ምዕራብ ሰበስልጣን መንግስቲ ቅይሩልካ ድመፁ ስለዚ ተረዲእካ ኣሎ ምሳኻ ኣሎ እንታይ ይብሉኻ ሉዓላውነት ሲ ዶብ ምጥሓስ ጥራይ ወይ ዶብ ጥሒስካ ወይ ሰንዓፈ ወይ ዶብ ጥሒስካ በዓል ዓዱ ኻላ ምውሳድ ገለ መስሎም ይኸውን ንሓንቲ ሃገር መንግስቲ ማንዴት የብልካ ስልጣን የብልካ ካኣልየ ኤልካ ምምፃእ ሉዓላውነት ምድፋር ምግሃስ ናይ ሓንቲ ሃገር ሉዓላውነት እዩ ስለዚ እቲ መንእሰይ እውን ብኸምኡ ክርድኦ ኣሎ ኢለ ድኣምን ኦኬ እዚ እትትብሎ ዘለካ ኩሉ ኣቦቱ እናሃለዎ ከሎ ኣብ ባይታ ኮይና ሓንቲ ካብተን ዘረባኻ ዝያዳ ፅቡቅ ክነነፅራ ዘለና ኤርትራ ፅቡቅ ንኸይትኸውን ፀላእታ እዮም ኣሲሮማ ዘለዎም ዝብል ስነ መጎት እንድሕሪ ኤርትራ ንኸይትምዕብል ፀላእታ ኣሲሮማ ኣለዉ ንብል ኣለና ብድዕሪ ሕጂ ክገድፉና እዮም ኢሉ መን ገራንቲ ክበና እንታይ ንማለት እያ ኣነ ነቲ ዳይናሚክስ ዘሎ ንኣብነት ሓቂ ክንዛረብ ተኮይና ኣብ 2025 ሶማልያ ኣብ ሕማቅ ኩነታት ዘሎ ሃገር እዩ ሱዳን ኣብ ሕማቅ ኩነታት ዘሎ ሃገር እዩ የመን ከምኡ ኢትዮጵያ እውን ባይን ላርጅ ኢትዮጵያ ሲ ሚን ሰለስተ ኩናት ሓድሕድ ኣብ ውሽጢ ዓዲ ይካየድ ኣሎ ኤርትራ ዝኩሉ የብላ ኤርትራ ፅቡቅ ነገር ብዙሕ ኣሎ
دخانة security اللوا سلام اللوا so how are we going to leverage نزز لنا تسقى تتغيمنا كما يجيرنا نتمنسي أغلى كاب إيرترا أمين أنا بزي channel كزاربو خلوه زجر من إيرترا شحن كل تميتن سبحات زلو بحر اللوان بلا لنا بزي مالت حبتي كوفي لزلو مالتي بز بإيرترا نسالسان حمشان عمد ويون 7 عمد دي تتكملو كل جزء صلاتي نتس أجاتنا تخيتكم بده جيرم له how can we change this نزي كما يجيرنا هم كيرون غير كما يجيرنا أجاتنا كنتكم نخنكل كنزارب علينا what can be done نزي زلو كنتاسي forget Ethiopia they will always he what nak غبت كبروي كأجندة نجير كاكوي تسفا غريزنا كسبير زنات زنات زنتايم تيلي كم زبل من سيكو سمي غلمي yes ده كنده له إيرتران تاي جبر اللي بعلى فلت زبل إذا كان تاي فترة يو أبيد كورك إن هالوي شيء كأخذ كمال زي تغل سدرا خاطر حجزول زي تغل هي كأخذ كيرول زي تغل تخين كساود 3 عمد بس عمل سي بعرف فلت ورك إذا قبلك كدر بيو مش level of maturity نعبيه مسكديو النجاراتي نعاقاس لزي تعمكا نتاها جرايت عماني مالتها يكون كولدن ولد صقر كله كن إذن بلنا خلنا أنا حركة كابتن زدليو زلقو إيرترا نورمال هي وات كجمر بلانك هلوك خلاله for example أجي أبي بينات كجمر خليه we cannot talk أبي structural changes بي أنا نعمل politica قريفة دهان politica is a game أبكو تبعت رايك زارب زدلي منايت politica قلتيف كاك غير هيكني ولا قلتيف كاك غير أنت دلقة حدا جاي so politica كسيلك الرجلوي مرحنا تريو كمي جيرو نابتزمت ولدو يسقاقرو أبيدلو نحوارو زنبر مرحنا تيلن بزقبا من قد كسقاقرو ناي كنت باقن جزيك نوصد نحرخيلنا متن جزيه زوصدنا متنو زيادة نهسا قويني سمعني في اللاي كابيرترا من منسي كوتي يبلو كوتي يبلو كنبال كالناقل نعايزة وتسألنا مغنيات فلتيانا سزي تي كونتات حدا منسي معاد منسيات كاي مهار لو بيرترا حدا وقنو كسوسون وكوت حقا زي كولن حدا منسي مهيركا كولج تمهيركا يو he wants good things in life ده هندي زي ريليو يونيفرسيتي تمهير حدا سب مصحفنا ايكونومكس ناي امريكان ايكونوميز مهار زلو this happened to me أنا economics كسرنا كله I wanted good things in life سلازي نزل نجار إذا كده اللي ندحر خوينها نزل عدلات زعب عدوك مع بلوم كسرح لهم دحر ديك فيت كله he will كاب كلا عد خد اليوم كجمري تسدد دماغ قصدي سلازي إيرترا ناي جدا كتعوت ندحر دلنا ما نسي كاب تعدي كيوت تجبر له دوب بمع أرجنا يكون نسو نتمنى سي أبعدو كتعوت اللي زغل بايتا لو أنت زي جمرة ما يبدي حرقلت عمد كجمري لك حدا صبوز خونه بلان كتنقرأ خد كلا لك دنيا تمنى سي كتصمم يخليه نجنبار كيدك واقع الله زل هاجر تلاتو كتصمم الله خاص أقام يبلون نحدا سبقن ليمبو يبلون دحري open يعني نكند دحر كندز كم زكون أنت زي الكائن تايز قبل ما نسي كل أنت ليك وانا قلي تسفى ورتي أمين هاو كان أبي تبيع تسدد لومي كم زي كقاتلوا على لو نير تراوي عندما نقوم شيء مفرارنا قبرو ستيل نيتوبيا زخود اللو يسمع السودان كقدس دلو سبات كم زلو يسمع تزتاير يقرأك we need to work on our own things strengths ناتنا فلتنا لنا حيلنا يتهاجر فلت كاللغة حيال سراوي تلوا حيال قوم اللوا وش أو سلام اللوا نزت تتقيمنا قال لنا قرنا يكون طبعا كان جمر لنا زبري تولني what do you think I mean انجسيز والسنة دين دقن we need to نخمزي من قصة حر حرق زي pressure كد قبل لك we have to create this I want our pressure and إحنا قبض الجزء لنا دما how can we contribute قال لنا قر تاخن قبر نغل حجي تناتك opinion ساما معلي جن متى كونتات خالتي سخات زارود الله حجي أبينا كونتات هلو تعاقمي نايت منجستي تقط أبعا نايت هاجر قلت نفلت لنا مجمرة دوم كجبر لهم نبلهم نورمال كجبر لهم كوزي ما نمسب دفلت أيو سرعة كفت هلو من سيب عدو تسفح جبر هلو نمنتاي سدت من سي منجستي زخونا نقدر كفت قليل كات زاربي غازي محتاجو نايل كاني منجست خبره دغبوي كون نورمال زارب نغير ايكونن جن واي حجيت منجستي كل عقوتاتنا ايرترا اب حنت سنتر اتيو انا دراخو نسي ما تعوي لدزارب له دي فرني كمسل دغبر غاي ايرترا دحينا
ግን ጽቡቅ ኣላ ኤርትራ የላን ኢኮኖሚና መነባብሮና ገለ ጽቡቅ ኣሎ ክንትድለ ተወንጪፍና ኖ ኖ ኖ ግን ሳላ ከምኡ ዝገበረት መንግስቲ ሰራዊትን ተሃገርን ሃገር ኣድሒንዋ እዩ እዚ እቲ ናትና ብልጫ እዩ ሕጂ ዞም ትብሎም ዘለካ ፕሮፖዛል እዮም ፕሮፖዛል ክገብር ኣለዎ የስ ኣነ ፕሮፖዛል ኣቅርብ ተትብለኒ መጀመርያ እንታይ እየ ድብል መሲሉ እኳ እቶም ማሕበራት ናይ መንግስቲ ናብ ንቡር ይመለሱ እየ ድብል ዊች ሚንስ ካቢነ ሚኒስትራት እቲ ትካላዊ ሰራርሓ ንብሎ ናብ ንቡር ይመለስ ሕጂ ኣብዘይ ንቡር ኩነታት ኣለና ኣብ ሓደ ሰንተር ኣትዩ ኩሉ ቁጠባና ምሕደራና ገለመለ ኣብ ሓደ ኣትዩ ደሎ እዚ ናብ ንቡር ክምለስ እንድሕር ኮይኑ እቲ ሃገር ናብ ንቡር ክትመፅእ ኣለዋ ፀጥታ ናይቲ ሃገር ኩሉ ብደገ ብከባቢ ብገለ ውሽጢ ብዙሕ ፀገም የብሉ ስለዚ ተዓንተ ወይ ኩነታት ኤርትራ ናብ ንቡር ክትምለስ ፀላእትና እዮም ድውስንዎ ድበልኩ እንታይ መስለካ at the end of the day ሉዓላዊት ሃገር እያ እዛ ሃገር እዚኣ ንዛ ሃገር እዚኣ ክግበር ናይ ፖለቲካ መደባት ናይ ፖለቲካን ካልኦትን መደባት ተረዲኻን ኣለኻ ንዛ ሃገር እዚኣ ዝግበር ኣብ ስምምዕን ኣብ ጊቭ ኤንድ ቴክ ኣብ ከምዚ ኣሚኖም ዝመፁ ሓይልታት እንድሕር ኣለዉ ኮይኖም ወለ እንድጉን እዚ እንድሕር ደይኣምኑ ኮይኖም ጎረባብትና ይኹኑ ከባቢያ ሓይልታት ዓለም ዘይተኣመንቲ ኮይና ግን ሃገር ክንውንን ክሳብ ዝደለና ሉዓላውነት ክዕቀብ ክሳብ ድወሰና ተሃገር ክትህሉ ትዝኽፈል ዋጋ ክቅፅል እቲ መስዋዕት እውን ክቅፅል እዩ ሕጂ ኣብዚ ክትሕዘኒ ዘለካ ነገር ኣነ ብሰንኪ ዚ መንግስቲ ዝተኸተሎ ጉጉይ ፖሊሲ ኣዛ ሃገር ኣብዚ ወይቲ መንእሰይ ተሰዲዱ ኢለ ይኣምኒ ኣነ ብሰንኪ ፀላእትና ኣብቲ ሃገር ዝገበርዎ ሸርሕታት እቲ መንግስቲ ከዓ ከም መንግስቲ ኣክት ገይሩ በቃ ተሃገብራ ዝኽእል እቲ መንግስቲ ንሱ እዩ 30 ዓመት ወሲዱ ዝተፃብኦ እዚ ቻው ዝዓዲ እዚ ክከላኸላ ይክእልን እንታይ ክገብራ ይብለካኒ ሓደ መንግስቲ ከም መንግስቲ ኣክት ድገብር ሉዓላውነት ክዕቀብ ግዛእታዊ ሓድነት ክሕሎ መስዋዕቲ ክክፈል እንተደልዩ ክክፈል ከም ዘለዎ እቲ መንግስቲ ይመርሓካ በቃ መንግስቲ ድገብሮ ንሱ እዩ ካልኦት ኣብ ትሕቲ እዚ ተፅዕኖ እዚ እንከሎ ክግበሩ ዝግብኦም ንኣሽቱ ነገራት ኣለዉ ኣብኦም ማለት ኣብትን ኢልና ክንዛረብ ንኽእል ኢና ቀለልቲ ነገራት ኣለዉ ክዕረዩ ይድኽእሉ ደይግበሩ ሓደ ሓደ እዋን ተሓትት ኢኻ እኮ ኣነስ ሓደ ሓቲተየ ኖ ናይ ስልጣን ምስግጋር ስልጣን ምስግጋር በቲ ናይ ግዜ መቃም ብዕድመ ገለስ ዝዕልልኮ ሰብ ኣሎ ናይ ስልጣን ምስግጋር ኣይርእየኒ ኣነ ገለ ይልዕል ኢለ የለን ንሪኦስ ነገር የለን ኢቨን ኣብቲ ናይ ሚኒስትሪ ኣብቲ ናይ ካቢኔ ገለዶ ኣብ ገለ እዚ ምሻለካ ስልጣን ናብ ሓድሽ ወለዶ ምስግጋር ንብሎ ኩሉ ግዜ ንዕለሉ ኣይርእየኒ ይብሎ ንሕና እኮ እንደቡ ኣፍሪቃን ንካልእን ስኮላርሽፕ ሰደድናዮም እኮ ናይ ፅባሕ ሚኒስትራት ክኾኑ እዮም ግን ገንዘብና ሒዞም ጠፊኦም እንታይ ትብል ኣለካ ኢሉኒ ፅባሕ ንግሆ ሚኒስትራት ክኾኑ ምክትል ሚኒስትራት ኮሚሽነራት ክኾኑ ስልጣን ከነረክቦም ሃገር ከነረክቦም ንስኮላርሽፕ ሰደድናዮም ብዙሓት ኣካላት ደቅና ደዕበናዮም በዓልና ኣብ ሳሕል ደዕበናዮም ዋላ ኣብዚ ከተማታት ደዕበናዮም ገገዲፎም ናሃዲሞም ከይዶም እቲ ኮዝ ብዙሕ እዩ ትሽግር ማለት እዩ ሕጂ እቲ መንግስቲ እንታይ እዩ ትገብር እመነኒ ጆርጆ እቲ መንግስቲ ከም ሓደ መንግስቲ ኣክት ትገብር መንግስቲ እሞ እዛ ዓዲ እዚኣ ገዲፍኩማ ተሃድሙ ኣለኹም ናበይ ነረክባስ ኣይብለካን እዩ ተረዲካ እዛ ዓዲስ ገዲፍኩማ ከይድኩም ሃዲምኩም ሞ ንዓይ እንታይ ትገብሩ ንዓይ ዲ ኣደርዕ ኣይብለካን እቲ መንግስቲ ኣዚ ጋቨርንመንት በቃ ኣክት ይገብር ስጋዕታ ናይ መጨረሻ እዚ ንሕና ከመይ ንሰርሕ ኣለና እዩ በቲ ካልእ ሳይድ ክሪኦ ከለኹ ግን ንኣሽቱ ነገራት ክዕረዩ ዝግብኦም ነገራት ኣለዉ ኣብ ዓድና እኮ ስራሕ ኣሎ ሰራሕ ኣሎ ሰብ ንኣብነት እንታይ ኢለካ ኣነ ከተማታት መሊኡ ኣሎ ንግዲ መዓት እዩ ካብ ቱርክ ዝመፅእ ቡቲካት ተኸይድካ ቤት መግቢ ተኸይድካ ኩሉ ዝብላዕ ድስተ ናይ ፋብሪካ ውፅኢታት ብምሉእ እቲ ህዝቢ ዘድልዮ ነገር ሙሉእ እዩ ትዕዳጋ ካበይ መፅእ ተልካኒ ካብ በዓል ቱርክን ገለን ብኮንትሮባንድ ኣትዩ እዚ ቁሑት እዚ መንግስቲ ከማን ጉቡእ ናይ ቀረፅ ኣገልግሎት ኣይረክበሉን ታሪፍ ኣይረክበሉን መንግስቲ ንምንታይ እቲ ሃገር ዘጋጠማ ፀገም እዩ ምስ ኤርትራ ንግዲ ክገብሩ ብዙሕ ሸውሃት ደይብሎም ሃገራት ኣለዉ ብዙሕ ሸውሃት ደይብሎም ካምፓኒታት ኣለዉ
እዚ መኸተ ይደልዩ ቃልሲ ይደልዩ ኣዘንድ ኦፍ ዘደይ ኤርትራ ነፃ ክትወፅእ ድያ ኢልካ ድሕሰብሲ ደይሕሰብ ይድብሉ ነይሮም 30 ዓመት ዋጋ ከፊሉ ህዝቢ ኤርትራ ግን ብፍንጮም ናፅነት ካብ ኢዶም ወሲድዎ እታ ትማሊ ብዘይገለ ምኽንይነት ናፅነትና ድገሃሰት ኣሜሪካ ከይተረፈት ናፅነትና ምሰምፀና ሳምሶናይት ጌራ ሰብ ሰዲዳትልና ኤምባሲ ክከፍት ኣብዚ ሉዓላዊት ሃገር ኮይንኩም ኢኹም ኢልሃና ማለት እዩ ስዒርካ ምውፃእ ማለት ንሲ ስለዚ ኣነ ብሰንኪ ስንፈት ናይ መንግስቲ ኤርትራ ከይገበሮ ዝተረፈ ስለደሎ ኢን ኣብ ከምዚ ወዲቁት መንግስቲ ወይቲ መንእሰይ ይኣምነ ብዙሕ ናይ ሰብኣዊ መሰላት ቴክኒካሊ ብትዛረበሎም ትኽእል ነገር ኣሎ ሕጂ ሓደ እዋን the right person on the right place ዝበሃል ነገር ኣሎ ሓቀይ ቁኑዕ ሰብ ማለት ብቁዕ ሰብ ኣብቲ ቁኑዕ ቦታ ትብሎ ነገር ኣሎ እዚ ናይ ኳሊፊኬሽን ጉዳይ እዩ ናይ ትምህርቲ ጉዳይ እዩ ሓደ ብቁዕ ሰብ ኢንጂነር ኣብዚ ናይ ኮንስትራክሽን ስራሕ እዚ ከተምፅኦ ከተስርሖ ካበይ ኢኻ ተምፅኦ ገገዲፉካ ከይድ ኣሎ እዚ ተሓቂ እኮ ንቀበሉ ሓቂ ገገዲፍዎ ምሁር እንተደኣ ድኸይድ ኣሎ ነቲ መንግስትስ ብጨጓር ዳንጋ ከስርሖ እዩ በቃ ከስርሖ እዩ ቤት ፅሕፈት ክኽፈት እዩ ትካል ክኽፈት እዩ ኣነ ደደረቃ እዛረብ በቃ ግልፂ እየ ዝዛረብ ምንታ ክገብር ቀሺ ስለደየለ ብትዓድስ ቤተክርስትያን ክዕፅ ኣለዎ ክኽፈት ኣለዎ እምበር ዋላ ተሃለቃ መፂ ከፍታ ዕጣን ዓጢኑ ዲገለስ ትሰርሕ ማለት እዩ ከም ኤግዛምፕል የነግረካ ኣለኹ ጅስ ብዙሕ ድጎደለ ነገር ኣሎ ኣብ ዓቕሚ ሰብ ኣብ ብቁዕ ሰብ እምበር ካብ ብዓብይኻ ተፃብኦ ኣሎ ወፍሪ ንኸይግበርሲ ክንደይ ሳንክሽን ይተገይሩ እዛ ናይ ትማሊ ናይ ፖታሽ ክትወፅእ እንታይ ድያ ተገይራ ርኢኻያ እንዲኻ እንታይ ኣለኩም ኢኹም ምስ ኤርትራ ፖታሽ ከም ዝትገብሩ ተባሂሎም ክሳዕ ብርክታቶም ከይተርፉ እዮም ኮኑ ቻይና ሸይጠሞ በዓል ካናዳን ገለን እዚ ሰብ ጠፍኦ ዲ ምናልባት ትሰብ ስቕ ኢሉ ዲናይ ክገብር እንተደይ ኮይኑ ፖታሽ ኤርትራስ መሬታ እዩ ኣብ ርስታ ደሎ መሬት እዩ ፖታሽ ኣይኮነን ድላይ ኣውፅያ ክትሸይጥ ንዓለም መሰላ እንድዩ ምስ ኤርትራ ካናዳ ውዕል ጌራ ምስ ኣውፀቶ ዋይ ትገብሩ ውዕል ኢሎም እዮም ኢዶም ጠውዮም ካናዳውያን ትብርክታት ከዓ ቻይና ሸይጠሞ ማለት እዩ ናይ ቢሻ ወርቂ ተሪኢኻ ናይ ካልእ ወርቅታት ከምኡ እዩ ትዘጋጠመ ሽግር ሕጂ በዛ ስኻ ዳሓተትካያ መንግስቲ ደይፈትሖ ነገር ኣነ ደሻቕለኒ ብዙሕ ነገር ኣሎ ከም ሃገር ከም ህዝቢ ኣነ ብናይ ግዜ መቃኒ ድኸይድ ኩሉ ግዜ እንታይ ድብል ኣቦይ 80 ዓመት ተገይሩስ ነቲ በኽሪ ወዶታ ትካል ከረክበሉ ኢለ እየ ድኣምን እንዳ ድኳን ትኹን እንዳ ዕንጨቲ ትኹን ጋራጅ እንተሎስ ድሕር 80 ዓመት ኣቦይ ንዓይ ጥዑይ ቆልዓ ክደሊ ኣለዎ ለባም ቆልዓ ክደሊ ኣለዎ ንዓስከ ጆርጆ ወደይ እዞም ኣሕዋትካስ እዛ ትካል እዚኣ ሒዝካ ኣብ ማሕድር ኢሉ ሓላፍነት ክበካ ማለት እዩ ከምኡ ከሪኤና ኣለዎ እቲ መንግስቲ ኢለ እየ ድኣምን ኣነ ሕጂ እቲ መንግስትስ ከምኡ ከሪኤና ኣለዎ ኣብቲ ምክልኻል ድዩ ኣብ ምሕደራ ድዩ ኣብ ዝተፈላለየ ትካላዊ ኣሰራርሓ ናይ ዝሓለፈ ሓሊፉ ኣሎ 30 ዓመት ህዝቢ ኣብ መኸተ ስኑ ነቒሱ መፂኡ ኣሎ ድሕሪ ሕጂ ኸ መን እዮም ክመርሑና ድሕሪ ሕጂ ኸ ከምቶም ንኣምኖም ጀጋኑ ተጋደልቲ ናይ ህዝባዊ ግንባር ተረዲእካ ኣሎ ዓወት ንሓፋሽ ኢሎም ተሰዊኦም እዚ ኩሉ ገይሮም ናፅነት ደምፁስ ከምኦም ሃገራዊ ሒሶም ንቅድሚት ክቕፅሉ ዝኽእሉ ኣርካናት ንብሎም ኣብቲ ቅድሚት ኣለውና ድዮም የብልናን ከሪኤና ኣለዎ በቃ እወሎ ፅቡቅ ክህልው ክእል እዮም ግን ህዝቢ ክርኢ ደሊ ኣነ ክርኢ ደሊ ሕጂ ሓደ ግዜ ካብዚ ናይ ብሻለካ እዚ ናይ ምምሳል ነገር ወፂና እቲ መንግስቲ ክገብሮ ዝግብኦ ኣነ ንክቐስንሲ እቶም ሓለፍቲ ክገብርዎ ዝግብኦም ከርእዩን ኣለዎም የለውን ማለት ኣይኮነን ብዙሕ ትሰሚዕ ኢኻ ኣብ 5ይ ዙር ነበሩ 3ይ ዙር ነበሩ ካልኣይ ዝነበሩ ስጋዕ ናይ ብርጌድ ሓለፍቲ ኮይኖም ወይ ኣዘዝቲ ኮይኖም ሰርሑ ኣለዉ እጂ ኣትሊስት ነዚኣቶም እቲ ወታደራዊ ኮሚቴ ናይ ኤርትራ ናይ ኮርኔል ማዕርግ ናይ ብርጋዴር ማዕርግ ተዝህቦም ኢነው ራ ንገብር ከም ዘሎ ትሪኦ ነገር ማለት እዩ መንግስቲ ሓበሬታ በካ እቲ ህዝቢ ከዓ እቲ ሓበሬታ ሰሚዑ ዕጋበቱ ገልፅ ወይ ተቃውሞ ገልፅ እዚ ንቡር ነገር እዩ ሕጂ ኣብኢታት ኣነ ንእሽተይ ስለ ደይረኣኽዎ ደሰክፈኒ እምበር ትደሰክፈኒ ከዓ እንታይ ይመስል እኳ ከምዞም መራሕቲ እዚኣቶም ንስለ ሃገር 60 ዓመት ዋጋ ድኸፍሉስ ክንፈጥር ንኽእል ዲና ድሕር ሕጂ እዚ ንዓይ ሕጂ ከምኡ እየ ድሓስብ እምበር ታክብሩ ድኣሞ እዚኦም ስማዓኒ ኣብ 4 ዓመት ውግእ ተኸወሊዑ ድዋዕዋዕ ተባሂሉ ሕጂ
ብዙሕ ኣብዚ ተዛሪብኩም ገለ ሰብ ኣለካ ስልኪ ደው ኢሉ ገለ ስለ ድገንሓና ንፈርሕ እምበር እንታይ ማለት እየ ፍርሒ ክብለካ ከለኹ ብዙሕ ግዜ ንዓይ ሓደ ኣዛሪበዮ ከም ዝበልኩ አንተ ወይ ማለት እዩ እሞ እንታይ ኢና ክንገብር ኢሉ እንታይ ኢና ክንገብር በቃ ንሕና ወታደራት ኢና ተጋደልቲ ኢና ደቅና ተጋደልቲ እዮም ዋርሳይ መንደላይ ዝበሃሉ ደቅና መፅዮም ሕጂ ንሕና ተጋደልቲ ኢና በቃ ንሕና ዓዲ ኢና ነውሕስ ዓዲ ኢና ምፂና ሓግዙና እዮም ክብሉ ሕጂ ካልእ ወላ ሓንቲ ተምፅኦ ነገር የለን ኣነ በታ ዝሓትትካ ንሕቶ ተመሊሰ ንሓትካ እየ ድሓን ንሓግዞም ንበገስ ሓድነትና ንዓቅብ እዚ ወለዶ እዚ ሓላፍነቱ ክሽከም ሃገር ክርከብ እንድሕር ኮይኑ ብቑዕ ኮይኑ ከዓ ክመፅእ ኣሎ ብቑዕ ኮይኑ ኣብ ስሳታት ኣብ ሰብዓታት ዝነበሩ መንእሰያት ዝሰርሕዎ ታሪክን እዚ ሕጂ ዘሎ መንእሰይ ዝገብሮ ዘሎ ጌጋታትን ከዓ ኣይሻቀልን ማለት ኣይኮነን ዋላ ተደይ ተዛረቡሉስ ከሻቀሎም ይኽእል እዩ እዚ ሃጓፍ እዚ ካብ ምንታይ ይመፅእ ክስራሕ ዘለዎ ነገር እዩ እምበ ኣነ ብቲ ዝበልካዮ ወላሓንቲ እቲ ሓሳብካ ጌጋ ይብሉን ግን እስኪ ጠምቶም ረኣዮም ሓደ ምፅእ ኢሉ እንታይ ይብለካ ህዝባዊ ግንባርሲ ኣስመራ ክትለምዕ ኣይደልያን ክትፅበቕ ኣይደልያን ኣባላሽዋ ብለካ እንታይ ክገብር 30 ዓመት ቃልስ ህዝባዊ ግንባር እንታይ ይገብረሉ ፕሬዚደንት ኢሳያስ ኣፈወርቅስ ካልኣይ ሳልሳይ ዓመት ዩኒቨርሲቲ ገዲፉስ ሳሕል ከይዱስ ዋና ፀሓፊ ኮይኑስ ድሕሪ ክንደይ ቃልሲ ፕሬዚደንት ኮይኑ እዚ ኩሉስ ፕሬዚደንት ኢሳያስን ብፆቱን ሲ ንኤርትራ ክዕንዋ ነስመራ ክዕንዋ እዮም ተቃሊሶም ክብለካ ከሎ ሓደ ባንዳ ከመይ ጌርካ ተቕበሎ ከመይ ጌርካ ተቕበሎ ማለት ዘይከውን ነገር እዩ ሕጂ ንሕና እውን እቲ ግቡእ ክንገብር ኣለና ማለት እዩ እታ ትግበር عافشات وطابا اتا ملسي صبو غيركا نديخا اكسبلين غيركا بزلكا حبريتا خا تزارب تخلمبر منغس ኤርትራ ንኩሉ ስለ ትፈልጦ መልሲ ክትበና እውን ኣይንፅበኒና ምክንያቱ መንግስቲዩ ስኻ ድማ ግለሰብ ኢኻ እንታዩ ግን እቲ ዝያዳ እቲ ላይ ዝያ ዝበልካ ኦፕን ሃርትድሊ ሄልፕ ኣስ ሓግዙና ምባል ልቦና እዩ ሓግዙና ምባል you have to say ኤርትራ ጃህራ የድልዮን እዩ ናይ ብሓቂ ብቁዕ መንእሰይ ዘለዎ ሃገር እያ እዞም ኩሎም ተማሂሮም ገዲፎምና ከይዶም ዝበሉ ዓዲዮም ቀይሮም በራብ ካልእ ኮፍ ኢሎም እዮም ፅበይ ዘለዉ እዚ ፌስቲቫላት ናትና በሽሓት ህዝቢ ዝዓለቕልቕ ዘለኩ ካብ ዜሮ ኣይኮነን ሃገሩ ዝፈቲ እዩ waiting for the moment እዮም ዝብሉ we are waiting for the moment ስለዚ these conversations ዝያዳ ድራይቭ ክግበረሉ ኣለዎ ኣነ ናተይ መረዳእታ ኤርትራ ኣብ ቀርኒ ኣፍሪካ ዝሓሸ ቃውማይ ዘለዋ we need to stop ኣብይ ኣሕመድ ኣብ ድራማ ናይ ኩናት ክነብር እዩ ዘለየና ዘሎ ወገን ኤርትራ ሪያሊስቲክሊ ከምቲ ኤርትራ ነቲ ኩናት ዕድል ዘይትቦ ዘላ we need to ነፍሲ ወከፍ ኣብ ደገ ዘሎ መንግስቲ ኤርትራ እንተደልዩ ትካላት ንክገብሩ ዕድል ክፈጥረሎም ክኽእላሎ ምንታን ዓቕሞምን ጉልበቶምን ርእሶምን ኩሉ ናብ ኤርትራ ንኽኣቱ ደገ ዘሎ ሰብ ሰልፊሽ እዩ ብዙሕ መተሓሳሰቢ ኣዘላስ እንታይ ይመስለካ ኣነ ናተይ ውሳኔ ኣነ ድበፅሓኮ ውሳኔ ድሕሪ ሕጂ መንግስቲ ኤርትራ ብኢትዮጵያ ምሽቃል ደው ከብሎ ኣሎ ፈርጌት ኢትዮጵያ በስ ፈርጌት ኢትዮጵያ ንገረ እታ ጠንቂ ንሳ እንድያ ኣዘ ፕሮክሲ ዋር ከማን ብውክልና ትመፀና 80 ዓመት ደዳኸመትና ሃገር እያ ኢትዮጵያ እነግረካ ኣለኹ ስጋዕ ሕጂ ህዝባዊ ግንባር ክኽተሎ ዝፀንሐ መንግስቲ ኤርትራ ህዝባዊ ግንባር ዲሞክራሲን ፍትሕን ባዕሉ እውን ከም መንግስትን ከም ውድብን ክኽተልዎ ፀንሑ ኣብ ኢትዮጵያ ዘለዎም ኣረኣያ ቶታሊ ይብለካ ኣለኹ ቶታሊ ደምሲሶም ሓድሽ ፖሊሲ ክኽተሉ ክኽእሉ ኣለዎም እዚ ኩሉ መስዋዕትነት ክሳብ ሕጂ ክኽፈል ፀንሐ ንዞባ ቀርኒ ኣፍሪቃ ታይዶስ ምን ታይዶስ ኢትዮጵያ ዓባያ ናይ ኢትዮጵያ ዶ ናይ ኢትዮጵያ ኢምፓክት ንርስ ንህዝቢ ኤርትራ ብመዓት ዋጋ እዩ ደኽፍሎ እዚ ወላ ሕጂ እውን እኮ ሶ ኢትዮጵያ ትበተን ኤርትራ ይግድሰናን እዩ ክኸውን ድዩ ኣደነ ብከምኡ ቃል ክገልፆ ይደልን እየ ግን ብዙሕ ግዜ ኣሚን ንሕና ከምኡ ኢና ንደሊ ሪያሊስቲክሊ ኢትዮጵያ ንሕና ክንብትና ይንደልን ኢና ባዕላት ተበቲና ግን ዋጋ ክንከፍለላ ይደልን እያ ኣምን ሕጂ ናተይ መደምደምታ ክነግረካ ጌጋ ኢለ እየ ድኣምን
ህዝባዊ ግንባር ካብ ሜዳ ጀሚሩ መንግስቲ ኤርትራ ሳዕ ሕጂ ድክተሎ ፀንሐ ኣብ ኢትዮጵያ ዘሎ ኣረኣያ ፖሊሲ ናይ መሪሕነት እምበር ናይቲ ሃገር ኣይኮነን ፀገም ድብሎ ኣነ ነግረካ ኣለኹ እቲ ህዝቢ ኣብ ኤርትራን ቀይሕ ባሕርን ዘሎ ኣረኣያ ኣይቅየርን እዩ እንድሕር ደኺምና ሓደ መዓልቲ እዚ ሕቶ ዝዋላ ድሕር 4 ዓመት ከምፅኦ ክእሉ እዮም ናብ ደቂ ደቅና ስለዚ ወሳኒት ይጎዝላብያ ፋሕ ኢላ እንድያ ዋይ ኖት ኢትዮጵያ ፋሕ ደይ ትብል ኢትዮጵያ ትበሃል ሃገር እኮ የላን ኢምፓየር እኮ እያ ብሓይሊ ረጊፃ ክሳብ ሰብ ረጊፃ ዘቆመት ሃገር እያ ኢድ ሰብ እንዳቆረፁ ጡብ ሰብ እንዳቆረፁ ኢድን እግርን እንዳቆረፁ ዘቆመዋ ሃገር እምበር ኢትዮጵያዊ ድበሃል ዜግነት የለን ንሕና 3 ዓመት መንግስትና ካብ ሰውራ ጀሚሩ ክሳብ ሕጂ ኢትዮጵያዊ ክፈጥር መንግስትና ብዙሕ ይፅዒሩ ሓድነት ክገብሩ ብዙሕ ይፅዒሩ እዚ ደው ክብል ክኽእል ኣለዎ ዕዮ ገዛና ህና ኣይኮነን ዝዓንተ ወይ ዝበልካ ክትምለስ ትኽእል ትኸውን ኢትዮጵያ ካብ ተፃብኦ ናይ ኤርትራ ብወገን ደቡብ ብወገን ኢትዮጵያ ኣብ ኤርትራ ዝመፅእ ተፃብኦ ደው ክብል ክኽእል ኣለዎ ሽዑ ኢና ቅሳነት ንረክብ ሽዑ ኢና ሰላም ንረክብ ሽዑ ኢና ናብ ልምዓትና ንመፅእ ብሓንቲ ፀፀር ክልተ ዑፍ ንሶም ተጠው ክብሉ ይኮኑን ንሕና ተጠው ክንብል ንኽእል ኸውና ሶም ተጠው ክብሉ ይኮኑን ተበቲኖም ወይ ገለቱ ዘይኮይኖም they would never gonna stop ጥናተይ ውሳኔ ሳኮ ይብለካ ኣለኹ ብሓንቲ ፀፀር ክልተ ዑፍ ድበሃል የለን ብሓንቲ ፀፀር ሲ ኤርትራን ኢትዮጵያን ከተድሕነን ኣይትኽእልን ኢኻ ተሞኪዩ ተፈቲኑ እዩ እዚ ኣይተዓወተን ዋጋ ክፊሉ ወይ ንህዝቢ ኤርትራ ስቲል ክሳብ ሕጂ ህዝቢ ኤርትራ ዋጋ ድኸፍል ደሎ ከተማታቱ ዓንዩ ፅርግያታቱ ዓንዩ ኢኮኖሚ ቁጠቦ ዓኒ ህዝቢ ኤርትራ ንሪኦ ዘለና ብሰንኪ እዛ ገስረት ኢምፓየር ኢትዮጵያ እዩ ኢትዮጵያ ትበሃል ሃገር ሚኒሊክ ድፈጠራ بميك-اب تفترت هاجريا يلن إثيوبيا ودبها يلن واي نسلا إثيوبيا ونت نحنا دو نبل ديل إثيوبيا ودبها الجنة يلن واي سلسو دو نبل إثيوبيا ونت فترة وزخلوتهم إثيوبيا إننا دبلوا بعلاتهم يوم لذي أو خسرح خلال لهم ناي منجستي إرترا ناي مش الرشا قدلت اللي ذا من أنا تمنجستي ببوليسي درجازي يدو خلعلك خلال لهم ناتي يمنتي أمين حجي زي تي نايز بس غير تراويان تمنيت اندي وطابا بواغانا احفرون يوم ايرترا سلم تايكم زخينا كباج وخلو حدثي حريمو رجحو كم حسهم كتكي تكاسي انت هونكا تاهون كابس دم وزي خانتا هون كام زخين كخبلا كخلو يسمعك ايو جن at the end of the day كومك سمعنا يوم كازو دليو سازتي زالك حركان حراني كغير زلو أنا جزر رايني إثيوبيان صريفهمنا ويقله how can we make this different كما يجرنا aggressively سرحنا نزع عدنا لول كنا مثلا نخل مغنياتو لول كتكون تخل هاجر سلزخونت I am 100% sure إيرترا معالتتي حرستاي نقاداي كم هاراي سرح كاكبر زدت بهالو معالتي بلس هاجر كتكون مخانا look at Juba I mean yeah I mean حمش عامت أقولي exactly I mean دوب السودان تمنجستي نابت تنخلو تراي إيرتراويان هني سوما نابت تنخلو نابلا شو خلو تراي سزي تايل مالتيو إيرتراو ناي مسرح كلا تالو ناي مفراي كلا تالو ناي مهناس كلا تالو يعني كل دما تمكر له وجه أبو غاندا سريح له أبو أنغولا سريح له مس كل تتعبوتات أبو أنغولا زلو إنفستر كله نبي إيرترا ماتي واي نبي إيرترا دمت مغنيات أبو أنغولا كرتتي زبل زلو يس أو بيزنس الله ودع عدس لزي كونا جن ما عادش جريء قاتم الله سلازي بيز ناتو بير تراجيرو سنتر نايت جرافيتي ناتو بير تراجيرو كوربريت ستراكشر ناتو بير تراجيرو أبو أنغولا يكسره دهاني أبو غاندا بجا خنا عدل جبار النازر كبد الساقية زلو إيرترا سنتر نايت كوربريت سنتر ناتو جيرو أبو غاندا خسره أبو جوبا زلو سنتر نايت كابيتال ناتون كل نجورنا بير تراجيرو أبو جوبا خيط خسره أبدا جزء لتمساسل زو كل أبو أمريكان أوروبان زلو trust me متأن تناتنا مخفاض جمر له بزع جنزب اللوك حبوز دلي تدخلني let's be real بستفعل عليه من قد بسأليم سوري هدي بقال غير زوم سو جنزب له أبي إيرترا يقوم تزدلي تدخلني إيرترا دما كتربيها نفس وكف دولار كنا إيرترا تعطوا نمنك إيرترا تربي بزع سب نزير دوني انت يزبل ها جنزب عيسكم كيتكم لو تومزبي نو أبي إيرترا زلو أقلقلوت أبي إيرترا زلو منسي الدلك ركبت خوينو عبد الجزر لجنزب نيرترا خاطك خلاله إذا نخن جبر ندحر خوينا دما سويل كاتراي تو كتب له ما يدخلني خا
we have to develop the infrastructure ናይ banking system ዘድሊ infrastructure ትሃንጽ confidence ድማ build ትገብር for example እዚ ሕጂ ትብላ ዝነበርካ ብቀዳማይ ኣብዚ ቻነል ሼር ገይረ ነይረ እዚ ገዛውቲ እዚ ኤርትራውያን ንኤርትራ ኣብ ፅንኩር ግዜ ናታ ኣለናልክ ዝበልዋ ኩሉ ሰበብ ዝኽሕዳላ ዝነበረ ገንዘብና እንካ መንግስቲ ኤርትራ መሬት ዲኻ ትበና ገዛ እንካግን ካፒታልና ንሽግርካ ተጠቆመሉ ኢሎም ዝሃብዎ ተወዲዩ ይርከብ ኣሎ ክትብል ከላቕ ቴል ሚ about that ክንዲ ምንታይ ኮንፊደንስ ይፈጥር ነቲ ብድሕሪ ሕጂ ዝመፅእ ግን ጆርጆ እዚ ገዛ እዚ ብውሕዱስ 15 ዓመት ሰብ ክቕመጦ ነይርዎ ሉክ ሕጂ እዚ ዝገበረትና ኢትዮጵያ ነገረካ ኣለኹ ከኣነ ኣሜሪካ ገለመለ እኮ ንኢትዮጵያ ሒዛ እያ ትዋግኣና ዋላ እንግሊዝ ዋላ ካልኦት እዞም ምዕራብ ገለመለ ሃለውለው ተረዲካ ኣሎ ኢትዮጵያ they are ready በቃ ንዝኾነ ንኤርትራ ዘዳኽም ስብለካ ኣለኹ ምስ ዝኾነ ሓይሊ እዮም ዝሰርሑ ቢኮዝ ኤርትራ ነፍሳ ብቁጠባ ዝኽኣለት ሃገር ኮይና ዶሚኔት ከይትገብር ኣብቲ ከባቢ ኣዝ ኤ ስቴት ክትቅፅል ኣይደልይዋን እዩ ኤርትራ ፌይልድ ኔሽን ንክኸውን ክንደይ ዲ ተሰሪሑ እዚ እንታይ ማለት እዩ ኢኮኖሚና ዓጠምጠም ክብል መንእሰይና ሃዲሙ ክወፅእ እዚ ናፅነት መዘዝ ሒዙልና መፅዩ እዚ ናፅነት እዚ ሕሰብ ሒዙ መፅዩ ንኽብልቲ መንእሰይ ተገበረኩ እዩ እቲ ህዝቢ እውን ባዕሉ ማለት እዩ ታንክስ ንህዝቢ ኤርትራ ታንክስ ነቲ ምክልኻሉን ነቲ መንግስትን ግን ስኑ ነኺሱ እዩ ፅርግያ ተፈንቂሉ ተገልቢጡ ክትብሎም ከለካ እንታይ ሞ ፅባሕ ክንሰርሖ ኢና ርስትና በቃ መሬት እንዳቦና ርስትና ገዛና እንቋ ጥራይ የተደፍረ ብምስሌነታት እምበር እዚጋ እሞ ደቅና ክሰርሕዎ እዮም ብለካ ሶ ተዓግብ ማለት እዩ ሕጂ እዛ ዝበልኩኻ ንዓይ ሓንቲ ተሓቲትካኒ እንታይ መፍትሒ እዩ እኮ ኢልካኒ ኩሉ ግዜ ብሰንፈላሊና ክንነብር ኩሉ ግዜ ጠበንጃ ሒዝና ናብ ጉድጓድ ክንነብር ዝበልካኒ ንዓይ ጌጋ ክትከውን ትኽእል እያ እታ ጠንቂ ዝነገረካ ዘለኹ ኣብ ኢትዮጵያ ዘለና ኣረኣያ ክቕይር ኣለዎ ኣብ ትግራይ ዝነበረና ኣረኣያ ከም ተጋሩ እየ ድብለካ ከም ጎረቤትና ከም ተጋሩ ከም ናይ ቃልሲ ሶሊዳሪቲ ንነዊሕ ግዜ ገለ ኣብ ትግራይ ዘሎ ናይ ፖለቲካ ኣረኣያ ምስ ኤርትራውያን ክትኣልዮ ትኽእል ኢኻ ብዲስፕሊን ተኣልዮ ብፕሪንስፕል ማለት ብፍልስፍና ክትኣርዮ ትኽእል ኢኻ ብዝኾነ ነገር ኣብቲ ኢትዮጵያ ዝበሃል ሃገር ዝነበረና ኣረኣያ ግን ክንቅይሮ ኣለና ምክንያቱስ እቲ መንግስቲ እምበር እቲ ህዝቢ ዝበሃል ነገር ክንገድፎ ኣለና በቃ ቶታሊ ናና ሓላፍነት እውን ኣይኮና ካብ ጉባኤታቱ ጀሚሩ ህዝባዊ ግንባር ሓድነት ህዝቢ ኢትዮጵያ ዋጋ ዕዳጋ ሃይእቱን ኢሉ ዝዛረብ ኣብ ሓድነት ህዝቢ ኤርትራ ህዝቢ ኢትዮጵያ ኣብ ሓድነትና ግን እንታይ ከም ዝገበሩ ትፈልጥ ኢኻ እዚ ኣትሊስት እዚ ዓንተወይ ትዛረቦ ነበርካ ሕሪ ውሽጢ ስምዒትካ ስትንክፈካ ነገር ኣሎ ኤርትራዊ ሕሰቦ ኣብ 21 ክፍለ ዘመን ወዲ ዓዲ ምንታይ ኢኻ ወዲ ዓዲ ክስቶ ኢኻ ኢሉ ደናጉላ ክዳረበ ከሎ ውፅኢት ናይ ኢትዮጵያውያን ኮይ እቲ ማዓስከራት ኣብ ትግራይ ናብ ኢትዮጵያን ዝተሃንፀኮ ንሕና እኮ ወዲ ክስቶ ንክንበሃል ተገበረ እዩ እዚ ምናልባት ጆርጆ ዋላ ብህል ውዒሎም ከይትቕበሎም እንትኸውን ኣነ ይቅበሎም ንኸውን ግን እዚ ሓደ ደይተምሃረ ሰብ ወይ ብዙሕ ደይፈልጥ ናይ ፖለቲካ ሸርሕታት ደይፈልጥ ሰብ ግን ይቕበሎ ተቐቢሉን ደንጎላ ክድርቢ ክትግብር ኢኻ ኢኻ ንሕና ጠንቂያ ዝሃገር እዚኣ ይድብለካ ዘለኹ ዳሕራይ ኢትዮጵያ ሲ ብፈትሊ መርፍእ ተላጊባ ዘላ ዓዲ ንሕና ባንዴጅ እናገበርና ከነፍርገት ኢትዮጵያ ሕጂ ኣብዚኣ ናይ ገዛውቲ ንክንደይ ሰባት ዝኸውን ሰባት እዩ ዝሕዝ ምክንያቱ እታ ኢትዮጵያ ዊ ኖው ምሳኻ ሚት ካብ ሚት ያነ ምንጭ ኩሉ ሽግር እሳ ምዃና ኤቭሪባዲ ኣብዚ ቻነል ዘሎ ይፈልጥ እዩ ካብ ጥንቲ ጥቅምቲ ማለት እዩ ግን ብዛዕባ ስለተዛረብና ዝልወጥ ስለዘየለ we have to focus on our own things እቲ መሴጅ ክበፅሕ ኣለዎ ናብ እቲ ናይ ነቶም ፖሊሲ ሜከርስ ኮይና ንዛረቦም ግደፎ ብዛዕባ ኢትዮጵያ ባዕሎም ሓድነቶም ደይሓለውስ እንታይ ገደሶ ሻዕብያ ሓድነትና ኢትዮጵያ ድሕሉ ኣነ እኳ ዲዘፖይንት ክገብረካ ይደልን እምበር ወላ እዚ ናይ ትግራይ ፅምደ እውን ንሕጅና ነቲ ኩናት የጥሕነና እምበር nothing can be trusted ኤርትራ ኩሉ ነገር ክትገብር ከም ትኽእል 100% ሹር እየ ካብ ኢትዮጵያ ግን ዝለዓለ ጨረታ እዩ ኩሉ ካብ ንላዕሊ ጨረታ ዝኸፍል ተተረኺቡ they're go the other way ጥራይ እንታይ እዩ ምስ ኣቢ ፈቲኖም ምስላእ ስለዝኣበዮ ምስ ኤርትራ ፅምዶ ዝገብሩ ዘሎ that's why እቲ ክልቲኡ ኢንተረስት ናቶም ተመሳሳልነት ስለ ዘሎ እምበር እቲ ኢሊት ናይ ህወሓት ድሓን ንሱ ንግደፎ I trust nobody እንታይ እቲ ኩነታት ርኢኻ
ዝመን ነገር የለን ግን ናይ ትግራይ anyway ሰዓት ስለ ዝኸደ ናይ ትግራይ ብካል መዓልቲ ዋላ መፂና ፅባሕ ድሕሪ ፅባሕ ያ እዚኣ ጥራይ ወዳለይ ደልየ ዘለኹ ፓኬጅ ክንገልፆ ንኽእልና ምክንያቱ ትግራይን ኤርትራን በቲ እሊት ኣይኮንኩን ንገልፅ ኣነ በቲ ህዝቢ እዩ ምክንያቱ ብህዝቢ ኣነ ፀገም የብለይን እቲ እሊት እየ ዝብል እቲ እሊት ስለ ዝእዝዞ እኮ ይፀገም እዩ ኤሊት ክትቀይሮ ትኽእል ኢኻ ብዝኾነ እታ ናይ ገዛውቲ ዝበልካኒ መጠን ናይ ገዛውቲ ዝተፈላለዩ እዩ ገሊኡ ክልተ ክፍሊ መደቀሲ ዘለዎ ኣሎ ሰለስተ ኣሎ በዓል ሓደ ገለ ኣሎ በብደረጅኡ ማለት እዩ ኣት ሴም ታይም እቲ ብዙሑ ከም ትሪኦ ዘለካ ኣብ ውሽጢ ዘለዎ ትሕዝቶፈላለዩ ግን ኩሉ እቲ ኣብ ክልተ ሰለስተ ከባቢ ኣትየ ርአዮ እቲ ሽቓቕ እቲ መፀራረይ ማለት እዩ ሽቓቕ ንብሎ ወይ ባኞ ንብሎ ኮሪደር ንብሎ እቲ በረንዳ ገለመልታት እቲ መደቀሲ ሳሎናት ገለ ኣዝዩ ዘመናዊ ገዛውቲ እዩ ብጣዕሚ ፅቡቅ ገዛውቲ እዩ ዳሕራይ ብፅቡቅ እዮም ሰሪሖሞ ሕጂ ተዓንተይ ድበልኩ ግዜ መጢጡ እምበር ዝገዛውቲ እዚ 15 ዓመት መገልገለ ኣብ ኣስመራ ዘሎ ብውሕዱ ናይ ገዛ ሓፅረት ከማን ምፈትሖ ነይሩ ሕጂ እንታይ ክብለካ ደልየ እዚ ሕጂ ተወዲዩ ኣሎ ኔክስት ገፅ ሕጂ ከመይ ዝኸውን ካልእ ከምዚ ፕሮጀክታት ዝተሓሰበ ኣሎ ዶ ማለት መንግስቲ ሰሪሑ እቲ ዝበለፀ ኣነ ናተይ ርእቶ ክንደይ ግዜ ገሊፀ ከም ኢንፎርሜሽን ሰማዕኮ ክነግረካ ኣብቲ ውዕል ኣይነበርኩን ግን ናይ ጣልያን ናይ ኮንስትራክሽን ናይ ህንፃ ኮንስትራክሽን ክኢላታት ኢንጂነርታት መፂኦም ዘይሮም እዮም ኣብቲ ዓዲ ሪኦሞ ባይዘወይ ሓንቲ ከም ኢንፎርሜሽን ዝሰማዕክዋ ኣስመራ እዚ ኣስመራ ንብሎ ኦልድ ሲቲ ማለት እዩ ንዕኡ ንምሕዳስ ዝወፅእ ገንዘብ ካልእ ዓባይ ከተማ ክስራሕ ስለ ዝኽእል ንዕኡ ሜንተናንስ ተገይሩሉ እቲ ሓድሽ ኒው ኣዝማራ ፕሮጀክት ድብል ካብ እዚ ናይ በዓል ኤክስፖ ጀሚርካ ኪድ ስጋዕ ሕምብርቲ ዘሎ ማስተር ፕላን ትርኢኻ ጉድ ኢኻ ትብል መዓት ገዛውቲ ተሰርሐሎ ስጋዕ ቁሸት ተላጊቡ እዩ በዚ ብድሕሪት ከምኡ እዩ ብፀፀራት ከምኡ እዩ ናይ በዓል ስፔስ ገለመለ ግን እቲ ኣውራ ጎደናት ዓብይ ፅርግያ እውን ትሪኦ ኢኻ ዋላ እኳ ሓመድ ይኹን እምበር ብቕጥራን ክልበት ትፅበ ካልእ ግን ብቕጥራን ተሰርሐሎ ስጋዕ ሕምብርቲ ዝኣቱ ገለ ካትራመ ማለት እዩ ኤንወይ እታ ኒው ኣስማራ ፕሮጀክት ትብል ብወገን ምዕራብ ናይ ኣስመራ ሒዙ ብዓዲ ሃሎ ገይሩ ንበዓል ክትመውሊዕ እምባርዳ ገለመለ ዝወስድ ዘመናዊ ከተማ ስዊት ፕሮጀክት ዘድሊ ዋላ እቲ ናይ ዓዲ ሃሎ ዓብይ ዳም ማይ ከማን ንዑ መሰረት ድገበረይቲ ዝስተ ማይ ነቲ ዘስፋሕፍሕ ዘሎ ከተማ እቲ ምዕባለ እቲ ፕሮጀክት እቲ ፕላን ኣብ ወረቐት ትሪኢኻ ከም ትፈልጦ ብትምህርቲ ስለ ዝሓለፍካ ኣብ ወረቐት ትሪኦ ኢኻ እቲ ትምኒት ትድሌት ትግበር ዝድለ እቲ ኣፈፃፅማ እዩ ሕጂ ክዕንቀፍ ፀኒሑ ሓደ ፕሮጀክት ወፅእ ገለ መዓት ቻይናውያን ኢንጂነራት ኣለዉ ኣብቲ ድሕሪ ኢንተርኮንቲኔንታል ኣሎ ሓደ ኮምፓውንድ ኣሎ ናቶም ኣብኡ ናይ ኣይቲ ክኢላታት ናይ ሳይበር ገለመለ መዓት ናይ ኢንተርኔት ገለመለ ኣሎ ሕጂ ዓቕሚ ኢንተርኔት ናይ ኤርትራ ተሪኢኻዮ ኣደነው ፎርዋት ከምኡ ኮይኑ ተዓቕሚ ገንዘብ ድዩ ወይስ ይስራሓሉ ኣሎ ብዙሕ ነገር ትፈልጦ ነገር የለን ዜሩ ግን ዋላ ኣብኡ ኣነ እቲ ናይ ኢንተርኔት ቴክኖሎጂ ኣብቲ ከባቢናስ ዳርጋ ብጣዕሚ ዝሒልና ስለ ዘለና እዚ ሕጂ ናይ ፀጥታ ኩነታት ምስ ተረጋግአ መንግስቲ ዓቕሚ ናይ ባጀት ተረኺቡ ብቁልጡፍ ተፈነወ ኣነ ገሊኦም ንፀጥታ ክብልቲ መንግስቲ እዚ ናይ ሚድያ ገለ ክልኩሎ ይገለመለ ብልኒ ሳተላይት ኣሎ ያ ሳተላይት ዞም መዓት ለቆመጥመጥ ዝብሉ ናይ ሳተላይት ሰብ ክሪኦም ይድውዕል መን እዩ ናይ ኢትዮጵያ ኣሎ ናይ ትግራይ ኣሎ ናይ ኤርትራውያን ኣሎ ብዙሕ እቲ መንግስቲ ኣብኡ ዋላ ጃም ክገብር ኣይትሪኦ ዋላ ገለመለ ብከምኡ ስጋኣት ኣይኮነን ኣነ ብናተይ ገምጋም ማለት እዩ ግን ዓቕሚ መስለኒ እሱ ቀስ በቀስ ክፍታሕ እዩ እዚ ገዛውቲ ግን ብጣዕሚ ዘመናዊ ገዛውቲ እዩ ኣይሆፕ ነዚ ገዛውቲ እዚ ሽዑ ግዜ ብቦንድ ወርቀ እንዳሃባ ገንዘቦም ዳሃዊ ኤርትራውያን ነቲ መኸተ ሃገር ከም ተውሕስ ዝገበሩ ብፍላይ ዘና ዓጥልያን ዝርከባ ኣዴታት ዓበይቲ ብሂወት ተሪፈን እዚ ገዛውተን ሪአን ኣትየን ዋላ ብሓፂር ግዜ መስዋእቲ ኮይኑ ፀገም ኣይኮነን ግን እዚ ገዛውቲ እዚ ታሪክ ዝሰርሐ ገዛውቲ እዩ ሃገር ደውሓሰ እዩ
ስለ ሃገር ዝተኸፈለ ዋጋ እዩ እቲ ጽቡቕ ነገር እንታይ ድዩ ወጣባ ኣነ ገለ ካብቲ ዝኣምነሉ ነገር ኣብ ኤርትራ ንሓዋሩ ነዚ ደገ ዘሎ ድዩ ንውሽጢ ዘሎ ድዩ ክንዲ መሬት ሂብካ ስራሕ ትብሎ መንግስቲ ክሰርሕ ኣለዎ ከምዚ ሽዑ ክሸጥ ኣለዎ ስለምንታይ ንመንግስቲ ብኸመይ ዘርብሖ ዝደለየ ገንዘብ ወሲኹ ኣብ ልዕሊኡ ነቶም ኣገልግሎት ዘለዉ ድዮም ስንኩላት ድዮም ስድራ ስዋኣት ድዮም ንኽጥውሮም ባጀት ይረክብ ስለዚ ወላ ድሓር ድማ ነታ ሃገር ከምዘይሃሲ ጌርካ ክትሰርሕ ትኽእል ነፍሲ ወከፍ ሰብ ጤሳተይብካዮ ግን እቲ ክግበር ድግብኦ እንዲኻ ትብል ዘለኻ ግን እቲ ዝግበር ዘሎ ኣብቲ ዓዲ እንድሕር ሪኢኻዮ መንግስቲ ኤርትራ ንኩሉ ዜጋ ደሞዝ ዝኸፍሎ መንግስቲ እዩ ዝግርም እዩ ድብለካ ይስራሕ ኣይስራሕ ካብ መንግስቲ ደሞዝ ዘይወስድ የለን ዝገርመካ እዩ ኖርማሊ ሰቂሎም ካልእ ስርሖም እንዳሰርሑ ኣብ ወርሑ ከይዶም መሻርፎም እንደወስዱ ኣለዎ ማለት እዩ ሕጂ እንታይ እዩ መሲልኳ ብዙሕ ተደራረቡ ነገራት ኣለዉ ጆርጅ ዓርዲ ብዙሕ ተደራረቡ ነገራት ኣለዉ ሽግር ደራረቦም ማለት እዩ ክኸውን እንደይግብኦም ኣነ ሕጂ ኤርትራ ናብ ንቡር ተተመሊሳ ህዝባዊ ግንባር ዲሞክራሲን ፍትሕን ቀልጢፉ ጉባኤ ፀዊዑ ዝጎደሎ ኣባላቱ መሊኡ ሚኒስትራት ሸይሙ እቲ ትካላዊ ሰራርሓ ሚኒስትርያል ንብሎ ገለ ናብ ንቡር ክመልሶ ብፖለቲካ ዓይኒ ከምኡ እየ ዝፅበኣኒ ተረዲኻኒ ኣለኻ እቶም ተሰውኡ ድዮም ብስራሕ ምክንያት ተኣለዩ ድዮም ብገለ መለ ወይ ብዝኾነ ምክንያት ተኣለዩ ሚኒስትራት ድዮም ሰበስልጣን ናይ መንግስቲ ሓለፍቲ ህዝባዊ ግንባር ዲሞክራሲ ፍትሕን ብቅልጡፍ ጉባኤ ፀዊዑ ብምርጫ ድዩ ሴንትራል ኮሚቴ ድዩ ፖሊት ቢሮ ኣብ ንቡር መሊሱ ሹመት ሂቡ ሚኒስትራት ገለመልታት ኣብ በቦትኡ ክተክል ይፅበ ምክንያቱ እንታይ ፖለቲካሊ ብዙሕ ትፅበዮ ነገር ኣለዎ ትሪኦ ሳት ዛረቦ ዘለካ ናይ ቁጠባ እዩ ኮርስ ቁጠባ ሎሚ ኣብ ኤርትራ ገዛውቲ ክሰርሕ ዝኽእል ሰብ ኣሎ ዶ ኣለዎ መን ኢልካ ዲያስፖራ ዘሎ እዩ እንተሎስ ኣብ ዲያስፖራ ዘሎ እዩ ኣብቲ ውሽጢ ዓዲ ዘሎ ካላሽን ጣይትን እዩ ዘለዎ ገዛ ክሰርሕ ገንዘብ የብሉን ሕጂ ሪዝነብል ኣይኮነን ንስኻ ኣብ ዝወፃእ ፀኒሓ ኣነ ተሰዲደ መፂእ ሃዲመ ፅንሓሉ ክህበካስ ሪዝነብል ኣይኮነን መንግስቲ ነታ ሃገር ከውሕስ ፀንሐ ተጋዳላይ ኣሎ ስንኩል ኣሎ ስዋኣት ኣለዉ ስድራ ስዋኣት ኣለዉ እዚ ኩሉ ኣብቲ እንግዳዓ ናይቲ መንግስቲ ኣሎ ሕጂ እቲ ሃገር እቲ መንግስቲ ተሸኪምዎ ዘሎ ሓላፍነት ከቢድ እየ ክብለካ ደልየ ማለት እዩ ሕጂ እቲ ደገ ደሎ ድሓን ዋላ ቪላታት ገዚኡ ብገንዘቡ ዋላ ሰርቪሳት ገዚኡ ክነብር ይኽእል እዩ ግን እስኪ ድሓን ከም ዜጋታት ከዓ ስራሕ ተተጀሚሩ እቲ ህንፃ ተተጀሚሩስ ዋው እዞም ኣብ ቃኘው ዘለዉ ስንኩላን ከማን መንበር ገዛ ግበረሎም እዞም ስንኩላን ኣብ ፀገም ዘለዎ ከማን መንቀሳቀሲ ሞተር ሳይክል ይግበረሎም ዘመናዊ ሕክምና ረኽቡ ገለ ኢልካስ ተሓስበሉ ነገር እዩ ክመፅእ ዝኽእል ወዲ ጣባ ኣብዚያ እንዲኣ እሞታ እታ ዘይምርድዳእ ትፍጠር ብዙሕ ግዜ ኣብዚ ቻነለይ እውን ሰምዓ ኣብ ኤርትራ ንዘለዉ ተጋደልቲ ይኹኑ ኣብ ግንባራት ተከቲቶም ዘለዉ መንግስቲ ካበይ ኣምፅኡ ክሰርሕ ኣሎ ካበይ ኣምፅኡ ክሰርሕ ኣሎም ገንዘብሲ ነዞም ኩሎም ኣብ ግንባራት ዘሎ መንስያሲ ገንዘብ ካበይ ኣምፅኡ ገዛ ክሰርሕ ኣሎ ገንዘብ የድልዮ እቲ መንግስቲ ኖ ገንዘብ ክሰርሕ ኣሎም ገዛ ኣይኮነን ማለት እሱ ዳ እናቱ ተኣሽሙ ኣለዎ እንድዩ ድሓራይቲ ምጥያስ ተመፂሲ ክንደይ ዓመት ደገልገለ 10 ዓመት ኣሎ 10 ዓመት ኣሎ 5 ዓመት ኣሎ 2 ዓመት ኣሎ እሱ ከከም ኩነታቱ እቲ መንግስቲ ኮሚሽን ኣጣይሱ ዲ ሽማግለ ገይሩ ዲ ኮሚቴ ገይሩ ወይ ገለ ቤት ፅሕፈት ገይሩ ዝገብሮ ነገር እዩ ንዓና ድምልከት ኣይኮነን ብዙሕ ግን እንታይ ይብለካ ኣለኹ ኣነ እቲ ተደራራቢ ሓላፍነት ናይቲ መንግስቲ ግን ይረኣየካ እዩ ወመን እቲ ተደራራቢ ሓላፍነት ኣውትሶርስ ክትገብረለካ I think እቲ ንመንግስቲ ክንመክር እኳ ከምቲ ዝበልካዮ ኣቕምናን ደረጃናን ኣይኮነን ግን ታስክ ፎርስ መድልየ ነይሩ ነዚ ኩነታት እዚ ካብቲ ፖለቲካ እልኢሉ ካብቲ ሃገራዊ ድሕነት ኩነታት ተኣልዩ ነቲ ጉዳይ ናይ ቁጠባ ጥራይ ሞደሬት ክገብሩ ዝኽእሉ ውሽጢ ዓዲ ዘለውን ካብ ደገ ዘለዉ ካብዚ ኩነታት ናይ ኤርትራ ፅቡቅ ገይሮም ዝርድኡ ትካላዊ ሰራርሓ ንብሎ ኮይኑ መስርሕ ጌርካ ክትሰርሕ ትኽእል ኢኻ ብሓፈሻ ግን ገዛ ንምስራሕ ዓቕሚ ንዘለዎ ሰብ ኣብ ዲያስፖራ ዘሎ ኣብ ኤርትራ ንክኸይድ ኣይግደድን እዩ we have to be very ኣብዚ ነገራት እዚ ተወዳደርቲ ክንከውን ክንክእል ኣለና ዜግነት እንተለካ ናይ ኖርዌይ ዜግነት ናይ ስዊስ እንተለካ ናይ ኣሜሪካ እንተለካ ገዛኻ ኣብ ዘለኻዮ ክትገዝኦ ትኽእል ኢኻ ሓደ ኣብ ኖርዌይ ክትገዝእ ትኽእል ኢኻ ኣብ ኣሜሪካ ክትገዝእ ትኽእል ኢኻ ኣብ ስዊስ ክትገዝእ ትኽእል ኢኻ ኣፍሪካ እንተደሊኻ
ኬንያ ክትገዝእ ትኽእል ኢኻ ሩዋንዳ ክትገዝእ ትኽእል ኢኻ ኡጋንዳ anywhere ስለዚ ንኤርትራ ንምግዛእ ኣማራፂ እዩ መንግስቲ ኤርትራ ድማ ካፒታል እዩ ዘይብሉ ከም ካልኦት መንግስታት ናይ ዓለም ሩዋንዳውያን ደስ ኢልዎም መሬቶም ይሸጡ ኣለዉ ኬንያውያን መሬት ዓብይዎም ድዩ ንሓደ ካብ ጀርመን ዝመፀ ዲያስፖራ ኣይዶኖ ካበይ ዝበቆለ መሬቶም ሸይጦም ገዛ ዝሸጡሉ ኖ ገንዘብ ስለ ዘድልዮም ነቲ ገንዘብ ወሲዶም ነቶም ድኻታት ኣብ ስላምስ ዘለው ኣብ ትምህርቲ ዘይረኸቡ ነቲ ገንዘብ ወሲድካ ህዝብኻ ትጥውረሉ እቲ ገዛ ከፅባሕ ንጎ እዮም ግን ናይ 100 ዓመት ዕድመ ዘለዎም ሃገራት እዮም ናይ 200 ዓመት ኣብ ሰላም ኖ እቲ ኮንሰፕት እየ ዝነግረካ መሬት ንሕና ይንዓቢ ዘለና ኬንያ ይኮኑ ወይ ከለ ንሕና መሬት ዓብ ኣለና እንታይ ማለት እዩ ካብ ደገ ዝመፅእ ካብታ ኣገልግሎት ዘሎ ሰብ ንላዕሊ ስለ ትፈትዎ ይኮንካ ገዛ ንክገዝእ መሬት ንክገዝእ ተፍቅደሉ ዘለኻ እተን ገንዘብ ካብን 20% ዲ 30% ወሲድካ ንኻልኦት ኤርትራውያን መንግስቲ ዕድላት ንኽፈጥረሎም ሕክምና ንኽሰርሐሎም ገለ ንኽገብረሎም ተኽእሎ ስለ ዝበይን ቻይናውያን ኢንቨስተራት ዝመፁ ዘሎ ደቂ ዓድና ድዮም ገንዘብ ስለ ዘለዎም ዘይኮን ዕድል ዝዋሃቦም ዘሎ ቴክኒካል እኮ ጆርጆ መንግስቲ ነቲ መሬት ፕራይቬታይዝ ዝገብሮ ኣለዎ እኮ ኣብ ኤርትራ ዘሎ መሬት ናይ መንግስቲ እዩ ሕጂ ኖት ነሰሰርሊ ነዚ ገዛውቲ ሕጂ ሰሪሕዎ ዘሎ እንታይ ገይርዎ ኣይደኖ ነዚ ሕጊ ናይ መሬት ሂብዎም ዲ ዘሎ ወላታይ ግን ክትፈልጦ ዘለካ ሓደ መንግስቲ መሬት እንድሕር ውንኖ ኣሎ ኮይኑ እዚ መሬት እዚ ኣብ ኤርትራ ዘሎ መሬት ግድነት እዩ ነቲ ኣብ ውሽጢ ሃገር ዘሎ ህዝቢ ሃገር ድከላኸል ዘሎ ዝሰርሕ ዘሎ ኣብ ትሑት ናብራ ዝነብር ዘሎ ህዝቢ ጋራንቲ ኮኖት መንግስቲ ውሕስነት እዩ ድኾኖ ምክንያቱ መሬቱ ንዓኻ ሸይጡ ከየልግስ ከይውገን መንግስቲ ሓለዋ እዩ ዝገብረሉ ስለዚ መሬት ምሻጥ ምልዋጥ ክልክል ይድብለካ መንግስቲ እኮ ጆርጆ ድኻ ስለ ድኾንካ ኣብ ዑርካ ስለ ዝሞትኻ ወይ ክትሓርስ ስለ ደይከኣልካ ወይ ከዓ በቲ ማሕረስ ተስፋ ስለ ዝቆረፅካ ድርቂ የጋጥም ማይ ውሕድ ገለ ዝመሬት ንሃብታማ ሸጥካ ንኸይትኸይድ እዩ መንግስቲ ድሕልወካ ስለዚ መንግስቲ ኤርትራ መሬት ክሳዕ ፕራይቬታይዝ ዘይገበሮ ፕራይቬታይዝ ክገብሮ እንተኮይኑ ከዓኒ መነባብሮ ህዝቢ ጂዲፒ ናይቲ ዜጋ ክዓቢ ክኽእል ኣለዎ እቲ ጂዲፒ ናይቲ ዜጋ እንድሕር ደይዓብዩ መንግስቲ ኩሉ ግዜ እዚ መሬት እዚ ናይ መንግስቲ ኣይሸጦ ናይቲ ልወጥ ይብለካ ስለዚ ብሊዝ ክበካ ድኽእል እቲ ገዛ እቲ መሬት ናይ መንግስቲ ኮይኑ እቲ ገዛ ብትልዓል ኮፍ ተብሎ ናትካ ክኸውን ይኽእል ሊዝ ማለት እኮ እቲ ኦውነርሽፕ ዝበሃል ኣብ ዓለም እኮ ሊዝ እዩ ን99 ዓመት እዩ ን55 ዓመት ትበዋላት እንዳ ኮርያ እኮ ሊዝ እዩ at the end of the day ድሕሪ ዝተወሰነ ግዜ ነቲ ሂብካ ዘሎ ኮንትራት ተናውሖ ብዝኾነ እንታይ ኢና ንዘራረብ ዘለና ክገርመካ ካብቲ ኩሉ ክንዛረበ ዘምሰና እዚ ነቲ ህዝብና ዝጠቕማ ነቲ ግርም ዝብለኒ ወላ ኣይንረዳዳእ ወላ ንካታዕ these are the kind of conversations ህዝብና ዝያዳ ኮንሱም ክገብሮም ዘለዎም ባሕንጎ ክግበሩ ድዮም ደረጃ ሰማማዕ የምሳኻ ግን ኣብኡ ዝኾነ እንታይ ንኽብል ኢለ ዝያዳ ወጣባውን ምስ ዘለካ ፈጢርካዮ ዘለኻ I think more ኣብዚ ኣርእሲ እዚ ክዝረበሉ ክኽእል ኣለዎ ምክንያቱ ዲያስፖራ ዘሎ what is the role of diaspora vacation ከይዱ 2 ወርሒ enjoy ገይሩ ስእሊ ተሳኢሉ ንምምላስ ጥራይ ድዩ ወይስ ኪኑ ከበርክት ኣብቲ ዓዲ ኢንቨስት ንክገብር ፕሮጀክትስ ንክገብር እንድሕር ኮይኑ መጀመርያ ኮንቨርሴሽንስ ክንገብር ክንክእል ኣለና ብዙሕ ህዝቢ ዝስዕበካ ንዓይ ብዙሕ ሰብ ዝስዕበኒ መንግስቲ ኤርትራ ድማ ክጥቀመልና ኣለዎ if they have a plan መፅኦም ኣብዚ ነቲ ህዝቢ ኮሚኒኬት ክገብርዎ ይኽእሉ እዮም ኔሬቲቭ ኣሎ ካልእ መንገዲ እውን ኣሎ ግን ነቲ ህዝብና ኣክንዲ ዘርከበ ኬንያውን ኢማራትን ገለን ገንዘብና ዝብሕትዎም ወላ ኣቦ እውን እንተኾነ ክንደይ ኣለዉ ኤርትራውያን ኢትዮጵያ ዝኸዱ ዘሎ which is a very sad thing but still it happens ነፍሲ ወከፍ ገንዘብ ናይ ኤርትራ ንኤርትራ ንኽኣቱ ግን ኩሉ ዝከኣል ክንገብር ኣለና ኤርትራ ተወዳዳሪት ሃገር ክትከውን ክትክእል ኣለዎ ባህላ ያኒ ኣነ እንታይ ዝብሪት ኣለኒ ካብ ባፅእ 60 ኪሎ ሜትር ርሒቕካ ኣብቲ በረኻ ወላ ፕላን ኣውፅእ ናይ ከተማ ተዲኻኒ እቶም ደቅባት ድሕሪ ተሓልየሎም ኮንካ ካፒታል ክትትተል ኢኻ ኣብ በረኻ ፕላን ጌርካ ኣቕሚ ዘለዎ ኣብዚ ስራሕ ትብል እንታይ ገብር መንግስቲ ኣታዊ ይረክብ ካብዚ መዓት ገንዘብ ኣታዊ ይረክብ ሓድሽ ከተማ ይስራሓሉ ተርዲኻኒ ሓድሽ ወደብ ይስራሓሉ ሰብካ ሰርሕ እዩ እዚ ኩሉ ከተማታት ተሰሪሑ ዘሎ በረኻታት እዩ ነይሩ ቀደም at some point መንግስቲ ኣብዚ ገዛ ግበሩ ምስ በለ ይስራሕ ስለዚ ሓድሽ ከተማ ትህነፅ መንግስቲ ካፒታል ይረክብ ንሰማታቱ ነቶም ስንኩላት ከኣሊ ይኽእል ንኣገልግሎት ዘሎ ከኣሊ ይኽእል እንተዘየለ ሓድሽ ገንዘብ ተዘይመፅኡ መንግስቲ ኤርትራ ነቶም ኣብ ግንባራት ዘለው ክጥውሮም ክሕግዞም ዓቕሚ ክረክብ ኣይክእልኒ ካበይ ክረኽቦ እቲ ንሕና ንዛረቦ ዘለና
ጆርጆ ኣብ ኤርትራ ፍሉይ ቪላ ንክገብር ባህጊ ስለ ዘለዎ ወይ እውን ብህፁፅ መንገዳነ ወዲ 40 ዓመት እየ ዘለኹ 44 ዓመት እየ ዘለኹ ኖ ትገብር እምበር ዓድኻ እንድዩ ግን እንታይ ይመስለካ እሱ ትመሰል ንኩሉ ማዕረ እዩ ግን እንታይ የድብለካ ዘለኹ ኣነ እቲ ኮንሰፕት ከም ሓሳብ ፅቡቅ እዩ ግን እንታይ ይመስሉካ ጆርጆ ሓንቲ ነገር ከነስተውዕሎ ዘለና ነገር ኣሎ እዚ 27 ዓመት ቀሊል ግዜ ይኮነን ንሓንቲ ሃገር ንሓደ ህዝቢ እስመ ኦልሞስት ናብ 30 ከይድ ኣሎ ሕጂ ኣብ 30 ዓመት ሙሉእ እንታይ ተደራሪቡሎ ተልካኒ ኣለው ዓለም ጆርጆ መዓት ነገር ተደራሪቡ መዓት እዩ ፖለቲካዊ ዕዮ ገዛ ተደራሪቡሎ ቁጠባዊ ዕዮ ገዛ ተደራሪቡሎ ናይ ኢንቨስትመንት ፖሊሲና ኣበይ ደረጃ ኣሎ ናይ ልምዓት መደባትና ኣበይ ደረጃ ኣሎ መዓት ኣሎ መዓት ይነው ሕጂ እንታይ ይኽብለካ ደለ ካብዚ ወፂናስ ናብ ዝንቡር ክንኣቱ እዚ እውን በዓሉ ብድሆ እዩ ናብኡ ክትሳገር ማለት እዩ ንኣብነት ቀደም ኣብ ዓድና ሲፒኤ ዝበሃል ነይሩ ትፈልጡ ዶ ሲፒኤ ናይ ሲቪል ሰራሕተኛታት ገለ መምሕዳር ገለ እዩ ነይሩ ዋቴቨር ስኻ ሕጂ ኢንጂነር ኮንካ ክትቁፀር ትኾንካ ሲፒኤ እዩ ኣወዳዲሩ ቢሉ ቆፂሩ ናትካ ታእሽሙ ርኡ ናብቲ ቤት ፅሕፈት ድምድበካ ሕጂ ሉክ እዚታት ኩሉ ትካላዊ ሰራርሓ ንብሎ ሰብ ሓደ ሓደ እዋን ትካላዊ ሰራርሓ ናብ ንቡር ይመለስ መዓስ ይድምለስ ሕጂ ድኾነ ሃገር ሉዓላውነቱ ክዕቅብ ካብ ሓደ ኢንጂነር ወይ ዶክተር ምሁር እየ ድብል ነቲ ጠበንጃ ሒዙ እሙን ናይቲ ሃገር ደሎ ንዑ እዩ ሓላፍነት ድቦ ክደግማ እዚኣ ክርዳእኩም ኣለዎ ነቲ ጠበንጃ ሒዙ ኤርትራ ወይ ሞት ድብል ሉዓላውነትን ዝዕቅብ ብዘይተጉላባነት ድሰርሕ እቲ መንግስቲ ሓላፍነቱ ንዑ እዩ ድቦ እዚ ማለት ነቲ ዶክተር ወይ ነቲ ኢንጂነር ሓላፍነት ኣይግብኦን እዩ ማለት ኣይኮነን ግን ነዛ ዘላ መከራ እዋን ደሳግራ ነቲ ዓዲ እዚ ንብሎ ዓይነት ሰብ ስለዚ ሓደ ግዜ ከነተዓርቆ ክንፍትን ክንክእል ኣለና ከነተዓርቆ ክንፍትል ስለዚ ንግዜ ንገድፎም ነገራት ኣለዉ ብዙሕ ግዜ ናይ ሰብኣዊ መሰላት ንሓትት ኢና ሓቂ ናይ ሰብኣዊ መሰላት ኣብ ኤርትራ ደሎ ናይ ሰብኣዊ መሰላት ኣተሓሕዛ ኣብ ኢትዮጵያ ኣብ ሱዳን ኣብ ገለ ነናቱ ተኣሽሙሎ ግን ኣብ ዓድና ደሎ ናይ ሰብኣዊ መሰላት ኣተሓሕዛ እንታይ ይተይልካና ኣነ እዚኣ ክብለካ ይኽእልን እየ ቢኮዝ እንታይ እሞ ናይ ሰብኣዊ መሰል ክብለካ በዚ ኩናት ኣሎ መንእሰይ 20 ዓመት ከቲቱ ሒዙሎ ጠበንጃ እታ ሰብኣዊ መሰል ካበይ ትጅምር መስለካ ዓመትን 8 ወርሕን ኣገልጊሉስ ገዛይ ክኸይደ እንታይ ኢሉኳስ መሰሉ ዓመትን 6 ወርሕን ኣገልጊሉስ ገዛይ ክኸይደ ኣዋጅኩም እዚኣ እትመስል ዓመትን 6 ወርሕን ገይረ ገዛይ ክኸይደ ክብለካስ መሰሉ እዩ ግን ኣይክእልን እዩ ስለምንታይ ወራር ኣሎ ኣብ መኸተ ኣሎ ናይ ሉዓላውነት ሕቶ ስለ ዝኾነ ኣይክእልን ኢኹም ክብለካ ሕጂ እንዲተይል ሳብ ውሽጢ ኣቲኻ ብዙሕ እንድሕር ተዛሪብካዮም እቲ መንግስቲ ሸኪምዎ ደሎ ኣደራዕ ይረኣየካ ይከቢድ ምዃኑ ስለዚ ኣይሆፕ ሰላም ይግበረልና ኣምላኽ ዝመፅእ ዘሎ ግዜ ናይ ምዕባልን ናይ ሰላም ግዜ ክኸውን ካልኦይ እቶም ካልኦት ንኤርትራ ተኸዱ ሰባት ድማ ዓድኹም ብፅሑ ረኣይዎ ድላይኩም ርእቶ ተዛረቡ ናይ ሓሳብ ፍልሊ ክህሉ ንቡር እዩ ከይድኩም ኣብቲ ዓዲ እውን ንዝምልከቶም ኣካላት ከይድኩም እንታይ ኮይኑ ዝጎዲሉ እንታይ ኮንኩም ዘይተገብረ ኢልኩም ሕተትዎም ብሃውሪ ብደገ ኣንጻር ሃገር ሉዓላውነትን ምስራሕ ግን ዋጋ ከኸፍል እዩ እቲ ዋጋ ድማ ንሕጂ ንግዜያዊ ረብሓ ንግዜያዊ ስልጣን ንግዜያዊ ሽም ኢልና ንገብሮ ጌጋታት ፅባሕ ንጎን ደቂ ደቅና ዋጋ ከኸፍሎም እዩ ደቂ ደቅና ከዓ ብኣና ክሓፍር እዮም ንሕና በቶም ጀጋኑ ሓርበኛታት ናፅነት ደምፁልና ንኮርዕ እንድሕር ኮይና በዚ ሓድሽ ጀነሬሽን ከዓ ሉዓላውነትና ኣብ ዋጋ ዕዳጋ ንእትወቶ ኮይና ደቅና ብኣና ክሓፍር እዮም እዚ ከይከውን ናይ ታሪክ ተወቀስቲ ከይንኸውን ተጋጊና ነበርና ተጋጊና ኢልና ንመለስ ብኤርትራውነት ጠላዕ ምፅዋት ደው ክብል ኣለዎ መንግስቲ ውረድ መንግስቲ ቀፅል ኣይተድልየናን ኢኻ መንግስቲ ሕሳብ ግበር ፀብፃብ ግበር ክትብሎ ንመንግስቲ መሰልካ እዩ ዓው ኢለ ድዛረቡ ኣነ እዚ ግን ኤርትራ ትበሃል ሃገር ኣይፈልጥን እየ ሉዓላውነት ኤርትራ የለን እንድሕር ኢልካ ግን ትሪዝን እዩ ክሕደት እዩ ብሂወት ተለካ ብገበን ምስ ሞትካ ከዓ ብታሪክ ትሕተት ሓደራ እዚኣ ክብለኩም ደሊ ቴንክ ዩ ወጣባ ወልሓንቲ ክውስኸላ ይክን was a very very pleasant ናይ ብሓቂ ፅቡቅ ዝኾነ conversation ብርቱዕ ዝኾነ conversation እውን ነይሩ
نايو بزحات كم صحافوا كاله جزء كنرخب علينا خمسي ولا بنات كبلاتفورم عدبني I think it's a conversation كمزي ببوجنا نجبرها قد سنديجن هذا جزء بحد أنت مسينا دما نت audience ون بحنتي ومن قد نخلتنا يقونهم نقولنا يقونهم thank you very much أمانة من البات for the record زنا وح conversation كير اللغة مثلا دلومي بالضبط هذا مدرخ هنا لنا نايت أمده مدرخ لنا تعنتوي دبل كان أي تجارب قداجن think about that كل جزء ذكر أنت مثلك أب political correctness يكونن جن حزب على يكونن دي أكمات رايدم دي من عند حركنا اللي كل جزء واقع خفليو نعم أبا أنا ونكر ما بزح سبك سمعنا سلزغل مسز بتجراي سأجمع هالليني فلتني واحد لأن زعرف زنبرنا تهوحت نبادي سابا يخي نبت جلجل زبهال زلو I still have doubts ولو كاتي إيرترات كبرزلا interest alignment سلزلومي ideological alignment يكونن interest alignment ناكلت يوم ربحة تمسا ساليو نخلت يوم كهرم زلزلون حدا يسلزي interest سلزل رغبهم زلون بربع ideology يكون بتحساسبا زفل عليهم نقرات لهم كده the end of the day بوتين دونالد ترامب بحد خسر حيف تنلو this is an exceptional time وحاتني إيرترانسر يعني لأن نقرأ مليك كونان كم حجب حدا صار حزنا بريم زخانة excellent conversation قبل بيزا مزجنا كوتابا بزخانة لاي بروباغندا خيت سعرنا حدنتنا حسيبنا إيرترات عوت thank you بروح مشيت مزيادة رفقات فكمية وتعبقت عرفت خلي حاج good night bye bye أنا ندارو صنكو زمنن أنا ندارو زرقو حدن أنا يمل بسيكت مخون أنا يمل أنا الكافألو أنا يمل أنا الكافألو ورصيكالو أنا يمل أنا غتال الموت أنا يمل أنا مول حامط أنا يمل أحاول منه دوز بلا أتعبون متكلم أنا والده زي سكر حتوري بلقم ودي إرن أنا يمل أنا دلاي سناي سنف كويلو أنا يبل بزن كمن بسا أنا انت الكب يبلون أبسا أنا يبل أنت حالتي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالتي أنا يبل حالنتك يعبي أنا تلك يبلون أبسا أنا يبل بزن كمن بسا أنا تلك سيكون نتعنا زنق فتحي زقنعك خمقنا أنا يبل أنت الخصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زقنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كمن لسا حقناتك عبي أنا بتحب أنت حدا لبي كلنا تكعبي يقولون أبسح قواسي كمان بسح أنت إريتراوي سببا مرحاوي يقولون أبسح قواسي كمان بسح أنا تلك سيكون نتعنا زنق فتحي زقنعك خمقنا أنا يبل أنت نخصصنا ويتقدي أنت قوي كفلان أنا تلك سيكون نتعنا زنق فتحي زقنعك خمقنا
أنا يبل أنت خصصنا أنت إريتراوي سبب مرهاوي يبلون أبس وزن كمن رصة